በረኸት ርእሶም ነምበር 1፣ ሕሩይ ናተይ ነምበር 2፣ ክዕበ በረጋብር ነምበር 3፣ ሰላም ኣፈወርቂ ነምበር 4፣ ዮርዳኖስ ኣስገደሽ ኣስገደ ነምበር 5፣ ኣሕፈሮም ኣብርሃም ነምበር 6፣ ምስግና ተኪኤ ነምበር 7፣ ዓንደ ሶፊያ ነምበር 8፣ ተስፋ ህይወት ከሰተ ነምበር 9፣ ኤስ ሳቡ SSFM ነምበር 10፣ ዳህላክ ዙላ፣ ሳምሶም ወዲ ቀሺ፣ ዑቕባይ ተኽለ፣ መልኣከ ሰሎሞን፣ ተስፋ ህይወት ከሰተ፣ ሚርያም ካሕሳይ፣ ገርሰ ብርሃነ፣ ሚዛን ኣብርሃ፣ ኤልሳ እስጢፋኖስ፣ ሳሙኤል ብርሃነ፣ መርከብ ኣስገዶም፣ ወዲ ቀሺ፣ ትርሓስ ተስፋ ማርያም፣ ይያ ሚካኤል፣ ማዛ ማዛ፣ ኣለም ፈርማጆ፣ ፈርማጆ፣ ሳሙኤል ብርሃነ፣ ኣርዓዶም ካሕሳይ፣ ውጃ ጠፊእካ ርዒድ ሎማዓንቲ ጣዕኻ። ወዲ ዓንዶም፣ Danke Gott für alles። ኣበበ ገብረስላሴ። ዲቪና ኤፍሬም፣ ሻዕብያ ሲምፐር፣ ነቢያት ኪዳነ፣ መሓሪ ክፍሎም፣ ሰውራ ኤሪትሪያ። ባህልና፣ ባህልና፣ ባህልና። ኣረይ ዘርእጋብር፣ ክብሮም ከሰተ። ዕሽነት ንዓጋመስ ንዕቐት ንኤርትራዊ። መጸኩም። ሕራይ መጀመርያ ሰላም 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 ምዑታት ደቂ ምዑታት ደቂ ሓደ ልቢ። ከምቲ ልሙድ ከመይ ውዒልኩም፣ ከመይ ኣምሲኹም፣ ከመይ ቀኒኹም? ሰላም ከም ትብሉኒ ተጠራጢረ ኣይፈልጥን እየ። ከምቲ ወትሩ ሰላም ዝዘርእ ህዝቢ እንኮ ኣብ ዓለምና ህዝቢ ኤርትራ ስለ ዝኾነ ሰላም ዓጺድና ኣብ ኤርትራ ሽሽ ክንብለላ መሰልና እዩ። ሽሽ ደሴት ሰላም ክትከውን ከላ ግን ጠፊእኩም ዶ ኮይኑ? ምሩጻት ቀያሕቲ ጨጓራት ዳንጋ ስለ ዝተኸፍለኣ ዝተኸፍልዋ፣ ንሕና ኸኣ ዜጋታታ ካብ ኮና ንደሴት ሰላም እንታይ ክነበርክት ኣለና ኢልካ ንድሕሪት ዝግ ምባል ወይ ምሕሳብ ኣገዳስነት ኣለዎ። ስለዚ ምናልባት ናይ ሎሚ ምሸት ኣርእስትና ካባኹም ናባይ እያ። ካባኹም ናባይ ኩሉ ግዜ ጸገም ደሎ እታ ቻርጂ ናተይ ክትውሕደኒ ኸኣ ኣይደልን። ፉል ክትመልእ ኣለዋ 100። ድሕሪኡ ኣነ ሽዕኡ ኣገልግሎት ዝጅምር። ከይመልአት ከላ ብግስ ምባል የለን። ስለዚ ናይ ሎም ምሸት ኣርእስትና እንታይ እያ ትብል ዘላ? ተኸታተልቲ መደብና፣ ተንበርካኽነት ክንብል ከለናስ እንታይ ማለት እዩ? ወይ ከመይ ማለት እዩ? ተንበርካኽነት፣ ተንበርካኽነት ክንብል ከለና እንታይ ማለት እዩ? ከመይ ማለት እዩ? እስኪ ካባኹም ናባይ ገለ እስኪ በሉና። እቶም ሃብታም ተመክሮ ደይተኣደነ ኣብ ርእስኹም ተቐሚጡ ዘሎ ንመዓስ ክኾነኩም እዩ? ንሎም ምሸት ደይከውን ደየለን ድሕድሕ ኣብልዎ ኢኹም። ስለዚ ስጋብታ ሽዕኡ ሃይ ትብሉኒ ግን እታ ሃይ ግን ከይንበኣስ ካብዛ ሕጂ ደላያ። ገሊኹም ትኹርዩ ስለ ዝኾንኩም እየ። ክትኩርዩኒ ኣይደልየኩምን እየ፣ ከዓ ትፈልጡኒ እንዲኹም። ድሕሪ ንስኹም ኮሪኹም ምስ መን ክተርፍ? ምኩርራይ የለን። ሕጂ እታ ካባኹም ናባይ ትብል ዘላ ግን ካብዛ ሕጂ ሰዓት እዚኣ ሃይ ክትብሉኒ ኣለኩም። ሃይ ክትብሉኒ ኣለኩም። ስጋዕ ሽዑ ግን ትፈትውዎ ሙዚቃ ይስእኒ ኣነ። ጸገም ዘሎ ኣብዚ እንዲ። እቲ ጸገም ተሰደደለይ እንዲ። ተጸኒሐ ኣብ ዓሚቕ ዝኽሪ ወለዶታት ዘቑጸረ ነዊሕ ዕምሪ፣ ግን ከኣ ዘይርሳዕ እናሻዕ ተዘካሪ፣ ኣባዲ ዘይብልና ንብዓትና ክዛሪ፣ ኣብቲ ንበይንና ዘይነበረና ጠዋሪ። እዛ ዓለም ህዝቢ ምዃንና እናፈለጠት፣ ሪኣ ከም ዘይረኣየት ሰሚዓ እናስቀጠት፣ ከም ሕማቕ ብዕራይ ብሰባጊዕ ዝጓሰ፣ ንሕና ዶ ታም ተቖረና ምስ ሃይለ ስላሴ? እዞም ኣምሓሩ ድግወ ኣይተሓዙለይ፣ ተሰዲዳ እያ። ምናልባት ብዩቱብ ስለ ዘይኮነት እያ። ኣብኡ እያ እታ ጸገም መጺኣ ደላ። ድሕሪ ሕጂ እታ ቡኮ ተገጢማ ኣላ። ተነቒተ ጸኒሐ ኣብ ዓሚቕ ዝኽሪ ወለዶታት ዘቑጸረ ነዊሕ ዕምሪ፣ ግን ከኣ ዘይርሳዕ እናሻዕ ተዘካሪ፣ ኣባዲ ዘይብልና ንብዓትና ክዛሪ፣ ኣብቲ ንበይንና ዘይነበረና ጠዋሪ። እዛ ዓለም ህዝቢ ምዃንና እናፈለጠ፣ ሪኣ ከም ዘይረኣየት ሰሚዓ እናስቀጠት፣ ከም ሕማቕ ብዕራይ ብሰባጊዕ ዝጓሰ፣ ንሕና ዶ ታም ተቖረና ምስ ሃይለ ስላሴ? እቲ ወግዕን ባይቶን ፈሪሱ፣ ውዕል መሰላት ተጣሒሱ፣ ሕጊ ኣልቦ ነጊሱ፣ እምቢ ያለ ሰው ጥይት አጉርሰው፣ ምጉዕባዕ ተጀመረ ኮይኑ ፈኸራ፣ ሄይ ንፈሊ መሓሳረ መከራ። ካብ ዘንጋ ተኣልያ ሎሚ ክዝክራ፣ እታ ወግዓዊት ናይ ኤርትራ ባንዴራ፣ ሻቡ ብዓመጽ ወሪዳ ታሪኽ ሓምሳታት። ኣብ ገዛ እዛ ሓላል መሬትና ማይና ክዘርጉ ካብ ሩባና፣ ኣሓና ክብትኑ ካብ ደንበና፣ ሓዊ ክመልስሉ ነባራት መሳጊድና፣ ክሕሎ መሰልና ክንረክብ ናጽነትና፣ ተላዕሉ ኣቦዋት ጀጋኑና። ነዛ ናጽነት ተደልያ ከም ሕሱም ኣብ ወጻእን ኣብ ስንጭሮታትን ሕሉም፣ ተደልያወ ከም እኽለ ማይ፣ ተደልያወ ከም መንግስተ ሰማይ። ደልዮማ ሸኽ ኢብራሂም ሱልጣን፣ ደልዮማ ወይ ኣቶ ወልደኣብ ወልደማርያም፣ ደልዮማ ወይ ኣሰይድ ዓብደልቃድር ከቢሬ፣ ደልዮማ ወይ ባታ ኣባ ጥመር በዓል ፋሬ፣ ደልዮማ ወይ ሓላላት ኣጓብድ ዕጡቓት ሰብ ስረ፣ ደልይዋ ወይ ሓምድ እድሪስ ዓዋቴ፣ ፈላሚ ጥይት ዝኸፈተ፣ ንጉዕዞ ናጽነት ዝኣመተ። ናጽነት። ናጽነት ንምድላይ በረኻ ዝወፈርኩም፣ ኣብ መስመር ጸላኢ ቅያ ዝፈጸምኩም፣ ብሙቕ ማእሰርቲ ኣብ ዕላማ ዝተረሸንኩም፣ ዓዲ ጓና ኮይንኩም ገድሊ ዝፈጠርኩም፣ ነባሪ ታሪኽ ስም ገዲፍኩም። ከዘንቱ ኢለ ታሪኽ ገድሊ፣ ታሪኽ ህዝቢ። ኣየየየ፣ ኣየየ። ንቕሎ ኮይኑ ንጉዕዞ ሓበን፣ ብስራት ሃልሃልታ ሽግ 61፣ ማዕታ ኣንቃዕሪሩ ንሰማይ፣ ተሻሞ ኮይኑ ክርስትያን ኣስላማይ። ኣብ ቀላጥ ኣጻምእ ኣብ ዱር በረኻ፣ ምስ ኣራዊት ለመምታ ምድሪ ተመሓዚኻ፣ ምስቲ ቁሩብ ቁራቦ ሒደት ዝናሩ እናሻዕ ጸሊምን ጻዕዳን ክበራረ ኢሉ ንበይኑ ኣጆኻ በሃሊ ዘይብሉ ሰማይ ጠቀስ እምባታት ተጊሩ እንኮ ተስፋ ተዓንጊሉ መሳርዓት ኣስጢሙ መኣዝናት ኣስሚሩ ሂብካን ቋዕን መዓልታዊ ሸቕሉ ግን ከኣ ሓንቲ እያ ነይራ ቃሉ ናጽነት። ሕራይ ኣዚና ነመስግን ድሰደደት ወይ ድሰደደ ማለት እዩ። ብሓፂሩ ኣዚና ነመስግነካ ማለት እዩ። ሕጂ ብዝኾነ ናይ ሎም ምሸት ኣርእስትና እዛ ዝብለኩም ዘለኹ እያ። ደጊምኩም ረኣይዋ። እቶም ድሒርኩም ዝመጻኹም ክደግመልኩም። ተንበርካኽነት ክንብል ከለና ከመይ ማለት እዩ? ከመይ ማለት እዩ? እስኪ ተንበርካኽነት ክንብል ከለና ከመይ ማለት እዩ? መቸም እቲ ማህደር ምሳኹም፣ እቲ መዛግብቲ ምሳኹም፣ እቲ መጽሓፍቲ ኩሉ ምሳኹም እዩ ዘሎ። ኣነ ካባኹም ተቐቢለ ናብዛ ርእሰይ ቅድም ቻርጅ ክገብር ኣለኒ። ቁሩብ ሽዑ ዳሕራይ እታ ቻርጅ ምስ መለት ኣገልግሎት ጅምር፣ ተዘይኮይኑ ግን ሙዚቃ ጥራሕ ከጽንሓኩም። ሕጂ ድሓር ከማ ከይትብሉ ስጋዕ ሰዓት ተኣክል ከማያ ብዝኾነ ሃይ በሉኒ ኩላኹም ኣብዚ ዘለኹም። ተንበርካኽነት ማለት ከመይ ማለት እዩ? ወይ ክንብል ከለና ከመይ ማለት እዩ? እዚ እቲ ናትና ሎሚ ምሸት ኣርእስትና ዘሎ። ስለዚ ናብ ጥዑም ሙዚቃ ሃይ ስጋዕ ትብሉኒ፣ ሃይ ተኢልኩም ንመንጎ ግን ንዓኹም ክበኩም እየ ማለት እዩ። ስለዚ ስጋብ ሃይ ትብሉኒ። ናበይ ደኣ ኸይዱ እዚ ኩሉ ሙዚቃታት ሎምሲ? ወዲ ጣባ መፂኡ ድዩ? ትብለለ ሕራይ መፂእካ ኣሎ መላከ ትብለለ። ዌልካም ጣባ ብጣዕሚ ኣተወልካ። ሰላም ሰላም ኩልኹም፣ ኩልኹም ካብ ላዕሊ ስጋዕ ታሕቲ ኣብ ሕጂ ዳኣተኹም። ሕራይ እምበኣር፣ ወዲ ጣባ መፂኡ ኣሎ መስለኒ። በዛ ናይ ሎም ምሸት ትንተና ክበና ንዕኡ ክድውለሉ እየ። ኣጋጣሚ ስለ ዘይመለሰ ዓንተወይ ደቂሱ ነይሩ ክኸውን ይኽእል እዩ። ዘዳለኽዎ ኣርእስቲ ሒዘ ኣይቀረብኩን። ብዝኾነ ግን በዚኣ እውን ወዲ ጣባ እንተለኻ፣ ሰምዓና እንተለኻ ኣልዕለና። ሕራይ፣ ኣጋጣሚ እንተለኻ ደሓን ኣልዕለና ወዲ ጣባ። ስጋብ እሱ ድመፁ እውን ካልኦት ሃይ ክትብሉኒ ትኽእሉ ኢኹም። ስጋብ እሱ ድመፁ እውን ሃይ ክትብሉኒ ትኽእሉ ኢኹም። ስለዚ እቲ መድረኽ ንዓኹም እዩ ዘሎ። ሃይ በሉኒ ማለት እየ። ኦኬ። ኦኬ። ኣይሪት። ኦኬ። ሃይ በሉኒ። ብሻማ እብል ብጡል ቀትለኒ፣ ወላ ዕዙ ብሻማ፣ ወላ ዕዙ ብሻማ እብል ብጡል ቀትለኒ። ሺበት ዓጁይ ጠንበርሃ ሩሓት ገበሽ ገቦ። ላልዎም ዕልግረየታ ሕርገት እቶ ገቦ። ኣመት ሓመድ ፍልቀት ፈናቴ ሺበት ዓጁይ መይት እተው እሻኬ። ሸርበተኒ፣ ሸርበተኒ፣ ሸርበተኒ በያታ ሕንቃቴ። ልጅ ከጥጋብ ምን ሰፍራ ወማይ ፍሬ ምራቃ ይትከያስ መክያን ለክልቀታ በናተ። ትረከባት ብትሃ ነፍስ በዝሓ ካባታ፣ ነፍስ በዝሓ ካባታ። ብትዓቅም ሓለቲ መልት ወርበብ ኣስተናትላን ወብዕል ሰርባብ እምበትከተር ወመላ ትሕቲ ጀርባብ ጀለሻማት፣ ጀለሻማት ምድሩ ገርባብ። በረምሻ ባሒ በድረዩ መናኩ ባርከት ጸለሚ እግለ ሰባስብ ወትሓለፍ መፋዘት ኣነ ወሳኪ ሕየ ምስላር፣ ሕየ ምስላር፣ ሕየ ምስላር ስክት ሞትታኪ። ሕየ ቀዌት ከማታ እኮ ማታ ትርዳእኒ መልሻ መገብ ኣኮ ትኦም ከሰቦት ሓብረኒ ኣዳም ጀነት ልተምኔ ልብል ዓዛብ ልክልአኒ ዋና ዕዙ ብሻማ፣ ዋና ዕዙ ብሻማ እብል ምትሞል ቀትለኒ ዋና ዕዙ ብሻማ፣ ዋና ዕዙ ብሻማ እብል ምትሞል ቀትለኒ። ኣሽከለላ ለማነሻኔ እንተ ተሻጋገሮም ወአንያባኖ ኣውሳፈ ቡራይ መስል ለስጋሻን ሸሊለ ዓብሹ ደቃተ እትምድረጋን እግል ስራይ ተተዓደድ ገብት መልጋ ግርምት ሓቁ እንተላ ዔናት ሓምረጋ። ኣንተ ተሻጋገሮም ወአንያባኖ ኣውሳፈ ቡራይ መስል ለስጋሻን ሸሊለ ዓብሹ ደቃተ ምድረጋን እግል ስራይ ተተዓደድ ገብት መልጋ ግርምት ሓቁ እንተላ ዔናት ሓምረጋ። ኣሽከለላ ለማነሻኔ ኣንተ ተሻጋገሮም ወአንያባኖ ኣውሳፈ ቡራይ መስል ለስጋሻን ሸሊለ ዓብሹ ደቃተ እትምድረጋን እግል ስራይ ተተዓደድ ገብት መልጋ ግርምት ሓቁ እንተላ ዔናት ሓምረጋ። ሕራይ። ሃይ በሉኒ። ሃይ በሉኒ ኩላኹም። يا سلام سلم، يا سلام. ሕራይ ኣሕመድ ዑስማን። ኦኬ፣ ኣብ ጽቡቕ ደዊልካ ኣለኻ ኣሕመድ፣ ከመይ ኣምሲኻ? ከመይ ኣምሲኹም? ደሓን ዶ ኣምሲኹም? እግዚኣብሔር ይመስገን፣ ኣልሓምዱሊላህ፣ ረብና ናሕመዱ ነሽኩሩ። كيف معاك? ጽቡቕ፣ ጽቡቕ፣ ጽቡቕ። እዚኣ መደብካ ክንረኽባ በቃ ክንደይ ዘይተሓለልና ግን፣ ሎሚ ኣይትተሓለል፣ ኣይትተሓለል፣ ላኪን ርኢኻ ዶ ረኺብካያ? እወ፣ እንታይ ደኣ? ኦኬ። ዝጸዓረ ይዕወት፣ ዝጸዓረ ይዕወት። ታንክ ዩ፣ ታንክ ዩ፣ ታንክ ዩ። ሕራይ፣ እንኳዕ ብደሓን መጻእካና። መጀመርያ ናብ መደብና፣ መደብ ደቂ ሓደ ልቢ፣ ኣልሓምዱሊላህ ብሰላማ። ታንክ ዩ፣ ታንክ ዩ ወዲ ዓበይቲ፣ ብጣዕሚ እየ ዘመስግነካ። ታንክ ዩ ሓቢቢ። ቅኑዕ ዝኾነ መርገጺ፣ ቅኑዕ ዝኾነ ቃለ ምልልስ፣ ቅኑዕ ዝኾነ ልቦና መሊእካ እዩ እሞ፣ ታንክ ዩ። ከማኻ ሽሕ ይወለድ እየ ዝብለካ። ታንክ ዩ፣ ታንክ ዩ፣ ታንክ ዩ። እወ። እንታይ ሎሚ እቲ ኣርእስቲ? ኣርእስቲ ናይ ሎማዓንቲ ተንበርካኽነት ክንብል ከለና ከመይ ማለት እዩ? ተንበርካኽነት። ኣይዋ። ተንበርካኽነት ሕጂ ከም ተንበርካኽነት ክንብል ከለና፣ ተንበርካኽነት ማለት ሲ ኢድካ ምሃብ ማለት እዩ ብሓፂሩ፣ ወይ ከዓ ተንበርኪካ ምልማን፣ ንፀላእትኻ መሲልካ ምኻድ፣ ኣሜን እሺ ኢልካ ምድናን እዩ ብሓፂሩ ተንበርካኽነት ክንትንትኖ ከለና። Yeah, I know። ግን እዚኣ ስፔሻል ንኤርትራውያን ንሕና ሓደ ክልተ ካብዞም ቆመልቲ ወይ ተፃረርቲ ወይ ብዕሽነት ድዩ ወይ ተንኮል ከማን እኮ ይብሎን እየ፣ ግን ምናልባሽ ብዘይ ኣፍልጦ ዝጋገ እንተ ዘይኮነስ ኣብ ዓለም ከም ኤርትራዊ እንደው ኣነስ ምስ ክንደይ ህዝብታት ምስ ክንደይ ክሳይ ርኢና ኢና እሞ፣ ግን ከም ህዝቢ ኤርትራ ክስታይ ዝኸውን የለን። ሓደ ክልተ ምናልባሽ ኣይሰኣኑን ይኾኑ፣ ግን ብሓፈሽኡ ክትሪኦ ከለኻ ግን ኣብዚ ሕብረተሰብና ወይ ኣብ ዘለናዮ ዘመን ብሓደ ክልተ ፀይቅታት ተዘይኮነስ ብዙሕ ተንበርካኽነት ዘለና ኮይኑ ይስምዓኒ እዩ። ብዝኾነ ኣብ ስራሕ እየ ዘለኹ፣ ግን ሕራይ፣ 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 ሕራይ ኣሕመድ ዑስማን፣ ኣነ እውን ኣዝየ የመስግነካ። ታንክ ዩ፣ የቐኒለይ። መርሓባ። የቐኒለይ፣ ኣነ ከማን። ታንክ ዩ። ዩ ዌልካም። ኦኬ። ሕራይ ጀሚሩ ስለ ዘሎ መደብና ሃይ በሉኒ ኩሉ ግዜ። ሃይ በሉኒ። እታ ኣርእስቲ ከምታ ትብለኩም ምናልባት ተንበርካኽነት እንታይ ማለት እዩ ንትግርኛ ዘይፈልጥ ምናልባት ክብድ በለ ይመስለኒ። ምናልባት ተንበርካኽነት ግን ፎሪ ዲ ቴስታ ካብ ርእስኻ ወፃኢ ብርእሲ ካልኦት ምስ ትኸይድ፣ ምእንቲ ትካቦ ምፅወታ ኢልካ ምስ ትንብርከኽ፣ ደይ ስኻ ክትመስል፣ ስኻ ዝነበርካዮ ካልእ ካልእ ክገብሩኻ ተደሊኻ ንዖም መሲልካ ምኻድ፣ ኣብኡ ገፁ እዩ ኩሉ ኣብቲ ማሕበራዊ ህይወትና ዋላ ምቅያር ማለት እዩ። ሓፂር ደይ ስኻ መሲልካስ ምቅያር። ስለዚ ሃይ በሉኒ፣ እቲ ግዜ መታን ክንቁጥቦ ማለት እዩ። ድሮ ቀሪብና ርብዒ ጎደል ሰዓት። ኑረ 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 የኸው ለሐብረኒ አካና ለአመራ ጠላቃተ ዲብዬ ፍቲ አብስለራ አሽዋካ ወበራ። የኸው ለሐብረኒ አካና ለአመራ ጠላቃተ ዲብዬ ፍቲ አብስለራ አሽዋካ ወበራ። በሻሪዕ ረከብክዎ ኦሮት ወትሕለታ አሻይ ረከብክዎ ስማ ወሱረታ። በሻሪዕ ረከብክዎ ኦሮት ወትሕለታ አሻይ ረከብክዎ ስማ ወሱረታ። አምረ ቤሌኒ ሐደርኮ ዐዙመተ ዘክረከ ሰማዕኮ ጃምን አንተተ ክና ረከብክዎ ኑራ ሕልከ ኖሮት ሕልፋይ ገበይ ሓድር ዲብ ፍጉራ ሓድር ዲብ ፍጉራ። ምና ተሌኪ ጀዋብ ንዲኑረ ዕንዋን ከሐቢኒ ካንኪ ምና ተሌኪ ጀዋብ ንዲኑረ ዕንዋን ከሐቢኒ ካንኪ እብ ከበር ሰማዕክዎ ኩሉ ልክ ጀረ በኬከው ብሄኮ አነት ወረበኬ ወንቲ ጅወቴ ታህበናተለ ናየው ናይ ክሳሪ ናየው ናይ ክሳሪ። ኑረ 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 የኸው ለሐብረኒ አካና ለአመራ ጠላቃተ ዲብዬ ፍቲ አብስራ። ከልፈኩም እየ፣ ምክንያቱ ግዜ ክንቁጥብ። ኣባ ጅጎ ወይ ኮሚዲ ዓለም። ሰላም ኣባ ጅጎ። መርሓባ፣ መርሓባ። ከመይ ኣምሲኻ? እግዚኣብሔር ይመስገን። ሰላም ዲኹሉ? ኩሉ ኼር፣ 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 ኼር። እዛ ኣርእስትና ትከታተላ ኣለኻ ዲኻ? እወ፣ ተንበርካኽነት እያ ትብላ፣ ሓቂ። እወ፣ ተንበርካኽነት ክንብል ከለና ከመይ ማለት እዩ ተንበርካኽነት ማለት? ወይ እንታይ ማለት እዩ? ኢድካ ምሃብ እያ ቃል በቃል። ሄሎ። ሰማዓካ ኣሎ፣ ቀጽል። ቃል በቃላ ኢድካ ምሃብ እያ። ኢድካ ንላዕሊ። ኢድካ ንላዕሊ እያ። ሕጂ ኣብ ምንታይ ዘተኮረ እዩ? ስለምንታይ እዮም ኢዶም እዚ ተንበርካኽነት ብዙሕ ነገር እዩ፣ ብዙሕ ነገራት እዩ ዝጥርንፍ፣ ግን ኣብታ ቃል ናታ፣ ኣብታ ትርጉማ ኢና ተዛሪብና፣ ግን እወ። ኩሉ ግዜ ኣብ ሜዳ ኤርትራ እዚ ኢድካ ምሃብ ነይሩ እዩ። ተንበርካኽነት ነይሩ እዩ። ነቲ ዘለካ ዓላማ ገዲፍካ ናብ ዝኾነ ቦታ ምኻድ፣ ምጥላብ። ካብ ጀብሃ ናብ ሻዕብያ፣ ካብ ሻዕብያ ናብ ደርጊ፣ ካብ ደርጊ ናብ ጀብሃ፣ ከምዚ ዝጋመጠሉ ሰባት ብዙሓት ነይሮም እዮም። መርገፂ ዘይብሎም እዮም እዚኦም። ዜጋታት ክንሶም መርገፂ ዘይብሎም። ሕጂ ነቲ ንዓኻ ዝወረደካ፣ ነቲ ጨርቅን መከራን ምፅዋሩ ስኢንካ ኣለኻ። ንኣብነት ኣብ ሜዳ ጥሜት ነይሩ፣ ፅምኢ ነይሩ። ነዚ ምፅዋሩ ስኢንካ ካልእ ጋል መገዲ ዘረባ ኣምፂኻ ኣብቲ ሒዝካዮ ዘለኻ ዕላማ ናብ ካልእ ኢድካ ምሃብ እያ። ስለምንታይ ኮን ኢዶም ህቡ ኮኑ? ስለዚ፣ እቲ እወ፣ ሕጂ ኩነታት ኢዶም ሂቦም ስቕ እንተዝብሉ፣ ኢዶም ሂቦም ከ ስቕ እንተዝብሉ እኮ ፅቡቕ እዩ። ኢዶም ሂቦም እቲ ኣብቲ ምሳኻ ዝነበሩ ሰዓት ሚስጥር ብምሉእ የውፅኦ። ንኣብነት ሓደ ማእኸላይ ሽማግለ ሽሙ ክጠቕሶ ኣይደልን እየ። ኣብ ሜዳ ከሎ ንህዝባዊ ግንባር ምሉእ ኣነቓኒቕዎ እዩ። ነፈርቲ ኢትዮጵያ ቀጥታ መፅየን ንሳሕል ደብዲበን፣ ኩሉ እቲ ዝሃበን ሓበሬታ ኮፍ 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 ኣቢለና መፅየን። ህዝባዊ ግንባር ግን ንሱ ምስ ከደ ጠዋሊ እቲ ኮድ ዝነበረ ብምሉእ ቀይርዎ። እቲ ክንደይ ሰብ ኣብ ስራሕ ተፀሚዳ ኩሉ ቦታታት ቀይርዎ ፀኒሑ። ስለምንታይ እዮም እዞም ሰባት እዚኣቶም ግን ኢዶም ዝህቡ እንድሕር ተይልካ፣ ገለ ሰባት ፍርሒ እዩ ክትብሎ ካብ ትኽእል። ኣብ ገለ ገለ ሰባት ፍርሒ ኣሎ። ክነብሩ ነብሰ ፍትወት ማለት እዩ፣ ነብሰ ፍትወት ኣሎ። ገለ ከዓ፣ ኣብዚ ናይ ሎሚ መፂና ብፍላይ ክንሪኦ እንተኮይና፣ ኣብዚ ሕጂ ዘሎ ኣብ ደገ ኮይኑ፣ ገለ ከዓ ብናይ ትውልዲ ሽግር ዘለዎም ሰባት ኣለዉ። ስለዚ ነቲ ህዝባዊ ግንባር ድሕር ተጠፊኡ፣ እታ ፀርፊ ኣይትመፀናን እያ። ደርጊ ዝገደፎም ብዙሓት ደቃሉ ኣለውና። ስለዚ እዞም ደቃሉ እዚኣቶም ኣብቲ ቦታ የብሎምን፣ ኣብዚ ከዓ ቦታ የብሎምን። ህዝቢ ይፈልጦም። ስለዚ ሕጂ ነዚኣ ኣጋጣሚ እዚኣ ረኪቦም ጠዋሊት፣ ነቲ ህዝቢ ኣብቲ ናቱ ፀጋታት ወይ ኣብቲ ናቱ መንነት ኣትዮም ነቲ ህዝቢ ከናሽዎ ትሪኦ። እምበር ንሓደ ሕብረተሰብ ኣይፀርፎን ኢኻ። ዋላ እስኻ ተቃላሳይ ትኾንካሲ፣ ንሓደ ሕብረተሰብ እንዳፀረፍካ ቃልሲ ተካይድ ትኾንካ፣ ብየናይ መንገዲ፣ ብየናይ መለክዒ ጌርካ ኸ ንሓደ ሕብረተሰብ እናፀረፍካ ቃልሲ ከተካይድ? መን ኢኻ ክመፀካ? ክብርታቱን ባህልታቱን ሓደ ሕብረተሰብ እስኻ ክትድምስሶ፣ መን ኢኻ ንስኻ ንሓደ ሕብረተሰብ ሙሉእ ትፀርፍ? ስለዚ እቲ ኣብዚ ምስ መፁ ኸ እቲ ሰብ ከዓ ኣላልይዎም፣ ግዜ ወሲዱ ኣፅኒዕዎም፣ ምስ ኣፅንዖም እሞ ነዴታትና ነቦታትና ዝፀርፍ ታሪኽና ክጉሕፍ ዝመፅእ ዜጋ እንተኮይኑ፣ እዚ ኣይናትናን እያ ንበሎ፣ ኣይናትናን ኢሉ እቲ ሰብ ኣብይዎ። ኣብ ደገ ኮይኑ ክጥርንፎም ዘይከኣለ፣ ኣብ ሜዳ ወሪዱ ክጥርንፍ ኣይክእልን። ስለዚ እዞም ሰባት እዚኣቶም ገለ ሰባት ከዓ ናይ ረብሓ ከዓ ኣለዉ። ረብሓ ከዓ ምስኣ ትኸይድ እያ። ረብሓታቶም ዝጎደሎም፣ ስልጣን ዝጎደሎም ሰባት እውን ይኸድዑ እዮም። ካብዚ ዓቕምኻ ንላዕሊ ስልጣን ክወሃበካ ዘይምድላይ። ገለ ሰባት ከዓ ኣለዉ፣ ካብ መንግስቲ ሰሪቖም፣ ከም በዓል ክብሮም ዳፍላ ሰሪቖም ዝመፁ፣ ናይ ኣታዊ ውሽጢ ሃገር፣ ናይ ገንዘብ ህዝቢ ዝሕተቱ፣ ኣለዉ ከዓ እዚኦም። ንኣብነት ሓንቲ ኣነ ክዕለካ ሲ፣ ብ1984፣ 85 ዝውግእ ናይ ተሰነይ ዝነበረሉስ፣ ኣብቲ እዋን እቲ ናይ ደርጊ ፋይናንስ ዝነበረ ሰብ ህዝባዊ ግንባር ንተሰነይ ምስ ሓዛ፣ እቲ ገንዘብ ንህዝባዊ ግንባር ካብ ደርጊ ህዝባዊ ግንባር ሂቡ ንሱዳን ኣትዩ። ንሱዳን ምስ ኣተወ፣ ኣብ ሱዳን ቀጥታ ንስዑድያ ኣትዩ። ካብ ስዑድያ ድሕሪ ናፅነት፣ ናፅነት መመፅያ ምስ ተባሃለ ጠቕሊሉ ነስመራ ኣትዩ። ኣስመራ ምስ ኣተወ፣ ኣታ ውሽጢ ሃገር ሒዙ ሓኒቖም። ኣብቲ መዝገብ ፀኒሑ ገንዘብ ህዝቢ 200,000። ሕጂ እዚ ሰብ እዚ ኣነ ሂበኩም እየ ኢልዎ። ሕጂ ዲኮመንቲ፣ ሻዕብያ ፅብቕቲ ናታ ዲኮመንቲ ኣይትፈልጥን እያ። እታ ዲኮመንቲ ብዕለት ክንደይ ወርሒ ክንደይ ነቶም ዘረከቦም ሰባት ክልቲኦም ተሰዊኦም እዮም፣ ኣይኣተውን። እቶም እታ ዲኮመንቲ እታ ስእሊ ናቱ ገንዘብ ክቦም ከሎን ተርኢ ስእሊ ግን ኣብኣ ፀኒሓ። ስለዚ ገንዘብ ህዝቢ በሊዕኻ ጥራይ ከይኣኽለካ ስቕ ከይትብል ኣብዚ መፂኻ ነቲ ህዝቢ ብምፅራፍካ ክልተ ገበን። ስለዚ በየናይ መለክዒ ጌርካ ከመ ነዚ ህዝቢ እዚ እስኻ ክትፀርፎ ከተብሎ፣ ዝኾነ ነገር ከተነኣእሶ ከተብሎ ትኾንካ ሲ እስኻ ሓደ ንቁ ካብኡ ዝሓይሽ ነገር ክተርኢ ክትክእል ኣለካ። እስኻ እንዳፀረፍካ እንዳዘለፍካን ዝመፅእ ለውጢ ወይ ዝመፅእ ዝኾነ ይኹን ነገር ኣብ ዓለም ተራእዩን ተሰሚዑን ኣይፈልጥን። ኦኬ፣ ራይት። ስለዚ እታ ናይ ክድዓት ግን ኢድካ ምሃብ ግን ኢድካ ክትህብ እታ ዝኸፍአት እያ። ሂብካ ጥራይ ውስቕ ኣይኮንካን፣ ክንደይ ሚስጥር ኢኻ ተውፅእ። ስለዚ ካብ ምንታይ እዮም ከምኡ ዝኾኑ? ብዝተፈላለየ ጭንቀት ኣለዎም። ኣብ ናይ ህዝቢ መንግስቲ ሰሪቖም ዝመፁ ሰባት ኣለዉ። ናይ መንነት ቅልውላው ኣለዎም። ገለ ገለ እውን ነብሰ ፍትወት ኣሎ። ነብስኻ ትፈቱ፣ ፅቡቕ ትነብር ትደሊ፣ እስኻ ነቲ ሽግር ንኻልኦት ገዲፍካሎም ትኸይድ። ንኣብነት ነብሰ ፍትወት እንተኢለ ከምዚ ናይ ሜዳ ማለት እዩ። ሽዑ መሊቖም ሃዲሞም ዝኸዱ ድሕሪ ናፅነት መኻይን ገለን ገዛዚኦም መፂኦም ኣብ ኣስመራ እንታይ ከብሉ ዝተሓተቱ ሰባት እውን ኣለዉ። ስለዚ ክንደይ ሽግር እዩ ነይሩ፣ ክንደይ ሽግር እዩ ህዝባዊ ግንባር ኣሕሊፉ። ስለዚ እታ ሓንቲ ነብሰ ፍትወት እያ፣ እተን ካልኦት ግን ሰለስቲአን፣ እተን ካልኦት ግን ናብ ናይ መንነት ቅልውላው፣ ናይ ካልእ ሽግር፣ ዕዳ ምስቲ ሃገር ዘለዎም፣ ብገበን ዝሕተቱ፣ ሰብ ዝቐተሉ፣ ገንዘብ ህዝቢ ዝሰረቑ፣ ገንዘብ ናይ ሓንቲ ኩባንያ ዝሰረቑ፣ ገለ መለ ኩሉ ኮሚታት ወሳሲካ እዩ። እዚ ሕጂ ናብ ጥልመት ገፁ ዝወስዶም ማለት እዩ። ነዚኣ ዝብል ርእይቶ ኣላትን። የቐንየለይ። ታንኪዩ፣ ኣዝየ የመስግነካ ኣባሽጎ። የቐንየለይ ኣነ እውን። ታንኪዩ። ሕራይ። ኦኬ፣ ንሪአኩም ሃይ ኢልኩም እናተኾንኩም። ሕራይ። ሄለን ነጋሲ፣ ኦኬ። ኦኬ፣ ሃይ በሉኒ። ሃይ በሉኒ ኢኹም። ምናልባት እቲ ጉዳይና መታን እቲ ግዜ ክንቁጥብ ሃይ በሉኒ። ተወሳኺ ርእይቶ ኣስፍሕ ኣቢልኩም ይኹን ዋላ ተወሳኺ ነዚ ድዩ ብውልቂ ካልእ ስነ ሓሳብ ዘለዎ ግን ንኹላኹም ግን ኣለኹም ዋላ እቶም ኣብዚ ናይ ካልእ ፍልልይ ስነ ሓሳብ ዘለኩም እውን መሰልኩም እዩ። ሃይ በሉኒ። ስጋዕ ሃይ ትብሉኒ ግን ኩሉ ሻዕ እንታይ ኣሎ? ከምቲ ትፈልጥዎ መምቁር እዩ። ኣለኹም ዶ? ሃይ በሉኒ። ሕጂ እውን ደጊመ ደጋጊመ ንዓኹም ቅድም ዕድል ክበኩም። ኣነ እንድሕር ጀሚረ ዝኾልፈኒ ይፈትን እየ። ትፈልጥዋ ዘለኩም። ሓንሳብ ድሕር እታ ቻርጅ መሊኣ ከዓ ክጅምር እየ። ፍረወይኒ ክብረኣብ፣ ደውለለይ ትብል ዘለኻ ወይ ትብል ዘለኻ፣ ኣብዚ ናተይ ፕራይቨት ሃይ በሉኒ። ኦኬ። ወልደዝጊ፣ ወልደዝጊ ፍስሓ ጽዮን፣ ፍስሓ፣ ፍስሓ። ሄሎ፣ ሄሎ። መርሓባ ወልዳት። መርሓባ፣ ሄሎ። ደሓን ደምሰ። ናትካ ድያ ክስታይ ዳ፣ ኣነ ዳ ናይ ካልእ ሰብ እዞም ስሙ ሽቁጥ እዮም ኢሎም እንደ ስቕለ። እታ ሓንቲ ተዓጽያ እንድያ ዘላ፣ እታ ሓንቲ ተዓጽያ። ኣውርደላ። ደሓን፣ ደሓን፣ ደሓን ንርእሲ ኣግበረላ፣ እንታይ ሒዛ ከይትኸይድ ኢኻ ደይ ምሳኹም ሳናይ ደሎ ትፍልጠት። ሒዛቶ ትኸይድ የለ። ኣይኹንሲ ከምዚ ይኹንሲ ናይ ገለ ናይዞም ጎረቤትና ዝሰንዕሎም መፅሓፍ ኣይጥፋእ እዮም እምበር ንሕና ደኣ ዘይሰንዕ ኣብ ርእስና። ሕራይ ቀፅል። እወ፣ ፅቡቕ ኣለኻ፣ ኣይተጋጌኻን። ኣነ ንባዕለይ ከምኡ ዝመፃኒ፣ እዚኦም ከዓ ሕጂ ኣብ ዝትመዮም ሽኩት እዮም መፅኦም ዘለዉ ማለት እዩ፣ ገለ መለ ኢለ። ኦኬ፣ ኦኬ፣ ኣለኹ፣ ኣለኹ ወልዳት፣ ኣለኹ፣ ኣለኹ ወልዳት ሓወይ፣ ዓፅዮም ኣለዉ እቲኣ። ኦኬ፣ ሕራይ፣ ኣነ ሓወይ። እሞ ኣብታ ርእሲ ክንኸይድ። ሕራይ። እታ ርእሲ ግን ተንበርካኽነት ኣይኮነትን ትብል፣ ዘይተንበርካኽነት እያ ትብል። ኣነ ርእየ ደጊመ ደጋጊመ። ኣበይ? ኦኬ፣ ዘይተንበርካኽነት ክንብል ከለናስ እንታይ ማለት እዩ እያ ትብል። ግን ኣነ ተንበርካኽነት ኢለ ከንብባ ጸኒሐ። ያ፣ እዋ፣ ኣነ ብኸምኡ እንደ እንታይ እዮም ዝብሎ። ደሓን። ንኽልቲኡ ክትገልጾ እቲ ዝበለጸ ኦኬ፣ ደሓን፣ ደሓን። ዋላ ታዘይ እንተገደፍካ ከማን ተንበርካኽነት ክንብል ከለና እንታይ ማለት እዩ? ወይ ዘይተንበርካኽነት እውን ደሓን ኣብ ክልቲኡ ግበራ። ግን ኣነ ከማን ተጋግየ ንዓ ዘይትየላ። ተንበርካኽነት እያ ጥራይ ግን ገይረያ ዘለኹ ኣነ ምናልባት። ሓራይ ቀጽል። ኦኬ። ብክልቲኡ ዋላ ተገለጽካያ ጸገም የለን። ሓራይ፣ ኣነ እካ ብዙሕ ዓቕሚ የብለይን ንባዕለይ ከመይ ኢልና ክንገልጾ፣ ግን ዝያዳ መዓልትኻ ኣለኻ እንተ ደሓር ክትገልጾ ከለኻ ንሰምዕ ኢና። ብዝኾነ ግን እቲ ተንበርካኽነት እንታይ ማለት እዩ? እቲ ተንበርካኽነት ክንብል ከለና ምናልባት ኣብ ኤርትራውያን ብዙሕ ኣይረአን እዩ ብሓቂ። ንሓደ ክልተ ክትብል ከኣ ንኹሉ ህዝቢ ክትልክም ኣይትኽእልን ኢኻ። እቶም ተንበርካኽነት ናይ ምስዓር መንፈስ ዘለዎም ሰባት ግን እንታይ ዝኾኑ እዮም እንተልና ግን ሰብ ረብሓ ጅቦኦም ክህጥሩ ደኣ እምበር ጅባ ህዝቢ ዘይጥምቱ፣ ሰብ ፍሉይ ረብሓ። ሕጂ ኣብ ከምዚ ንሕና ህዝቢ ኤርትራ ኸኣ ነቲ ሃገር ነቲ ህዝቢ ዘድልዮ ኸኣ ንዓይ ከይበለ ንዓኣ ክሰርሕ ዝብል ህዝቢ፣ ሰብ ደኣ ይደልያ እምበሪ፣ ደሓር ህዝቢ ኤርትራ ኸኣ ኩልና ከምኡ ኢና። ንዓና ከይበልና ነቲ ሃገር እንሰርሕ ሰባት ኢና። ኩልና ደቂ ትሽዓተ ብሄር፣ ደቂ ትሽዓተ ቋንቋ፣ ካብ ምዕራብ ክሳብ ምብራቕ፣ ካብ ሰሜን ክሳብ ደቡብ ዘሎ ህዝቢ ኤርትራ፣ እዚ ኩሉ ህዝቢ እዚ ንዓይ ከይበለ ነቲ ሃገር ዝሰርሐ፣ ስለ ዝሰርሐ ኸኣ እቲ ሃገር ብዙሕ መስዋእቲ ከፊላ ንናጽነት ኣምጺኦም። ልክዕ ከምቲ ንናጽነት ብዙሕ መስዋእቲ ዝተኸፍለ ኸኣ፣ ንልእላውነት ሃገር እውን ብዙሕ መስዋእቲ ተኸፊሉ። ክሳብ ሕጂ ኸኣ ኤርትራ ኸኣ ልክዕ ኣብቲ ከባቢ ንዘለዋ ሃገራት ዝዓበየን ዝሓየለን ሰላም ሒዛ ትውንጨፍ ትኸይድን ዘላ ሃገር እያ። ሕጂ እቶም ተንበርካኽነት ትኽክል ኣለዉ ከኣ የለውን ክንብል ኣይንኽእልና። ዋላ ሓደ ክልተ ከኣ ንዕኦም ከኣ ግድን እዮም ክግለጹ ዘለዎም። ንኣብነት ከምዚ ኣባጅጎ ዝብሎ ዝጸንሐ፣ እዚኦም ናይ ኣይሰኣነ ጸጋም፣ ሓደ ካብ ፍርሒ ክኸውን ይኽእል እዩ፣ ካልእ ከምዚ ንውልቆም ጥራሕ ዝጠመቱ ክኾኑ ይኽእሉ እዮም። መዓል እዚኦም ከኣ ደሓን ካብቲ ተሓታትነት ክወጽእ ኢልካ ዝሕሰብ ኣይኮነን። እዚኦም ካብ ተሓታትነት ክወጽእ ከማንሲ ገመል ብዓይኒ መርፍእ ክሓልፍ ይቐልል። እዚኦም ከይጠፍኡ ከኣ ህዝቢ ኤርትራ ጠቕላላ ሰላም ረኺቡ ማለት ሓሶት እዩ። ህዝቢ ኤርትራ ውሉድ ንወለዶ ልክዕ ነቲ ሃገር እንዳስተማቐራ ክነብር እዩ። ንግዜ ግዜ ቁሩብ ከጸግመካ ክእል እዩ። ነቲ ዘሎ ጸጊሙካ ዘሎ ግን ተጻዊርካን እሂን ምሂን ኢልካን እንተ ሓሊፍካዮ ጥራሕኻ ኣብ ዓወት ትበጽሕ። ኣይኮነን ንህዝቢ ኤርትራ ዝኾነ ይኹን ሰብ ኣብዚ ከታልሎ ዝኽእል ሰብ የለን። ምናልባት ዝተጋገዩ ኣለዉ። ስለምንታይ እዮም ተጋግዮም? ትኽክል። እቶም ሰብ ፍሉይ ረብሓ ብፍላይ ድማ ሰብ ዝቐተሉ፣ ገንዘብ መንግስቲ ዝዘመቱ፣ ብረት ናይ ሃገር ብመስዋእቲ ዝተረኸበ ናብ ጸላኢ ሒዞም ዝኣተዉ፣ ወላ ነዚኦም ከማን መንግስቲ ብዙሕ ሓደ ኣይገብረሎምን እዩ፣ ግን ካብ ክስታይ ግን ኣይወጹን እዮም። ሕጂ ንሶም ኣማውትና ዝዓይነቱ ነቶም ንኣሽቱ ቆልዑ ከጋግዩ ንቡር እኳ እንተኾነ፣ እቲ ቆልዓ፣ እቲ ንእሽተይ ንብሎ ዘለና ብዘይፍላጥ ተጋግዩ ዘሎ ንኽምለስ ከማን ድሕር ዝብል ኣይኮነን። እቲ ፈሊጡ ዝተጋገየ ግን ይኺድ፣ ብእገሩ ይጥፋእ። ፈሊጡ ስለ ዝገበሮ ማለት እዩ። ኣነ ካላስ ኣብ ብላክ ሪስክ ኣትየ፣ ኣብ ታርጌት ኣትየ፣ ጽባሕ ኣብዚ ዓዲ እዚ ኣይምለስን እየ፣ ስለዚ እንታይ ክገብር ኣለኒ ኢሎም ዝሓስብዎ ደኣ እምበሪ፣ ካልእ ወላ ሓንቲ ንሶም ዳምጽዎ እውን ፍረ የለን። ብናይ እዚኦም ህዝቢ ኤርትራ እትረፍ ዶ፣ ነዞም ነስኣኒ ናይ ጸጋም ከዳዓት መንዳዓት ዓይኒ ሓበላ ህዝቢ ኤርትራ፣ ደቂ ወልደ ገባጦር፣ ደቂ መሊሻ ስርናጦር ዘይኮኑስ፣ ነቶም ኣነ ዝበሉ ኣብታ ሃገር፣ ነቲ ሃገር ከዳኽምዋ ብዙሓት ሃገራት ኮይነን ዝጸዓራ ከማንሲ ኣይተዓወታን። ኣብቲ ዘይተንበርካኽነት ንብል ከዓ ሰብ ሰብ ኮይኑ ኣብ መትከሉ ኣብ ዝኣምነሉ ዕላማ ምስ ዝውፈ ጥራሕ እዩ። እዚ ህዝቢ እዚ ናይ ብሓቂ ዕላማ ኣለዎ። ዕላምኡ ከዓ ንፁር እዩ። ሓደ መጀመርያ ልእላዊት ኤርትራ ምኽባር፣ ጀጋኑ ሰማእታት ዝመፀት ሃገር ምዕቃባ፣ ሃገር ኤርትራ ምህናፅ፣ ሓምላይ መሬት ምቕያር ሓደ ካብቲ ድሌት ናይዚ ህዝቢ። ህዝቢ ኣብ ውሽጢ ዘሎ ክከላኸል ኣሎ፣ ኣብ ደገ ዘሎ ከዓ ኩልና ከዓ ዓዓቕምና ንግበር። እዛ ጥራሕ ክብል ደሊ። የቐንየለይ ወዲአ። ታንክ ዩ። ኣዝየ የመስግነካ ወልዳታይ። ታንክ ዩ፣ ታንክ ዩ። መርሓባ። ራይ ሃይ በሉኒ። ሕጂ እውን እቲ መድረኽ ንዓኹም። ሚንኪኤል ምስግና። ሚንኪኤል ምስግና፣ ሚንኪኤል ምስግና። ሚንኪኤል ከመይ ኣምሲኻ? ሄሎ። ሄሎ ሚንኪኤል፣ ከመይ ኣምሲኻ? ሰላም እዩ። ሰላም እዩ፣ ሰላም ሓቢቢ፣ ደሓን ዲኻ? እግዚኣብሔር ይመስገን፣ ኣምላኽ ይመስገን። ጽቡቕ፣ ጽቡቕ፣ ጽቡቕ። ኩሉ ኼር ድዩ? ከመይ እዛ ናይ ሎሚ ዘይተንበርካኽነት? እዎ፣ ዘይተንበርካኽነትን ተንበርካኽነትን ክልተ ርእስቲ ኮይነን ኣለና ኣለዋ። መርዓ ሓንቲ ሓሲባ ነይራ፣ ግን ክልተ ኮይና ደሓን ተወልደስ ግምጢ ኢልና ኣሎ። ያ። ዘይተንበርካኽነትን ተንበርካኽነትን። እወኒ። ኦኬ። ቀጽል ኣብኡ ኣተኲርካ። ያ፣ ሕጂ ከምዚ ክብሎ፣ እቲ ገለ ገለ ሓሳባት እቲ ከምዚ ክብሎ ዝጸንሐ ወልደዝጊ እንድዩ። ኣነ ግን እንታይ ከም ዝርድኣኒ፣ መጀመርታ ተንበርካኽነት ኢድካ ምሃብ ወይ ስዕረትካ ምቕባል ማለት እዩ። ስዕረትካ ምቕባል ክንብል እንከለና ነቲ ዘለካ ብተወፋይነት ወይ ድማ በቲ ዘለካ ብቕዓት ነቲ ቅድሜኻ ዘሎ ክትምክቶ እንዳኸኣልካ እንከለኻ ግን ከኣ ተስፋ ቆሪጽካ ትገድፎ ማለት እዩ። ኣብ ሓደ ጥርዚ ከይበጽሐ ማለት እዩ። ካልኣይ ከኣ ከም ዝበሎ፣ ኣነ ሓንቲ ነጠረትለይ ተንበርካኽነት ቃል ብቓሉ እንታይ ማለት እዩ? ምስ ረብሓኸ እንታይ ይራኸቦ? ማለት ሕጂ ከምዚ ክብሎ ዝጸንሐ ንኣብነት ንጅባ ሰብ ምጥማት ካልእ ካልእ ክብል ጸኒሕና ወይ ኣነ ከም ዝርዳእኒ ግን ኣንጻር ሓሳብ እዩ ዘለና ናይዚ ማለት እዩ። ተቃዋሚኦም ሓደ ኣይኮነን፣ እቲ ኣረዳድኣና በበይኑ ስለ ዝኾነ። ምክንያቱ ተንበርካኽነት ዋላ እኳ ደኣ ምስ ቅርጽታትካ ዝተኣሳሰር እንተኾነ ግን ኣብዚ ሰዓት እዚ ግን ኣይተኣሳሰርን እዩ። ምክንያቱ ትሕዝቶ ካሊእ እዩ። ተንበርካኽነት ካሊእ እዩ። ተንበርካኽነት ተስፋ ምቑራጽ እዩ። ዘይተንበርካኽነት ከኣ ነቲ ቅድሜኻ ዘሎ ጸላኢ ይኹን ነቲ ቅድሜኻ ዘሎ ተዋዲድልካ ዘሎ ነገራት ንዕኡ ብኸመይ ስዒርካ ኣብ ሓደ መዕለቢኡ ወይ ድማ ሓደ ዓወት ትበጽሓሉ እዩ። ዓወት ጸላኢኻ ምጭባጥ ማለት እዩ ዘይተንበርካኽነት። ያ። ብዝያዳ ግን ሶሪ፣ ኣነ ብዙሕ ነገር ታንክ ዩ፣ ታንክ ዩ፣ ታንክ ዩ፣ ታንክ ዩ። ኣዝየ ኣመስግነካ ሚንኪ። ታንክ ዩ ሓቢቢ። የቐንየለይ። ያ፣ እንዳመስገና መርሓባ፣ ኢና እውን ታንክ ዩ። ዝያዳ ድማ ጽቡቕ ኖ፣ ኖ። ኣርእስቲ ከምዚ ኢልካ ምቕራብካ ብጣዕሚ እንዳመስገና ኢና። ካልኣይ ድማ ነቲ ንኹሉ ብሓደ ስታይ ምሻለካ ንኹሉ ሓደ ሓሳብ ኣቕሪብካ፣ ካልኣይ ድማ ነቲ ኩሉ ሰብ በብዝርዳእካ ዋላ በተሓሳስባ ካልእ ኣተሓሳስባ ዘለኩም ሰባት ዋላ ንዓኹም እውን ምስ ዝምልከተኩም እዩ፣ ገለ ዝምልከተካ እዚ እውን ጽቡቕ እዩ። ምክንያቱ ከምዚ እንተንገብር ነርና ኣብ ነንሕድሕድና ፋሕፋሕ ኣይንበልናን። ያ፣ you are right, you are right። እዚ ስለ ዘይብልና ክንረዳዳእ ዘይከኣልና ክንፈላለ ክኢልና ነናትና መንገዲ። ኦኬ፣ ዕላማና ሓደ እዩ። ኣተሓሳስባና ኣረዳድኣና ግን በበይኑ። ውሽጥና ዝደልዮ ሰላም እዩ። ነቲ ሰላም ግን ኣመዋጽኡ እዩ። That's why ንሕና ክንረዳዳእ ዘይንኽእል ፋሕፋሕ ንብል ዘለና። ስለዚ ብኸምዚ ዓይነት ቶፒክ ክንረዳዳእ ኢና። ሰብ እውን ኣብ ነንሕድሕዱ ሓደ ናይ ምርድዳእ መንፈስ ክሕድር እዩ። ክልተ ዕላምኡ እውን ሓደ ክኸውን እዩ። ነቲ ዝደልዮ ድማ ብተግባር ከዓ ከውዕሎ እዩ፣ ኣብ ረብሕኡ ከዓ ከውዕሎ እዩ። መርሓባ። ያ፣ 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 ናይ ብሓቂ። ዝያዳ ድማ እንዳመስገና ኢና ንዓኹምን ንብፀኩምን። ታንክ ዩ፣ ኣነ እውን ኣመስግነካ። ታንክ ዩ፣ ታንክ ዩ። ኦኬ ሚኪ፣ ታንክ ዩ። ያ፣ ይልብል። ሕራይ። ሕጂ እውን ዕድል ክህበኩም እየ ቅድም ንዓኹም። ሃይ በሉኒ። ሃይ በሉኒ። ብጭር፣ ብጭር፣ ሓምድላይ ብሰላማ። ኦኬ። ኦኬ። ሃይ በሉኒ፣ ንዓኹም እየ ዝጽበ ዘለኹ። ኦኬ። ሃይ እንተትብሉኒ ክንደይ ምመቀረ፣ ክንደይ ምመቀረ። ወይ ካሎ፣ ወይ ካሎ። መርከብ ኣስገዶም። መርሓባ መርከብ፣ ከመይ ኣምሲኻ? ደሓን ዶ? ጽቡቕ፣ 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 ጽቡቕ። ትከታተለና ኣለኻ ዲኻ? እዚ ኣርእስቲ ናይ ትበከት ድዩ? ሄሎ። ሄሎ፣ ስምዓካ ኣለኹ። እንታይ ትብል ኣለኻ? እታ ርእስና ትከታተል ኣለኻ ዲኻ? ተንበርካኽነትን ዘይተንበርካኽነትን እንታይ ማለት እዩ? ኧረ ደሓን፣ ሓንቲ ጽቡቕቲ ንስማዕ እንደለኻ። ሃየ ትበከት ኢሉ ሰብኣይ ዘሎ ሕጂ። ዳሕራይ ከይተደዓስኒ ዘሎ እስቲ ትበከት ድማ ኣብዚ ነገር ፍጹም ኣብ ቤት ሒድ ምልስ ምልስ ዳሕራይ ተዘይትእምን ከድካ ኣይትኸይድን ኢኻ ንሕጂ። ኣይትበከኽን በልዎ፣ ኣይትኸይድን ኢኻ። ተበከኸ ካልኩ ኣይትኸይድን ኢኻ። ኣብዚ ምስሓቅ ኣለኹ። ኦኬ፣ ኦኬ፣ ኦኬ። ሕራይ፣ ሕራይ። ኣዝየ የመስግነካ መርከብ ኣስገዶም፣ የቐንየለይ። ቤት ስምዒካ ኣውሎ በልዎ፣ ይሰደካ ኣለኹ። ሕራይ፣ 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 ግዜ ተረኺበ ክርእያ እየ። ኧረ ደሓን ኣጆኻ፣ ቻው። ኦኬ፣ ቻው፣ ቻው። ኦኬ። ወዲ ሓጎስ ቅሱት። ሰላም፣ ከመይ ኣምሲኻ? መርሓባ ሄኖክ፣ ከመይ ኣምሲኹም? እግዚኣብሔር ይመስገን፣ ደሓን ዶ ኣምሲኻ? ሰላም እዩ፣ ሰላም፣ ጽቡቕ። ከመይ ከ ጥዕና፣ ሰላም እዩ ኩሉ? ኩሉ 200 ካብ 100 እዩ። ብወገንካ? ኩሉ ኣማን እዩ። እሞ እቲኣ ኣርእስቲ ዘላ ናይ ሎሚ ምሸት ኣዘራራቢት፣ እወ። ሓንተ እኳ እርም ኣቢልዋ ነይሩ፣ ኣነ እውን ብኸምኣ እያ ተረዲእያ ነይረ። ሓቁ እዩ፣ ሓቁ። ኣነ ተጋግየ፣ ግን ደሓን ብክልተ ርእስቲ ኮይናትልና ኣላ። ኣጋጣሚ ተንበርካኽነትን ዘይተንበርካኽነትን ክንብል ከለና ከመይ ማለት እዩ? እወ። ሰቢሓ ኣላ፣ ሃብቲማ ኣላ እዚኣ። እወ፣ መሊሳ ሰዊዳ። እወ፣ እሞ ግርም ደሓን መጀመርታ ብቀዳምነት ስለ ዝሃብካኒ ዕድል የመስግን። ኣነ እውን ኣመስግነካ። ከዓ ንኩሎም ኣብዚ መደብ ተሳተፍቲ ዘለዉ ደቂ ሓደ ልቢ ሰላም መበለለይ። ሰላምታኻ ጣዕሚ ይብሉኻ ኣለዉ። ተስካር ወያነ ምስ በልዐ ዶ ዝጽወግ ኤርትራዊ ከይትረክብ ኢኻ ገጹ። ፍሽኽ ፍሽኽ እያ ትብል ዘላ። መርሓባ። ኦኬ። ቀጺለ እቲ ተንበርካኽነት እንታይ ማለት እዩ? ዘይተንበርካኽነት ከ ብኣንጻሩ ከመይ እዩ? ንዝብል ሕቶ፣ እቲ ተንበርካኽነት ንብሎ ሓደ ቃል ብቃል ሕጽር ዝበለ ክትምልሶ ትኽእል ኢኻ፣ ግን ብዙሕ ስፍሕ ዝበለ ትንተና ወይ መግለጺ እውን ክትህበሉ ትኽእል ኢኻ። ተንበርካኽነት ማለት ስፍሕ ዝበለ ዓውዲ እዩ፣ ወይ ዓምዲ ክንብሎ ንኽእል ኢና። ስለዚ እቲ ተንበርካኽነት ማለት ተስፋ ምቑራጽ፣ ናይ ምግባር ተኽእሎኻ ወይ ዓቕምታትካ ምምህማን ወይ ከዓ ነብስኻ ምትሓት፣ ነብሰ ምትሓት፣ ኩሉ ክገብር እየ፣ ክሰርሕ እየ ናይ ምባል ተኽእሎታትካ ኩሉ ምልማስ ማለት እዩ። ስለዚ ምናልባት ተንበርካኽነት ክንብል ከለና ንሕና ኩሉ ከም ኤርትራውያን ዘይኮናስ ዋላ ኣብዚ ዓለምና ክንርኢ ከለና እቲ ተንበርካኽነት ንብሎ ዘለና ብሕጽር ዝበለ ጎረባብቲ ሃገራት ምስ ንጥምት ወይ ምስ ንርኢ ሓደ ኣብ ርእሲ ናይ ደቂ ሰባት ትኣምን፣ ኣብ ዳንጋ ናይ ደቂ ሰባት ትኣምን፣ ናይ ምግባር ተኽእሎኻ እንተ ደኣ ኩሉ ኣብ ትሕቲ ምሕረት ናይ ደቂ ሰባት ትህብ ኮንካ፣ ኩሉ ግዜ እስኻ ወዲቕካ ኣለኻ ወይ ተሳዒርካ ኣለኻ። ተሳዒርካ ኸዓ ክትገብር ኣይትኽእልን። ስለዚ ጽቑጥ ኮንካ ኣብ ባርነት ትነብረሉ እቲ ተንበርካኽነት። ኣብዚ ጎረባብትና ምስ ንጥምት እንተርኢናየን እዘን ኣህጉራትና ኩለን ናይ ምግባር ተኽእሎአን፣ ናይ ምስራሕ ተኽእሎአን ኣብ ትሕቲ ምሕረት ናይ ካልእ ሃገራት ወይ ናይ ካልእ ሓያላትና በሃልቲ ሓንጎልን ርእስን ወይ ዳንጋ ተኣማሚንካ ኣብ ትሕቲ ምሕረት ናትኩም ኢና ንኸይድ እናበላ ዝግበር፣ ንኣብነት ብዙሓት ሃገራት ክንጠቅስ ንኽእል። ሕጽር ዝበለ ግን እዚኣ ንሪኣ ዓባይ ሃገርን ብዙሕ ብሚልዮናት ዝቑጸር ህዝቢ ዘለዋ እውን ካብ ጥንቲ ጥቅምቲ ኣትሒዛ ኩሉ ግዜ ናይ ምግባር ተኽእሎኣ፣ ናይ ምስራሕ ተኽእሎኣ፣ ኩሉ ዓቕምታታ ኩሉ ግዜ ኣብ ትሕቲ ምሕረት ናይ ባዕዳውያን መንግስትታት ኮይና ምስ ከደት እያ። ስለዚ እቲ ተንበርካኽነት ክንብሎ ከለና ኩሉ ኣብ ውልቀ ሰባት ይኹን፣ ኣብ ጉጅለ ይኹን፣ ኣብ ውድብ ይኹን፣ ኣብ መንግስቲ ይኹን፣ ኣብ ኩሉ እቲ ተንበርካኽነት ኣሎ። ንኣብነት ኣብ ትሰርሓሉ ስራሓትን ካልእን ኩሉ ግዜ እንተ ደኣ ክገብር እየ ዘይትብል ኮንካ፣ እንተ ደኣ ክሰርሕ እየ ትብል እንተዘይኮንካ፣ ኩሉ ግዜ ናይ መቐይሮ ናይ ምምጻእ ወይ ናይ ምዕባይ ተኽእሎ የለን። ኩሉ ግዜ እንታይ ደኣ ኢኻ ደኺምካ ጥራይ ትነብር፣ ለሚስካ ጥራይ ትነብር፣ ብምህለላን ብምድንጋጽን ዝመጽእ ሓደ ለውጢ ወይ ዕቤት እውን የለን። ስለዚ ኣብዚ ናይ ተንበርካኽነት ዝብሎ ኣርእስቲ እዚ ክኸውን ከሎ፣ ምናልባት ኣብቲ ዘይተንበርካኽነት ኢልና ክንገልጾ ኸዓ ሕጽር ዝበለ ታሪኽና ኣሎ እንድዩ መቸን ዓለም ዘናወጸን ዓለም ዘንጎድጉድ ታሪኽ እንከለና ኣብ ካልእ ዶ ኣብነት ክንከይድ፣ እቲ ዘይተንበርካኽነት ከኣ ሕጽር ዝበለ እቲ ጅግና ህዝቢ ኤርትራ ካብ ቀደም ኣትሒዙ፣ ካብ ግዜ መስፍንነት ኣትሒዙ ዝቃለሶ ዝጽዕሮን ዝነበረ፣ ከይደነነ ከይተንበርከኸ ኣብ ዳንግኡን ኣብ ርእሱን ኣሚኑ ንሓፋሽ ህዝቢ ኤርትራ ኣለኹልኪ ዝብል ኣቦታትና ንሜረቶም ንሪሞም ብሴፍን ብጉራዴን ብጭማራን ዝከላኸሉሉ ከይተንበርከኹ ውሒድና ከይበሉ ንእሽተይ ሃገር እያ ህዝቢ ኣላትና ከይበሉ ኣብ ዓቕሞም ኣብ ቅልጽሞም ኣሚኖም ንኹሉ ቃልስታት ንኹሉ ዝመጽእ ወራራት ኣፍሺሎም መኪቶም ኣብዚ ሎሚ ሒዝናዮ ዘለና እውን ንሪኦ ኣለና። ስለዚ ኩሉ ግዜ እቲ ዘይተንበርካኽነት ኣብቲ ኤርትራዊ ዜጋ ወይ ኣብቲ ኤርትራዊ ህዝቢ ኩሉ ግዜ ከም ዓብዪ ሞራልን ሕልናን ሒዙ ብሓቅን ብስነ ሞገትን ዝመሰረቱ ወይ ዝመበገሲኡ ኩሉ ግዜ ምስ ሰርሐን ምስ ጸዓረን ፍትሕን ሓቅን ሒዙ ዝቃለስ ህዝቢ ኩሉ ግዜ እዚ ህዝቢ እዚ ሓያል ህዝቢ ዘይንብርከኽ ህዝቢ እውን ከም ዘለና ንሕና ዓብዪ ኣብነት እውን ክንገልጾ ንኽእል ኢና። ምክንያቱ ኩሉ ግዜ ኣብ ግዜ ቃልስስ ብዙሕ ተሰዓርነት ነይሩ። ህዝባዊ ግንባርሲ ኩሉ ግዜ እንታይ ኣብ ቃልስታቱ ብዙሕ መሳልል ብዙሕ መስገደላት እዩ ዝሓልፍ ነይሩ። ሽግራት ክንደይ እዩ ዝገጥሞ ነይሩ። ግን እዚ ኩሉ ቃልስታት ከካየድ ከሎ ሓደ እውን ሓጋዚ ወይ ደጋፊ ኣይነበሮን። ግን ተስፋ ቆሪጹ ተስፋ ኣይቆረጸን። በቲ ሓፋሽ ህዝቡ ዘበርክቶ ዝነበረ ወርቅን ገንዘብን በቲ ሓፋሽ ህዝቢ ዘወፍዮ ዝነበረ ወፈያ ንኩሉ ብዓቕምታቱ ኣኪቡ ብዓቕምታቱ ተበጊሱ እሱ እናጸዓረ እናጠመየ እናዓረቀ ከይተዳህለ ንርእሰ ሓያላን ዝሕግዝኦ ካብ ጽፍሪ እግሩ ክሳብ ጸጉሩ ርእሱ ክሳብ ኣፍንጭኡን ኣስናኑን ዝዓጠቀ ንኩሉ ነዚ ሽርሕታት ጉርሕታትን ተጻዊሩ ንገደል መስገደልን ከይተንበርከኸ ህዝቢ ኤርትራ ንህዝብን ሃገርን ሓራ ኣውፂኡ። ስለዚ ኣብ ግዜ ሰውራ እንተኾነ እውን ክንደይ ተንበርካኽነት ነይሩ፣ ክንደይ ተሰዓርነት ነይሩ። ብስነ ሓሳብ እውን ተንበርካኽነት ኣሎ። ኩሉ ግዜ ብስነ ሓሳብ እንተ ክገብር እየ ዝብል ባህሊ ወይ ናይ ምግባር ተኽእሎ እንተ ባህሊ ዘየጥረኻ ወይ ዓቕምታት ዘይብልካ ትኾንካ እውን ኩሉ ግዜ ብመንፈስካ ትሰዓር ኢኻ። ህዝባዊ ግንባር ግን ነዚ ኩሉ እዚ ይብድሆ ነይሩ። ብመንፈሱ ነዚ ናይ ተንበርካኽነት ዓብዪ ወፈራ ኣካይዱ ጽንዓት ትብል ውርሻ እዩ ውርሻ። ጽንዓት ካብ ምንታይ እዩ ዝመጽእ? ካብ ዘይተንበርካኽነት። ጽንዓት ካብ ሳክት ኣይኮነን ዝብገስ። ልክዕ ካብ መግዛእቲ ስለ ዝመጸና ወይ ስለ ተጨፍጨፍና ስለ ተቐጥቀጥና ጥራይ ኣይኮነን መጺኡ እቲ ጽንዓት ንብሎ ዘለና። ንባዕሉ እውን ካብቲ መበቆላዊ ኣተሓሕዛ ኤርትራዊ እውን ብባህሪኡ እውን ሓደ ተባዕ እዩ። ክገብር እየ ዝብል መንፈስን ክገብር እየ ዝብል ኣረኣእያን ርድኢትን ዘለዎ እዩ። በዚ ዋላ ኣብ ግዜ ቃልሲ ብዙሕ ተንበርካኽነት ነይሩ። ካብ መሪሕነት ኣትሒዝካ ካብቲ ላዕለዋይ ኣካል ክሳብቲ ታሕተዋይ ኣካል ክንደይ ዝሰድዕ ነይሩ። ረብሓታቱ ድሌታቱ ንኸማልእ ንሰውራ ብረቱ ራሕሪሑ ብረቱ ኣቐሚጡ እውን ዝሃድም ነይሩ። ካብቲ መሪሕነት ካብቲ ዝዓበየ ዘለኹ እዚኣቶም እንታይ እዮም ዝምርኮኹ ስለ ዝነበሩ እዮም። ብስነ ሓሳብ ዝሰዓሩ ስለ ዝነበሩ እዮም። ምስዚ 90 ሚልዮን ዶ 80 ሚልዮን ንብሎ ዘለና ገጢምና ከመይ ኢልና ኢና እሞ ምስ ሙሉእ ሓገዛቱን ደገፋቱን ምስ ኩሉ ድሩዓት መካይን ተሽከርከርትን ምስ መዳፍዑን እዚ ዘይበሃል ዘመናዊ ኣፅዋራትን ቴክኖሎጂን ዝዓጠቐ መንግስቲ ከመይ ኢልና ኢና ነዚ ኣይወግሕን ኢልካ እትርፈና እንዳሉ ናብ ፀላኢ ኣትዮም እቲ ንብሎ ዘለና ዘይተሰዓርነት ዘይተንበርካኽነት ነዚ ጉዳይ እዚ ክምክትዎ ስለ ዘይከኣሉ እውን ተንበርኪኾም ዝኣትዉ ነይሮም እዮም። ኣብዚ እንተኾነ እውን ንረኣዮ ከምኡ እዩ። ኣብዚ ዘለና እውን ኣብዚ መፂኡ ሰብ ልክዕ ዋላ ካብ ኔው እንተመፀና ኣብዚ መፂኡ እዚ ሓፋሽ ህዝቢ ኣለኹ ዝብል ዘሎ እውን ኣብ ጎኒ መንግስቲ ኮይኑ እዚ እውን ኣካል ናይቲ ዘይተንበርካኽነት ኣካል ናይቲ ዘይተሰዓርነት። ብኣንፃሩ እዚ ኣብዚ ብዙሓት ኣኽላባት መፂኦም ኣብዚ ሆ ዝብሉ ዘለዉ እውን ትፍኦም ዘልምፁ ዘለዉ እውን ካብቶም ሓደ ተንበርከኽቲ ኢልና ክንፅውዖም ንኽእል ሰባት ወይ ነቲ ኣርእስትና ዝገልፁ እዮም። ስለዚ ምናልባት ቁሩብ ኩሉ ግዜ ኣነ ሓፍለልካ እየ። ኖ፣ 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 ጽቡቅ ኣለኻ፣ ቀጽል። እወ፣ ግዜ ምናልባት ክንቁጥብ እኒኻ ትብል ቁሩብ ኣብቲ ግዜ ተፍለና ኢኻ። ሃብታም ስብሒ ተረኺበ ግን ትምየ እኮ ድብል ኣይተቕልበለይ ኢና። ስብሒ ድበለ ተረኺበ ትምየ ድብል። እወ። ቀጽል ሓራይ። ሕጂ ኣብዚ ከምዚታት ኩሉ ግዜ ንሕና ነስተውዕለሉ ዘለና ነቲ ተንበርካኽነትን ዘይተንበርካኽነትን ኢልና ክንጠቕሶ ከለና ሕፅር ኣቢልና እውን መግለፂ ክንበሉ የገድደና እንድዩ። ምክንያቱ እቲኣ ተንበርካኽነት ቃል ንቃላት ተስፋ ምቁራፅ እያ። ወይ ኢድካ ምሃብ እያ ብላ ነይሩ። ዓንተ ወይ ሓደ ብፃይቲ ኢድካ ምሃብ እያ ብላ ነይሩ። ልክዕ እንድሕር ተንበርኪካ እኳ ኢድካ ትህብ ኣለኻ ማለት እዩ። ብስነ ሓሳብ ድዩ ብናይ ምግባር ዓቕምታትካ ብናይ ምስራሕ ዓቕምታትካ እውን ሜትካ ኣለኻ ማለት እዩ። ስለዚ እቲ ዘይተሰዓርነት ኩሉ ግዜ ንሕና ከምዚ ክገልፆ ዝፀናሕኩ ህዝባዊ ግንባር ጥራሕ እቲ ዘይተሰዓርነት እንተኢልና ህዝባዊ ግንባር ኢልና ጥራሕ እንተ ጠቒስናዮ እውን ኣኻል ረቋሒ እዩ። ምክንያቱ ህዝባዊ ግንባር እዚ መን ምዃኑ፣ እንታይ ዓይነት ውድብ እዩ፣ እንታይ ዓይነት ግንባር፣ እንታይ ዓይነት ሕጂ ከዓ መንግስቲ ዘሎ ምዃኑስ ስለ ንገልፆ ኣብ ስርሑን ኣሰራርሕኡን ክሳብ ሕጂ ምስ ዓለም ሙሉእ ብስነ ሞጎት ብዝተገብረ ጠቐነታትን ብዝስራሕ ውዲታትን ንኩሉ ነገር መሓንቆታት በዲሁ ኣለኹ ዝብል ዘሎ እንታይ እዩ? እዚ ሓደ ካብቲ ዘይተሰዓርነት እዩ። ናይ ተሰዓርነት መንፈስ ሒዙ ዘይመፀ ውድብ ኣብ ሳሕል ናይ ተሰዓርነት መንፈስ ኣወጊዱ ስኑ ነኺሱ እናጠመየ እናዓረቐ ከም እንስሳ ዘገዳም እናተሃድነ ኣለኹ ዝበለ ህዝቢ ውሑድ ቁንጣሮ። ስለዚ ውሑዳት እንዲና ዳ እንታይ ዳ እዩ? ስለ ዘይተንበርከኽና እንታይ ዳ ስለ ዝፀናዕና እንታይ ኢና ኣብዚ ደረጃ እዚ በፂሕና? ከምቲ ክቡር ፕሬዚደንት ሃገር ኤርትራ ኣብ ግዜ ሰማንያታት ገለ ጌጋ ካልኣለይ እቶም ዘለኹም ብፆት እውን እርም ተበልኩም ሓደ ጋዜጠኛ መፅዩ ሓደ መሓዛ ፉራ ኤርትራ ዝነበረስ ብዝሒ ሰራዊትኩም ሲ ክንደዩ ኢሉ ሓቲትዎ ነይሩ። እዚኣ ቀፃሊ እውን ትተጋገመ። ምናልባት ግን ከም ኣብነት ከልዕላ ስለ ዝደለኹ ብዝሒ ሰራዊትና 3 ሚልዮን ፈረቓን ኢልዎ። ዋ ሕጂ እዚ ንባዕሉ እቲ ጋዜጠኛ እንታይ ኮይኑ መሓቂ ኣቢልዎ እንታይ እዩ ዝብለኒ ዘሎ? ብዙሕ ህዝብኩም ዶ ኣይኮነ እንዳዚ 3 ሚልዮን ፈረቓን ብዙሕ ህዝብኩም ድዩ? እወ ከምኡ ኣበሃላይ እቲ ህዝቢ ኤርትራ ኩሉ ተቓላሳይ እዩ፣ ኩሉ በዓል ብረት እዩ፣ ኩሉ እዩ ዝቃለስ ዘሎ። ንሕና ኣብዚ በረኻ ወፂና ጥራሕ ዘለና ዘይኮንና ኩሉ እዩ ዝቃለስ ዘሎ እዩ። ስለዚ ኩሉ ይቃለስ ኣሎ፣ ቃለስ ነይሩ ማለት ኣይኮነ። ብረት ተሓዘ ኹን ካልእ ካልእ ክንደይ እውን ነይሮምና እንድዮም። ስለዚ እሱ እውን ንምንታይ እዩ ከምኡ ኢሉ ሓቲትዎ? እቲ ኩሉ ተኣምራታዊ ሓይሊ ዝገብሮ ዝነበረ እቲ ተኣምራታዊ ታሪክን ካልእን ኣብ ዓለም ከይተረፈ ሽኡ ሰውራ ኤርትራ ሲ ንኩሉ ነገር ክሳብ ሶቪየታውያን ዘማረኸ ሓይሊ እዩ ነይሩ። ሕጂ እቲ ፓወር እቲ ዝነበረ ፅንዓት ናይቲ ውድብ ናይቲ ሰውራ ሲ እዚ ውሑድ ህዝቢ ከዓ ኩሉ ኣነፃፂሩ ገሚቱ ንዕኡ ክፈልጥ ስለ ዝደለየ እዩ ከምኡ ኢልዎ። ስለዚ እዚ ከምዚ ክብል ከሎ ግን ብመፁ እቲ ጋዜጠኛ ፅንዓት ናይቲ ውድብ ወይ ናይቲ ሰውራ ዘይተንበርካኽነት እንታይ ምህላው እንታይ ተኣምራታዊ ሓይሊ ወይ መለኮት ስለ ዘለዎ እዩ ከምዚ ኢሉ ነዚ 90 ሚልዮን 80 ሚልዮን ዝኸውን ህዝቢ እሞ ምስ ሙሉእ ሓገዛትን ደገፋትን እሞ ኣብዚ ጎቦታት እዚ ከም ህባይ ሙሉእ ነገር ሙሉእነት ዘይብሉ ሓጋዚ ደጋፊ ዘይብሉ ሰውራ ዝውድብ ሲ ከመይ ዝብል ኣተሓሳስባ ሒዝዎ እዩ ነዚ ሕቶ ዝሓቲትዎ። ስለዚ ሕፅር ዝበለ ሄኖክ እቲ ዘይተንበርካኽነት ህዝባዊ ግንባር እዩ ኢልና ጥራሕ ተገለፅክዎ ኣነ ይኣክል ብሎ ናተይ ርእይቶ እዩ። ካልእ ሰባት እውን ልዕሊኡ ክዛረቡ ክእሉ፣ ኣነ ግን ከም ናተይ ርእይቶ ህዝባዊ ግንባር እዩ እቲ ዘይተሰዓርነት ወይ ዘይተንበርካኽነት ህዝባዊ ግንባር እዩ ጥራሕ ክገልፆ ደሊ። ለዝሃብካኒ ዕድል ብዙሕ እየ ዘመስግን። ሰላም ከዓ በለለይ ደቂ ሓደ ልቢ ኩሎም ካብ ላዕሊ ክሳብ ታሕቲ። ሓራይ ኣነ እውን ብዛይ ቀስተ ኣዝየ የመስግነካ ብስመይን ብስም መደብ ደቂ ሓደ ልብን ልዑል ምስጋናን ክብርን ንብፃሕካ። ቀኒለይ። ቀኒለይ። መርሓባ። ራይ። ራይ። ደበሳይ፣ ከመይ ምሳኻ ደብሽ? ሰላም እዩ፣ ደሓን ብጉም። ሰላም ዲ ኩሉ? ኩሉ ወርቂ እዩ። ከመይ ምሳኻ ኩልኹም? ኩልኹም ኣሕዋት ደቂ ኤረይ። ኩላህና ደሓንና፣ መስገኑ መስገኑ፣ ኩሉ ሰላም እዩ። ተከታተለና ኣለኻ ዲኻ ናይ ሎሚ ምሸት ኣርእስትና? ይከታተል ኣለኹ፣ መንጎ ስራሕ ዘለኹ ቅርብ ይትለይ ከዓ። ኦኬ፣ ኦኬ። ስንቅን ዕጥቅን እንዳገበርናላ እዛ ነብስያ ነይራ መድሓን ቁሩብ። ሕራይ። ክልተ ቃላት፣ ሰለስተ ቃላት ጥራይ እየ ክዛረብ ማለት እዩ። ኦኬ፣ ሕራይ፣ ቀጽል። እምበር ወዲኦም እዮም በኋላ እዞም ዝገልጹ ዝጸንሑ ኣሕዋት ብኩሉ ተንቲኖም እዮም ማለት እዩ። ኣነ ብሓጺሩ፣ ብሕጽር ዝበለ እንተኾይኑ፣ እምቢታ እዩ ብሓጺሩ ኮይኑ ዝስምዓኒ ንዓይ፣ ከምኡ ኸኣ እዩ። ዕላማ ኣለካ፣ ነቲ ዕላማኻ ትጓዓዝ ኣለኻ። ናብኡ ግን ርእሰ ምትእምማን ክህልወካ ክኽእል ኣለዎ ማለት እዩ። እቲ ርእሰ ምትእምማን እንተልዩ፣ ብትብዓት ወይ ድማ ብቆራጽነት ጉዕዞኻ ስለ ትቕጽል፣ ኣብቲ ዘድልየካ ሸቶ ንኽትበጽሕ፣ ብእምቢታ ገለ ተተንተንኳ ወይ ድማ ተገለጽኳ ዝሓሽ። ምኽንያቱ እቲ ዝበሃል ኩሎም ወዲኦም እዮም። ድሕሪ እቲ ዝበልዎ እንተ ደኣ ክውስኸሉ ኮይነ፣ ዳርጋ ብዙሕ ኣይኮነን እዩ። ስለዚ ኣነ ብሕጽር ዝበለ እቲ እምቢታ ንሓደ ዕላማ ንኽትዕወት፣ ከምቲ መሰል ምሽከለይ ስለ ዘለዎ ቁጣዕ ዝበለ ኣሎ። ኦኬ፣ ኦኬ። ሕራይ ደምሴ። ሕጂ ደሓን፣ ወደሓን ቁሩብ እቲ ድምፂ ምለሰኒ እውን ስለ ዘሎ መቃልሕ መልስ። ንስኻ ክትቅጽሎ፣ እቶም ኣሕዋትና እውን ተዛሪቦም ወዲኦም እዮም። ግን እቲ ርእሰ ምትእምማን ዝበሃል እንተለካ ንሓደ ዕላማ ንኸትዕውት ጉዕዞኻ ትቕጽል። ሓደ ጎቦ ተሪር እዩ ወይ ድማ ዓቐብ እዩ ክነውሓኒ ኢልካ ተስፋ ከይቆረጽካ ብሞራል እንተ ደኣ ትቕጽል ኣለኻ ኮንካ ኣብቲ ሸቶኻ ክትበጽሕ ኢኻ ማለት እዩ። ስለዚ ብሕጽር ዝበለ እቲ ርእሰ ምትእምማን እንተሎ እቲ ዕላማኻ ሒዝካ እንድሕር ኣይተጓዒዝካ ክትበጽሕ ትኽእል። ስለዚ ብሕጽር ዝበለ እምቢታ፣ እታ ዘይተንበርካኽነት እትብል እምቢ ንመግዛእቲ እምቢታ ማለት እዩ ብሕጽር ዝበለ። ዝተረፈ ንስኻ ቀጽላ፣ እቶም ኣሕዋትና እንተ ዝረመ ብረኹም ሸር ትግበረሉ ኩልና። ታንክ ዩ፣ ታንክ ዩ፣ ታንክ ዩ። ኣነለይ እዚኣ ደምሴ። ታሪክ እያ። ሕራይ፣ ታንክ ዩ ደምሴ። መርሓባ። መርሓባ። ቻው፣ ባይ። ሕራይ፣ ናይ ገለ ልዕሊ ዓቕምና እንዳኾነት ድምፂ። ብጻይ ዕርዲ። ሰላም ብጻይ ዕርዲ፣ ከመይ ኣምሲኻ? ደሓን ዶ ኣምሲኻ? ዓው በል ድምፂ። ከይ ድምፂ ውስኽ እናበልካ። ጽቡቕ፣ ጽቡቕ። ከመይ ከ? ኣጋጣሚ ኣብ ጉዕዞ ስለ ዘለኹ እየ። ሕራይ፣ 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 ሕጽር ኣቢልካ ሃበና። መርሓባ፣ መርሓባ። ብጣዕሚ ኣገዳሲ ዝኾነ ርእስቲ ኢኻ ሒዝካ ዘለኻ ሎሚ ምሸት። ታንክ ዩ፣ ታንክ ዩ። ዋ፣ መጀመርያ ንኩሎም ደቂ ዝምዑት ህዝቢ፣ ደቂ ሓደ ልቢ ኣብ መስመር ዘለዉ ንኩሎም ሰላም በለለይ። ሰላምታኻ ጣዕሚ ይብሉ ኣለዉ። ብምቕጻል፣ ተንበርካኽነት፣ ዘይተንበርካኽነትን ፍልልያቱ እንታይ እያ ትብል ዘላ መስለኒ። እወ፣ እወ፣ ቀጽል ሕራይ። እወ፣ እቲ ዝበልኩኻ ኣብ ጉዕዞ ስለ ዘለኹ ሕጽር ኣቢለ እያ ንክገልጾ። ሕራይ፣ ሕራይ። እቲ ዘይተንበርካኽነት ክንብል ከለና፣ ሃገርና ማለት ህዝባዊ ግንባር መንግስትና ኢና ክንወስዶ ዘለና ማለት እዩ። እቲ ተንበርካኽነት ከኣ እዞም ጎረቤትና፣ ማለት ብኣቶም ኢና ክንወስዶ ዘለና። እንታይ እዩ? ሕጽር ዝበለ ዘይተንበርካኽነት ካብ መንግስትና በቲ ዘለካ ዓቕሚ፣ ተጸባይን ተመጽዋትን ከይኮንካ፣ ርእስኻ ክኢልካ ባዕልኻ፣ ህላውነትካ እንድሕሪ ተረጋግጽ እንተ ኮይንካ፣ እዚ ዘይተንበርካኽነት ክትብሎ ትኽእል ኢኻ። እሱ እዩ ከዓ እቲ ሓቂ። ተንበርካኽነት ግን መንግስቲ ዝኣክል፣ መንግስቲ እናተባሃለ ከምዚ ናይ ማለሊት ንሪኦ ዘለና ተንበርካኽነትን ትጉምባሕትን ናይ ርእሰ ሓያላን ሃገራት ናይ በዓል ኣሜሪካ ምዃን፣ እዚ እቲ ቀዳማይ ናይ ተንበርካኽነት ዝያዳ ኩሎም ኣሕዋት ፈልጥዎ ሰሚዖም ባል ጽቡቕ ኢሎሞ እዮም። ኣነ ኣቐዲመ ኢለካ ነይረ። ብዝኾነ ግን፣ ስለ ዝቐደሙና ኩሉ ስለ ዝገለጽዎ፣ ሕጂ ካብቲ ናቶም ከፍሊ ወይ ካብቲ ናቶም ንላዕሊ ክንዛረብ እውን ኣይንኽእልን። ዝያዳ ግን በቲ ዝሃብካኒ ዕድል ብጣዕሚ እየ ዘመስግነካ። ታንኪዩ ብጻይ ዕርዲ፣ ኣነ እውን ኣዝየ የመስግነካ። የቐንየለይ። ጀጋኑ ሰማእታትና ይኹን። መርሓባ። ዓወት ንሓፋሽ። መርሓባ፣ ዓወት ንሓፋሽ። ታንኪዩ። ሕራይ። ኦኬ። እምበኣር ምስቲ ግዜ ክንቁጠብ፣ ኣነ መደዘመ ክገብረሉ ኩሉ ተዛሪቦም እዮም። ኩሉ ግዜ ከምቲ ንብሎ ንሕና እቲ ሃብታም ተመክሮ ዘለዎ ሰብ ተመክሮ ክልግሰልና ኢና እቲ ርእስቲ ንኸፍቶ። መዛዘሚ ክገብረሉ ስለ ዘለኒ ግን ግድን ማለት እዩ። ሕጂ ንዓይ ዕድል ክትቡን ኢኹም ማለት እዩ ንእሽተይ። ሕራይ እምበኣር፣ ኩሉ ወዲኦም እዮም፣ ዋላ ሓንቲ ነገር የለን። ኣነ ድብሎ እውን የለን። ኩሉ ሻዕ ከምቲ ድብለኩም እዩ፣ ክትመሃር ኢልካ ትመፅእ፣ ተማሂርካ ሓንጎልካ መሊእካ ኢኻ ትኸይድ። ስጋዕ መደቀስኻ ስጋዕ ድኸብደኒ እየ ድኸይድ፣ ሓደ ሓደ ግዜ ከብደኒ። ሕጂ እታ ሓንጎለይ ካብ መሊኣ እሞ ገለ ከይበዝሓኒ ገለ ነገር ከኣ ኣነ ማለት እዩ ክዛረብ። ሕራይ ምናልባት እዚ ዘይተንበርካኽነት ክንብል ከለና ከመይ ማለት እዩ? ወይ ተንበርካኽነት ክንብል ከለና፣ ዘይተንበርካኽነት ማለት ቃል ብቃሉ ወዲ ሰብ ክፍጠር ኣትሒዙ ብባህሪ ናቱ ዳርጋ ኣብ ሰለስተ እዩ ድምቀል። ላንጋ ላንጋ ተባሂሉ፣ ዕዉት ተባሂሉ፣ ዘይዕዉት ተባሂሉ ብኸምኡ እዩ ዝፍጠር፣ ክፍጠር ከሎ። ሕጂ እቶም ዘይንብርከኹ ዝበሃሉ ሰባት ሕጂ እንታይ እዮም? ኩሉ ሻዕ እቶም ዕዉታት ንብሎም ማለት እዩ። እቶም ዕዉታት እንታይ ስለ ዝኾኑ እዮም ተዓዊቶም? ሽግር ዘይረኽቦም ኮይኑ ድዩ? ብሓንሳብ ኮይኖም ዘለዉ ሰለስቲኦም። ዕዉታት፣ ዘይዕዉታት፣ ላንጋ ላንጋ እንድሕር ክንብሎም ኮይንና፣ እቶም ዘይንብርከኹ ግን ዕዉታት እዮም። ስለምንታይ? ሽግር ኣሎ፣ ጸገም ኣሎ፣ ምጽዳፍ ኣሎ፣ ከረውረው ምባል ኣሎ፣ ባሕሪ ምጥሓል ኣሎ። ንኹሉ ግን ኣብ ኣእምሮኻ እንታይ ትገብሮ? ስጋብታ ዘላ ህይወት ብዘይ ዝኾነ ይኹን ማእዝንካ ምስሓት፣ ርእስኻ ኣሚንካ ምስ ትጓዓዝ ኣብ ሓደ ዕላማ ዘይተንበርካኽነት ትብል እዩ። ምናልባት ሕጂ ዘይተንበርካኽነት ክንብል ከለና ከምዚ ድበሎ ብጻይና ከሰተ ውድብ ህዝባዊ ግንባር ማለት እዩ። ውድብ ህዝባዊ ግንባር ነዘን ርእሰ ሓያላን ሃገራት፣ ነዘን ርእሰ ሓያላን ሃገራት ንብለን ብተኣምር ዝሰዓረን ብግብሪ ከዓ ዘርኣየን ማለት እዩ። ሶቪየት ሕብረት ጀነራላታ ኮሎኔላታ ኣፋንያ ዕሱባታ ምርኽ ኣቢሉ ግን እንክበል ብኢድኪ ስኽዳ እሞ መዓስ ዓቕሚ ኣለኪ ድየ ፅዋሪ ክትሰርሒ እምበር ኣመፃፅኣ ናፅነትን ኣተዓቃቕባ ሃገር እንዳ ልዕሌና መዓስ ዓቕሚ ኣለኪ ኢሎም እዮም ሂቦማ። ነተኣምር ማለት እዩ። ሕጂ እንታይ እዩ እዚ ሕጂ? ዘይተንበርካኽነት። ኣብቲ ውድብ ሕጂ ኩሎም ድዮም ዘይተንበርካኽነት ነይርዎም? ነይርዎም እዩ። ከምዚ ክብሎ ዝፀንሐ ንፀላኢ ኢዶም ዝህቡ። እቶም ገሊኦም ከ ነዚ ኩሉ ዓወታት ከመዝግቡ እንድሕር ኮይኖም መስዋእቲ ቅቡል ወሲዶም፣ ጥሜት ቅቡል ወሲዶም፣ ዕርቃን ቅቡል ወሲዶም፣ ምፅማእ ቅቡል ወሲዶም፣ ከም ቅቡል ወሲዶም እዮም። ሓንቲ ነጥቢ ግን ኣላ ክበፅሕዋ ዝደልዩ። ምእንቲ ትካቦን ምፅወታን ኣብ ትሕቲ ዝኾነ ይኹን እግሪ ኣይንንብርከኽን ኢና ትብል ኣላ። ምኽንያቱ እዘን ሓያላት ሃገራት ክንድዚ ዶላር ሓገዝ ክንበኩም ኢና፣ ክንድዚ ኣፅዋር ክንበኩም ኢና ምስ በላኻ፣ ኦኬ ኢልካ ምስ ተቐበልካ፣ በሉ ኣብ መወዳእታ እዚኣን እዚኣን ግበሩ ብልዎም። ኣሚንካ ኢኻ እሺ ኢልካ ትቕበል ዘለኻ፣ እሶም ዝበሉኻ ኸዓ ክትገብር ግድን። ንኽትቅበል እሺ ተኢልካ፣ እሶም ዝኣዘዙኻ ኸዓ እሺ ክትብል ጥራሕ ይደለካ። እዘን ንሪአን ዘለና ኩለን ጎረባብትና ስጋዕ ኣፍንጨን ኣፅዋር መልኣ፣ ስጋዕ ኣፍንጨን ሓገዝ ዝወሃባ፣ ስጋዕ ኣፍንጨን። ካብቲ ውሽጢ ሃገር ግን እንታይ እዩ ድኸይድ? ኦሮማይት ስለ እንድሕር ተንበርኪካ፣ ባህሊ ተደምሲሱ ኣሎ፣ ሓድነት ተደምሲሱ ኣሎ፣ ንቕሓት ተደምሲሱ ኣሎ። ዕጥቂ ዝበሃል እውን የለን ኣብቲ ሃገር። ዕጥቂ ናይ ካሊእ፣ ዕጥቂ ናይ ካሊእ፣ ዕጥቂ ናይ ካሊእ ክንብል ከለና ሕጂ ጥራሕ እቲ ብረት ከይመስለኩም፣ ኩሉ ግዜ ክንዛረበሉ ኣብ እንታይ ዝበሃል። ብምሉኡ እቲ ባህሊ ናይቲ ሃገር እንድሕር ተደምሲሱ ሓደ ኣካል ዕጥቂ። ንቕሓትን ውዳበን ናይቲ ሃገር እንድሕር ተደምሲሱ፣ እሱ እውን ሓደ ኣካል ናይቲ ዕጥቂ። ነዚአን መን እየን ዝድምስሳ? ንስኻ ንገዛእ ርእስኻ ተንበርካኽነት እንድሕር ኣሎ፣ እዚአን ኩለን ክድምስሰን ግድን እዩ። ሓድነትካ ክድምሰስ እዩ፣ ባህልኻ ክድምሰስ እዩ፣ ንቕሓትካ ክድምሰስ እዩ፣ ውዳቤኻ እውን ክድምሰስ እዩ። ሕጂ እንታይ ኮንካ ኣለኻ? ካብቶም ተንበርከኽቲ ኮንካ ኣለኻ። ነዚኦም ብምሉኦም እንድሕር ዓቂብካዮም፣ ነዞም ንብሎም ዘለና ንቕሓት ይኹን፣ ውዳበ ይኹን፣ ባህልኻ ኹን፣ ሃብታም ባህሊ ናትካ ኹን፣ ነዚኦም እንድሕር ማንም ሰብ ዘይደፈሮም ከዓ ካብቶም ዘይትንብርከኽ ተባሂልካ ከዓ ሓደ ዕትብ ዝበለ ስነ ሓሳብ ሒዝካ ስለ ዝተጓዓዝካ ንዝመፀ ይምፃእ ትም ኢልካ ትኸይድ ማለት እዩ። እዞም ተንበርከኽቲ ንብሎም ዘለና ግን ገለ ኣበየናይ ዓለም ከም ዘለዉ ዘይፈልጡ ማለት እዩ። ኣበየናይ ዓለም ከም ዘለዉ ዘይፈልጡ። ንኣብነት ሰማያዊት ባንዴራ ሒዞም ዝኸዱ ኣለዉ። ኣኼባታት ገለመለ ገብሩ ዓዲ ዓዲ እንድሕር ሪኢኹም ሰማያዊት ባንዴራ እዚኦም እንታይ እዮም? እቶም ተንበርካኽነት ዘለዎም እዮም። ንመን ኣምኑ? ንውድብ ህዝባዊ ግንባር ከም ውድብ ዘይኮነ ከም ሽፍታ ይብሉ። ንመን እዮም ከምኡ እዚኦም? ነቶም ናቶም ዝእዘዝዎም ወይ ተንበርኪኾም ዘለዉ ምእንቲ ትካቦን ምጽወታን ምእንቲ ስልጣንን ግበታን ተባሂሉ ባህሊ ህዝቢ ኤርትራን ታሪኽ ህዝቢ ኤርትራን ደምሲሶም ናይ መን መጋበርያ ኮይኖም ኣለዉ? ናይቶም ዝለኣኽዎም ተንበርኪኾም ኣለዉ ማለት ኣብ ትሕቲኦም። ታሪኽ ህዝባዊ ግንባር ሽፍታ እዩ በሉ። እወ ታሪኽ ህዝባዊ ግንባር ሽፍታ እዩ። ስዉእ ተጋዳላይ ህዝባዊ ግንባር እንታይ እዩ? እሱ ከማን ምዉት እዩ ስቕ ኢሉ ንሓደ ምልኪ ኣምሊኹ እዩ ተሰዊኡ በሉ። ትርእይዎም ድሕር ኮንኩም ሰማያዊ ባንዴራ ሒዞም ዝኸዱ እዮም። ንታሪኽካ እንድሕር ትድምስስ ኮንካ ውላድ መን ኢኻ? ንባህልኻ እንድሕር ትድምስስ ኮንካ ውላድ መን ኢኻ? ንሃገራውነትካ እንድሕር ተፍኩስ ኣለኻ ውላድ መን ኢኻ? ንንቕሓትካን ውዳቤታትካን እንድሕር ኮምፕሊትሊ ትድምስሶም ኣለኻስ ውላድ መን ኢኻ? እንታይ ኢኻ ክትገብር ዘለኻ? እዚኦም ተንበርካኽነት ዝሳዕረሮም ምእንቲ ምጽወታን ትካቦን ርእሶም ደኒኑ ኩሉ ግዜ ከምዚ ኢሎም ዝኸዱ እዮም። ቅንዕ ኢሎም ደይከዱ፣ ነዛ ዓለም ከምዚ ኢሎም ደይርእይዋ። ምናልባት ንሕና ከነስተብህለሎም ዝግብኣና ክጉስጉሱ ከለዉ ቀሊል ይመስል። እቲ ስርሖም ግን እንታይ እዩ? ተንበርካኽነት ዝዓሰሎ ንታሪኽን ባህልን ናይቲ ሃገር ብምሉእ ደምሲስካ ናይቶም ዝልእኽዎም ዘለዉ መጋበርያ ትኸውን ማለት እዩ። እዚኦም ተንበርኪኾም ከ እንታይ ገብሩ? ከምኦም ዝተንበርከኹ ሰባት ከናድዩ ንታሪኽ ጠምዚዞም ንባህሊ ጠምዚዞም ከዓ ሰማያዊት ባንዴራ ሒዞም ገዛ ገዛ ከዱ ኣለዉ። ሰማያዊት ባንዴራ ሒዞም። እዚ ዝገርመኩም ተኣኪቦም ሲ ክልተ ብዕራይ ሳልሰይተን ዒሉ ከመሓድሩ ዘይክእሉ እዮም። ዋላ ኣብቲ ዘረባ ኣኼባ ናቶም ተሰሚዖም ክልተ ብዕራይ ሳልሰይተን ዒሉ ክመርሑ ዘይክእሉ እዮም። ንታሪኽካን ባህልኻን እንድሕር ትድምስስ ኮንካ ሓደ ንስኻ እውን ድምሱስ ምዃንካ ክትፈልጥ ኣለካ። ባህሊ ኣይድምሰስን። ባህሊ ናትካ መግለጺ። ብዘይ ባህሊ ሰብ ኣይነብርን። ሓንቲ ሃገር ናይ ገዛእ ርእሳ ባህሊ ኣለዋ። እዞም ዘለናዮም ዲያስፖራ ባህሊ ኣለዎም፣ ንሕና ኸ ባህሊ ኣለና። ጎረቤትና ካልእ ባህሊ ኣለዎም፣ ንሕና ኸ ካልእ ባህሊ ኣለና። ነዚ ባህሊ እዚ እንድሕር ደምሲስካስ ዘይምፍጣር ክሓይሽ። ሰብ ዝነበርካስ ምስ ህባይ ምስፋር ማለት እዩ። ምክንያቱ ባህሊ ዘይብሉ ሕብረተሰብ ታሪኽ የብሉን። ታሪኽ ዘይብሉ ሕብረተሰብ ከዓ ድምሱስ እዩ። ንታሪኽናን ባህልናን ክድምስሱ ገዛ ገዛ ከይዶም ሰማያዊት ባንዴራ ሒዞም ንደይ ነቕሑ ሕብረተሰብ ወይ ከዓ ደይ ነቕሑ መንእሰያት ንታሪኽ ጎምፂፆም ንርእሲኦም ተንበርኪኾም ንዕኦም ከንበርክኹ ገዛ ገዛ ድኩሕኩሑ ኣለዉ። ንቕሓትን ዘይንቕሓትን ኢልና ግን ክንፈላልዮ ንኽእል ኢና። ንሕና ሕጂ ብዚ ህዝቢ ክነቅሕ ኣለዎ። ህዝቢ እንተነቂሑ እንታይ ይውደብ? እንድሕር ተወዲቡ ይዓጥቕ። እንታይ እዩ ዝዓጥቕ? እዞም ንብሎም ዘለና ሃብታም ባህልኻ ተዓጥቆ፣ ሃብታም ሓድነትካ ተዓጥቆ፣ ሃብታም ጽንዓትካ ከዓ ኩሉ ሻዕ ዕጥቅኻን ስንቅኻን ክትገብሮ። ንሕና ክንብል ከለና ኩሉ ግዜ እኮ ንሕና ደብል ታሪኽ ስለ ዘለና ኢና። ንሕና ደብል ባህሊ ስለ ዘለና እኮ ኢና። ንሕና ደብል ጽንዓት ስለ ዘለና እኮ ኢና። ንሕና ዘብል ንቕሓትን ውዳበን ስለ ዘለና እኮ ኢና። ስቕ ኢልካ ንሕና ኣይትብልን ኢኻ። ንሕና ሰለስተ ብዕራይ ወይ ክልተ ኣድጊ ንሕሉ ኢና ኣይኮንካን ትብል እኮ። ንሕና ደብል ታሪኽ ክህልወካ ኣሎ። ንሕና ደብል ታሪኽ ከ ኣለና። ካብ መን ዝወረስና? ካብ ኣቦታትና ኣዴታትና። እቲ ዘይተንበርካኽነት ዝበሃል ኣብ ኩሉ ማሕበራዊ ጉዳይ እዩ። ተንበርካኽነት ክንብል ከለና ካብ ኩሉ እዞም ሃይማኖት ድቕይሩ ንበሎ። ሕጂ ሃይማኖት ድቕይሩ እንታይ እዮም? ሃይማኖቶም ገዲፎም ሲ ኣብ ናይ ካልእ ሃይማኖት ድሰግዱ እዮም እዚኦም። ሃይማኖቶም ሸይጦም ሲ ካልእ ሃይማኖት ዕድጉ። እንታይ እዮም እዚኦም? ርእስኻ ዘይምእማን። እቲ ናትካ ሃይማኖት እንታይ ስለ ዝኾነካ? እንታይ ስለ ዝኾነ እቲ ናትካ ሃይማኖት? ሃይማኖት ናትካ መገዲ ሓቅን ጽድቅን እንተኾይኑ ሰዓቦ። ተምሃራይ ተነይርካ መምህር ኩን። ቀሺ ተኾንካ ጳጳስ ኩን። ተንበርካኽነት እንተሎ ግን ነቲ ናትካ ገዲፍካ ዘይናትካ ኢኻ ትሰግድ። ኢየሱስ ጎይታ ይብሉኻ። ወኢየሱስ ጓሳይ ዝበለ ሰብ ገለ ድዩ? ኢየሱስ ሓላው ጣል ዝበለ ሰብ ኣሎ? መሓመድ ነቢ ይብሉኻ። እወ መሓመድ ለማናይ ዝበለ ሰብ ከሎ ድዩ? ኩሉ ግዜ ንሕና እቲ ተንበርካኽነት ዝበሃል ዋላ ኣብቲ ማሕበራዊ ጉዳይ ናትና እዩ ዘሎ፣ ኣብቲ ሕብረተሰብ ተጠቃሚ፣ ብፍላይ ኣብዚ ንሪኦ ንነብረሉ ዘለና ዓለም። ተንበርካኽነት ማለት ንስኻስ ዘይንስኻ ምምሳል ማለት፣ ንስኻ ብኣኻ ደይኮንካስ ብኻልእ ተመሪሕኻ ምኻድ፣ ካልኦት ሓያላት ዝኣዘዙኻ ምግባር። ወዲ ንወዲ ተመርዖ ብልኻ ወትምርዖ ተንበርኪካ እንዲኻ። ጓል ንጓል ተመርዓዊ ሕጊ ጸዲቑ ኣሎ፣ እወ ትምርዖ። እንተዘይተመሪዕኻ ከዓ እቲ መንግስቲ ከዓ ተንድረኽበን መሃያ ኣይረክብን እዩ። እዚ እንታይ ተንበርካኽነት እዩ ዝኸመ። ዘይተንበርካኽነት ከ እንተኢልና ኣንጻር ናይዚ ማለት እዩ። ኣንጻር ናይዚ። ሕጂ እዚ እንታይ እዩ? ገለገለ ምስ ጥቕምታት ዝተኣሳሰር፣ ገለ መራሕቲ ሃገራት ዝጥቀምሉ ምስ ጥቕምታት ዝተኣሳሰር እዩ። ገንዘብ ክእክቡ፣ ዶላራት ሚልዮናት ከቐምጡ ባንኮም፣ ንሓደ ሕጊ ከንበርክኹኻ ዝደልዩ ናይ ደገ ባዕዲ ይመጽእ። ወዲ ንወዲ ጓል ንጓል ክምርዖ እዩ ኣፍቅድ ብለካ። ኣብ ቀርኒ ኣፍሪቃ ቀዳመይቲ እዛ ንሪኣ ዘለና ማሕበር ለማኖ ትግራይ እያ ብወግዒ ዝፈረመትሉ። እንድሕር ሓገዝ ክትወሃቡ ፈርሙ ኢሎሞም ፈሪሞም ኩሎም። ጳጳሶም ኣይገድፉ ዋላ ቀዳማይ ሚኒስተሮም ኣይገድፉ። ንምንታይ? ኦሮማይ ለሚሶም እዮም። ተንበርክኽቲ እዮም ኩሉ ግዜ። ተንበርኪኾም እዮም እዚኦም። ተንበርኪኾም እንተኢልካ ብህይወቶም ከለዉ ሞይቶም ማለት እዩ። ብህይወቶም ከለዉ ብእግሮም ከለዉ ለሚሶም። ብርእሶም ገዲፎም ብርእሲ ዓዲ ሃገር ከዱ። ሕጂ እንታይ እዮም? ተንበርካኽነት ዘለዎም ከዓ ሕብረተሰብ ንብሎም ወይ መንግስታት ንብሎም ወይ ከዓ ሃገራት ንብሎም ማለት እዩ። ኣብ ናትና ሕብረተሰብ ምስ ንመጽእ ከዓ እቲ ተንበርካኽነትን ዘይተንበርካኽነትን ፈላሊና ኣብ ክልተ፣ ንቑሕን ዘይንቑሕን ንብሎ። ንቑሕ እንታይ ይገብር? ሓፋሽ እንቃሕ ወደብ እንድሕር ኢሉ ሓፋሽ ክነቃሕ ኣለዎ፣ ክውደብ ኣለዎ። ድሕሪኡ ክዓጥቕ ኣለዎ። እንታይ እንታይ ድዓጥቕ? ባህሊ ይዓጥቕ። ከምዚ ክንብሎ ዝጸናሕና ሓድነት ዓጥቕ፣ ፍቕሪ ዓጥቕ። ንስኻ ንስኻ መሲልካ ምንባር ይዓጥቕ። ትካቦን ምጽወታን ንዓኻ ደየለኻ ገብረካ ምዃኑ ትፈልጥ ንቑሕ ኢኻ ሕጂ። ውድብ ህዝባዊ ግንባር ተኢልና ውድብ ህዝባዊ ግንባር ብልሂ ኢና ንብል ኩሉ ግዜ። ውድብ ህዝባዊ ግንባር ናይ 40 ዓመት ተሊሙ ዝኸይድ ውድብ እዩ። ውድብ ህዝባዊ ግንባር ንመስዋእቲ ቅቡል ወሲዱ፣ ንስንክልና ቅቡል ወሲዱ፣ ንሃገረ ኤርትራ ሓራ ኢሉ ኣብ ኢድ ህዝቢ ደረከበ ውድብ ኢና ንብል። እዚ እንታይ እዩ? ዘይተንበርካኽነት ዘሎ ውድብ። ፕሬዚደንታት ናይ ኣብ ኣሜሪካ ዋና ጸሓፊ እንታይ እንታይ ይሰድሉ ኣብቲ ዩቱብ ኣለኩም። እንታይ እንታይ ይብሉ? እንታይ ገደሰኩም ደም ትኸፍሉ? ደይና ዓርቀኩም ንዓሰም ደይትብዎም፣ ንሕና ንብለኩም ይሕሸኩም። እንታይ ገደሰኩም ኣብ ዘመን እዚ ስቕ ኢልኩም ኮለል ትብሉ? ገና ሓንቲ ዓመት ክትተርፋ ከላ ናጽነት። ምኽንያቱ መጋበርያ ኮንካ ክትነብር መታን እንታይ ገብሩ? ጳጳሳት ኮይኖም ቀርቡኻ እቶም መራሕቲ ሃገራት። ተንበርካኸ እንድሕር ኮንካ እሺ ሕራይ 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 ኢልና ነርና እንተንኸውን ከ መንግስቱ ሃይለማርያም ኣብ ዓሰብ ኮፍ ኢሉ ንሕና ሰላም ረኸብና ዶ? ሙሉእ ናጽነት ዝበሃል የለን። ንዓኻ ከጓናድቡኻ እንድሕር ኮይኖም እንታይ ገብሩኻ? እቶም ሸጣውንቲ እንታይ መፁ? መላእኽቲ መሲሎም ዝመፁ። እዞም ናይ ዓለም ንሪኦም ዘለና ሸይጣውንቲ መራሕቲ ኩሎም ኣብ ኣፍሪቃ ዘለዎም ብፍላይ ኣረኣያ ፍሉይ እዩ። ኣፍሪቃ ከምዚ ከማይ ፅልም ዝበለ ቆርበት እንተሎ ኩሉ ሻዕ ሓንጎልካ ፀሊም እዩ ዝመስሎም፣ ከምኡ እዮም ዝመስሎም። ሕጂ እዚ ኩሉ ግዜ እንታይ እዮም ዝገብሩ? ንዓኻ ኣብቲ ደይተደልየ ደልሃመት ክእትዉኻ ተንበርካኽነት ይምህሩኻ ቅድም። ክንድዚ ክንበካ ኢና፣ ከምዚ ግበር፣ ከምዚ ክንበካ ኢና፣ ከምዚ ስራሕ። እዚኦም ከምዚ ድብሎም ዘለና ሕጂ ንኣብነት እዞም ሰማያዊ ባንዴራ ከይዶም ዘሎ ኣብኡ ፀቒጠ እየ ክዛረብ። እቲ ህዝቢ ከይጋገ፣ እቲ ህዝቢ ከዓ ንዕኦም ሪኡ ከይለምስ፣ ተንበርካኽነት ከዓ ከይለምድ። ብዙሓት መንእሰያት ትርኢ ካብ ገለገለ ነዚ ተንበርካኽነት ዘለዎም ደድሕሪኦም ዝኸዱ። ተንበርካኽነት ዘለዎም እንድሕር ኮይኑ እንታይ እዮም እዚኦም? ኣንድነታውያን ይበሃሉ እዚኦም። ኣንድነታውያን ዝለኣኽዎም ኣለዉ። ሕጂ ነዚኦም ድምውልዎም ኣለዉ። ታሪኾም ታሪኽ እንታይ እዩ? ታሪኽ ህበይ እዩ ታሪኾም ናቶም። ታሪኾም ኣባላሽዮም ግን መታዓልልቲ ክረኽቡ ኣለዎም። ኣብቲ ሃገር ክምለሱ ከም ዘይክእሉ ፈልጡ እዮም ብገበኖም። መታዓልልቲ ክረኽቡ ኣለዎም። መታዓልልቲ ክረኽቡ ኣለዎም። እዞም ንሪኦም ዘለና ብጉሩፕ ሸውዓተ ሸሞንተ ከዱ፣ ሰማያዊ ባንዴራ ተኺሎም፣ ሎማዓንቲ ኣኼባ ገብሩ፣ ፅባሕ ኣኼባ ገብሩ፣ እታ ሓንቲ ዓዲ ከዱ፣ እታ ሓንቲ ዓዲ ከዱ። ህዝባዊ ግንባር እኮ እንታይ እዩ? ሽፍታ እዩ። ህዝባዊ ግንባር እኮ ሰራቂ እዩ። ህዝባዊ ግንባር እኮ ቀታሊ እዩ። ህዝባዊ ግንባር ንምሩኻት ኣይቀትልን፣ ንፀላእቱ ከማን ኣይቀትልን። ፍትሓዊ ዝኾነ ውድብ ውድብ እዩ። ዕላማ ዘለዎ፣ ንመን ከም ዝለኣኾም ስለ ዝፈልጥ ኣምሂሩ፣ ብቋንቋኦም ስትረፍ ብቋንቋና ከም ዝዛረቡ ገይሩ ዝሰደደ ውድብ ህዝባዊ ግንባር ከመይ ገይሩ ቀታሊ ዝኸውን? ከመይ ገይሩ ሽፍታ ዝኸውን? ክቐትለካ ዝመፀስ ማሪካ ኣብሊዕኻ ኣስቲኻ ካብቲ ናትካ መቒልካ ንዓዱ ዝሰደደ መን ድዩ? ውድብ ህዝባዊ ግንባር ንመን ከተሽክዑ ክንብሎም ኣለና? እንታይ እዚ ሕጂ እቲ ንቕሓት ክህልወና ኣሎ። እዞም ከምኡ ዝብሉ ዘለዉ እንታይ ከ? ሓደ ብረት ሸይጡ መፅእ፣ ሓደ ሰብ ቀቲሉ መፅእ፣ ሓደ ምሕሊፎ ጠቕላላ ኣብቲ ሃገር እውን ተወልጀ ዝበሃል ኣሎ። ተወልጀ ዝበሃል ኣሎ ኩሉ ግዜ። ዝተወልደ ኣብቲ ሃገር ጠቕላላ ሕጂ እታ ናይ ወላዲት ሃገረይ ትበሃል ኣይገድፍን እዩ። ንደቡብ ገጹ እዩ ዝኸይድ። ኣብኦም ሕጂ እንታይ ይኸውን? ኣነ ኤሪትራዊ እየ፣ ሓላፊ እየ ነይረ። ሓላፍነት ኣባጊዕ ክትሕሉ ዘይትኽእል ርእሲ ዘለካ ኣነ ሓላፊ ጀነራል እየ ትብል። ኣነ ዶክተር እየ ዝብሉ ኣለዉ። ዘይረኣና የለን። ኣብ ዳርጋ ኣብዚ ዓለም ሳላ ቴክኖሎጂ ሲ ዘይገበርናዮ። ገሊኦም ኣባጊዕ ድሕሉ ነበሩስ ኣነ ዶክተር እየ ይብሉ። ገሊኦም ኣጣል ድሕሉ ነበሩ ኣነ ጀነራል እየ ይብሉ። እዚኦም ሕጂ እንታይ እዮም? ርሑቕ ዓድስ ምሕሳው ዝብሉ ኣለዉ። ግን ኣብዚ ዘመን እዚ ክትሕሱ ኣይትኽእልን። ንሕና ኣብ 21 ክፍለ ዘመን ሓሶት የለን። ካልእ ግዜ ምናልባት ህሉ ነይሩ ኸውን። ሕጂ ኣብዚ 21 ክፍለ ዘመን ሓሶት ኣይሰርሕን። እዚኦም ሰማያዊ ባንዴራ ሒዞም ዝኸዱ ኣለዉ። እንታይ ድምስሱ ኣለዉ ትፈልጡ ዲኹም? ታሪኽ ህዝቢ ኤርትራ፣ ባህሊ ህዝቢ ኤርትራ፣ ሃገራውነት ህዝቢ ኤርትራ፣ ንቕሓት ህዝቢ ኤርትራ፣ ንሓድነት ህዝቢ ኤርትራ ንምህሳስ ዝተበገሱ ተንበርካኽነት ዘለዎም እዮም እዚኦም። ታሪኽ ህዝባዊ ግንባር መሽላጥ ኢሎም ዝጸርፉ ከም ናይ በዓል በረኸት ደሳለ ድበሃሉ እዮም። ከምዘም በዓል ውፉይ ዶ ገለ መለ ዶ ገለ ዶ ድበሃሉ ኣለዉ። ከም በዓል ማይክ ፍሪ ድበሃሉ ዶ ገለ መለ ኣለዉ። ገዛ ገዛ ደኸዱ ሕጂ ንቆልዑት ከልምሱ። ንስኻ መን ምዃና ከይፈለጥካ ተንበርኪካ ንሰባት ከተንበርክኽ ትጽዕር ዘለኻ ኣብ 21 ክፍለ ዘመን ምናልባት ዕሱባት ክትረክብ ትኽእል ከምቲ ናትካ። ምናልባት ተንበርካኽነት ከምዚ ናትካ ሓደ ክልተ ንጣር። ንስኻ ከማን ኣብታ ካንሸሎ፣ ካብታ ካንሸሎ ተወጺኻ ዝስዕበካ ኣይትረክብን ኢኻ። ኣጆኹም ክትብል ትኽእል። ንህዝቢ ኤርትራ ኣብዚ ሰዓት እዚ ከዳናግር ኢልካ ትሓስብ ዘለኻ ተንበርካኽነት ዘለካ ዕሱብ ግን ኣብሶሉትሊ ክኸውን ደይክእል እዩ። ሕልሚ እዩ፣ ሕልሚ ክንሱ እውን ኣይጥዕመናን ጥራይ ኢና ክንብል ዘለና። ክንነቕሓሉ ዘለና ግን ንባህልኻን ንታሪክካን ሽፍታን እዩ፣ ናይ ስርቅን ኢሉ እንድሕር ዝምህረካ ኮይኑ ሓደ እንታይ ዓይነት ታሪክ ዳይ ክምስርት? ኣብ 21 ክፍለ ዘመን ታሪክ ክምስርት? 500 ዓመት ዝተመስረተ ታሪክ ናይ ኤርትራ እህሲስካስ ታሪክ ሕጂ ክተምጽእ ካብ ደቡብ ኣምጺኻ ገዚእኻ ንህዝቢ ኤርትራ ታሪክ ክትገብረሉ? እዚኦም ዝንብርከኹ ዘለዉ ንሕና ካብኦም ክንብርከኽ ድዩ ዘለና? ንኣሽቱ ወለዶ ማለት እዩ። ክንብርከኽ ኣይግብኣናን። ስትረፍ እሳቶም ክሓልፉ ከለዉ ከማን በቲ ጥቕኦም ዓይንና ቁሊሕ ኢልና ክንርኢ ከማን ኣይግብኣናን። ዕላማና ሓደ እዩ። ከምቲ ዓንተወይ ዝበሎ ሓደ ስነ ሓሳብና ጥራይ ድፈላለ። ህዝባዊ ግንባር ሓደ ፈጣሪ ናይ ታሪክ ህዝቢ ኤርትራ እዩ። ክንኣምነሉ ጥራይ እዩ ዘለና፣ ክንቅበሎ ጥራሕ እዩ ዘለና። መንነት ኣለና። መንነት ድሕሪ ህዝባዊ ግንባር ምውላዳ ዝመፀ ኣብ ገገዛና ታሴራ ኣለና፣ ኣብ ጁባና። መን ፈጠራ ንኤርትራ እንድሕልካ ህዝባዊ ግንባር እዩ ዝፈጠር። ህዝባዊ ግንባር ተኣምር ዝሰርሐ ውድብ እዩ። ንህዝባዊ ግንባር ተኣምር ዝሰርሐ ውድብ ሽፍታ እንድሕር ትብል ኮይኑ፣ እዞም ተንበርካኽነት ዘለዎም ገበን ዝፈጸሙ ኣብቲ ሃገር ጠቕላላ ክኣትዉ ዘይክእሉ። መሽላጥ ታሪክ ህዝባዊ ግንባር ዝብሉ ንስኻ መሽላጥ ከለኻ፣ ዕሱብ ከለኻ፣ ከዳሚ ከለኻ ንህዝባዊ ግንባር እምቢ ኣይምብርከኽን እየ ዝበለ፣ ምእንቲ ትካቦ ምጽወታ ራሰይ ኣየድንን እየ ዝበለ ውድብ ኣንጻር ናትካ ታሪክ ጌርካ ንህዝቢ ከተዘንብዕ ክተምህሮ ከለኻ እንታይ እዚ ሕጂ ናትና ንቕሓት ከኣ ይሓትት እዩ። ንቑሓት ኢና። ንንቕሓትና ግን ኩሉ ግዜ ክንውስኸሉ ይደለና፣ ክንድልበሉ ይደለና። ቀዳማይ ክፍሊ ወዲኤ ኢልካ ምድቃስ የለና፣ ካልኣይ ክፍሊ በጺሐ ኢልካ ምውዳእ የለና፣ 10ይ 11th grade ከምኡ እንዳበልካ ኮምፕሊት ስጋዕ ተብል ዘይኮነ ስቕ ኢልካ ክትቕጽል ትምህርቲ ይውዳእ። ንሕና ከኣ ንቕሓትና ኩሉ ግዜ ክቕጽል ኣሎ። እንታይ ይመስሉ እዚኦም ዝመጹ ዘለዉ? እንታዎት እዮም? በዓል መን እዮም ከ? እንታይ ይመስል ነይሩ ታሪኾም ክንፈልጥ ኣለና። ታሪኾም እንታይ ይመስል ነይሩ? ኣነ ንህዝባዊ ግንባር ሽፍታ ኢሉ ዝጸርፈኒ፣ ኣነ ተጋዳላይ እየ ነይረ፣ ኣነ ከምዚ እየ ነይረ፣ ቤት ትምህርቲ ሰውራ ነይረ፣ ክንድዚ ሓላፍነት ነይረ። መን ኢኻ ንስኻ? ቤት ትምህርቲ ሰውራ ተነይርካ፣ ቤት ትምህርቲ ሰውራ እንታይ ማለት? ሰውራ ዝመስረቶ ቤት ትምህርቲ። ዘይነቕሐን ዘይተወደበን ውድብ ደኣ ኣበይ ነይርካ? ሽፍታ ተትኸውን ከመይ ጌርካ ቤት ትምህርቲ ከፊትካ? ህዝባዊ ግንባር እንድሕር ኢልካ ክትጸርፎ ኮንካ መን እዩ ህዝባዊ ግንባር? ህዝቢ ኤርትራ ማለት እኮ እዩ። ንህዝቢ ኤርትራ ታሪኽ የብልካን ትብሎ? ንህዝቢ ኤርትራ ባህሊ የብልካን ትብሎ? ንህዝቢ ኤርትራ ሃገር ዝበሃል የብልካን ትብሎ? ወይ ንቕሓት ዝበሃል የብልካን፣ ወይ ሓድነት ዝበሃል፣ ወይ ውዳበ ዝበሃል የብልካን ትብሎ ዲኻ? ኣይትብሎን ኢኻ። እዚኦም መን እዮም ከምኡ ዝብሉ? እቶም ተንበርካኽነት ዘለዎም ውልቀ ሰባት ይኹኑ፣ ብደረጃ ሓላፍነት ይኹኑ፣ ብደረጃ ታራ ይኹኑ። እምበር እኳ ከምቲ ዝበልኩኹም እዮም፣ ክልተ ብዕራይ ሳልሰይተን ዒሉ እዮም ዝሕልዉ እዚኦም። እሰን ከማን ብቕዓት የብሎምን። ሰዓት ክንደይ ወፍራ ተን ኣብዑር ኣይፈልጦ፣ ተኣድጊ እንታይ የድልያ ኣይፈልጡን እዮም። ንትምክሕቲ ኢለ ኣይኮንኩን ዝዛረብ። ብጭብጢ ግን ካብቲ ስነ ሓሳብ ናቶም እንድሕር ርኢኻ፣ ኮፍ ኢልካ ተሪኢኻ ተሰሚዕካ፣ ክልተ ብዕራይ ሳልሰይተን ዒሉ ከመሓድሩ ዝኽእሉ ዓቕሚ የብሎም። ኖን ንህዝቢ ኤርትራ ታሪኽ ክሰርሕሉ፣ ኖን ንህዝቢ ኤርትራ ሕጂ ታሪኽ ኣምጺኦም መስሪቶም 21 ክፍለ ዘመን ካልእ ውድብ ክተኽልሉ። እዚ ደይሕስብ ነገር እዩ። ንሕና ግን እንታይ ክንገብር ኣለና? ንቑሓት ክንከውን ኣለና። ተንበርካኽነት ዘለዎም ሰባት እንታይ ይመስሉ? ተንበርካኽነት ዘይብሎም ሰባት ከ እንታይ ይመስሉ? ክነለልዮም ይግባኣና። ተንበርካኽነት ዘለዎም ዋላ ሃይማኖት ይቕይሩ፣ ስኽፍ ኣይብሎም እዩ። በልከ ርእሶም ኣይኣምንዋን እዩ። እቲ ናቶም ሃይማኖት ገዲፎም ምስ ካልእ ሃይማኖት ደብለጭልጭ ምስ ረኣዩ ንዑ ይቕይርዎ። ከይሓፈሩ ሽዑ እንታይ ይብሉ? እዚ ሃይማኖት እዚ እኮ ከምዚ እዩ፣ እዚ ሃይማኖት እዚ እኮ ከምዚ እዩ፣ እዚ ሃይማኖት እኮ እዚ ከምዚ እንዳበሉ ሕጂ እንታይ ይገብሩ? እዚ ንሪኦ ዘለና ተንበርካኽነት ዘለዎም ዋላ እዚ ሽዓ ሱና ተባሂሉ ብክሳዶም ተሓራረብ ዘለዉ ሰብ እንታይ እዮም ሕጂ? ተንበርካኽነት ዘለዎም እዮም እዚኦም። እቲ ሓደ ይንብርከኽ ኣሎ፣ እቲ ሓደ ከዓ ይንብርከኽን ይብል። ክልቲኦም ተሓራረብ ዝነብሩ። ዕድል ኣይገበሩን ከምዚ ናትና ንቑሓት ኣይኮኑን። ዕድል ኣይገበሩን ከም ናትና ውድባት ኣይኮኑን። ዕድል ኣይገበሩን ከም ናትና ሙሉእ ዕጥቂ የብሎም። ሳላ ህዝብናን ውድብናን ውድብ ህዝባዊ ግንባር ኤርትራዊ ኣብ ርእሱ ነፍሲ ወከፍ ዩኒቨርሲቲ ዝገበረ ውድብ ኣለና። ዩኒቨርሲቲ ዝተኸለ ስድራ ቤት እውን ኣለና። ብባህልና ሃብታማት ካብ ኮንና፣ ብታሪኽና ዕጉባት ካብ ኮንና፣ ንባህልናን ታሪኽናን ደምሲሶም ካልእ ናይ መቐለ ናይ ዓድዋ ከምፁልና እንድሕር ባንዴራ ሰማያዊት ሒዞም ከይዶም፣ ሰማያዊት ባንዴራ ደልዮም ደምፅኡ ኣቦታት ኣሎ። ደልዮም ኣምፅኦም። ንመን ኢኹም ክትቅሽሹ ግን ክንብሎም ይግባኣና። ኣብ ሓደ ኣኼባ ናቶም ተሳቲፈ ስለ ዝነበርኩ እየ ዝዛረብ ዘለኹ ብዛዕባ እዚኣቶም። እንታወት እዮም እዚኣቶም? ነቶም ንቕሓት ዘይብሎም ተንበርካኽነት ናብቲ ናቶም ከልምድዎም ከልብስዎም ስለ ዝደኸዩ። ንሕና ኤርትራውያን ድፈልየና ነገር የለን። እንታይ እዩ ድፈልየና? ስነ ሓሳብ እዩ። ስነ ሓሳብ ህግደፍ ኣይደገፍክዎን። ከምዝን ከምዝን ስለ ዝጎደለ ኣነ ከዓ ደጊፈዮ። ኣደ ዝወለደቶም ሓሙሽተ ተለና ወይ ኣርባዕተ ከክልተ ክንማቐል ንኽእል ኢና። ንዓና ካልእ ታሪክ ደምፃልና ግን የለን። ታሪክ ህዝባዊ ግንባር ክትኣምነሉ ኣለካ እንድሕሪ ኤርትራ ኮንካ። ታሪክ ህዝባዊ ግንባር ኣነ ኣይኣምነሉን እየ እንድሕር ትብል ኮንካ፣ ስዋኣት ህዝባዊ ግንባር ኣይኣምነሉን እየ እንድሕር፣ ናይ መን ሃገር ትማጎት ኣለኻ? ንስለ መን ኢልካ ኸ ትማጎት ኣለኻ? ኣብዚ ሕጂ ክንነቕሓሉ ኣለና። ብፍላይ እዞም ተጠቀምቲ ፌስቡክ ዝኾንና ነዚ ክንነቕሓሉ ኣለና። ጓልና፣ ወድና፣ ዓቢና፣ ንእሸና ነዚ ንቕሓት እዚ ክብ ክነብሎ ኣለና። ገዛይ መፂኡ ድኹሕኩሓኒ ከምዘይ፣ ስኻ ኦርቶዶክስ ኢኻ እሞ ንዓ ጴንጤ ኩን ድብለኒ እንድሕር ኮይኑ፣ ስኻ ህዝባዊ ግንባር ኢኻ እሞ ንዓ ወያነ ኩን ብለኒ፣ ከመይ ገይረ ኣነ ወያነ ኹን? ቃል ብቃል እሱ እዩ። እዚኦም ንሪኦም ዘለና በዓል ደሳለ በረኸት ዶ፣ በዓል ገለመለ ገለመለ ዝዛረብሎም እንድዕነ እኮ ይፈልጦን ይኾን። ውፉይ ዶ፣ ሓደ ቁፅሪ ዶ፣ ፍሪ ዶ፣ ማይክ ዶ፣ ገለመለ ከምዚ ጨቃዊት ተር ኢሎም ከምዚ ኢሎም። ክልተ ብዕራይ ሳልሰይተን ዒሉ ከመሓድር ዝኽእል ርእሲ ግን የብሎም። ካበይ ኢኻ ኣምፂኻዮ? ካብቲ ስነ ሓሳብ ናቶም። ኣብቲ ኣኼባ እንድሕር ምስኦም ተሳቲፍካ፣ እዚኦም ሰብሲ ክመርሑ ትረፍ፣ ክልተ ብዕራይ ሳልሰይተን ዒሉ ክመርሑ ዶ ይክእሉ እዮም? ህዝባዊ ግንባር ሕጂ ቀንዲ ዕላማና ህዝባዊ ግንባር ሽፍታ ይንበል። ዓሚ ንበተ ብዕራይ ፀውዕለይ ዝዓይነቱ። እንታይ ኢኻ ክትፅውዕ? ሓደ ናይ ቀደም ከምዚ ናቶም ሕጂ ድደልይዎ ዘለዉ ሲ፣ ኣታ ሓውኻ ድዩ ሞይቱ ንስኻ ኢልዎስ፣ ሓወይ እምበሪ፣ ለካ ሞይቱ ኮይኑ እዩ ደይረአ ዘሎ ኢልዎ። ምውዳእ መዓስ ክረአ ደልይዎ? እዚኦም ከ እንታይ እዮም ደልዮም? ህዝባዊ ግንባር ቅድም እዚ ኣኼባና ክንኣምነሉ ዝግብኣና ህዝባዊ ግንባር ሽፍታ ምዃኑ ክንኣምን ኣለና። ህዝባዊ ግንባር ሽፍታ ማለት እንታይ ማለት? ህዝባዊ ግንባር ከ ናይ መን ውላድ እዩ? ናይ ህዝቢ ኤርትራ። ህዝቢ ኤርትራ ሽፍታ ድዩ? ኣይኮነን። ተጋዳላይ ሲ ኢልዎ ኢሳያስ ኣፈወርቂ። ተጋዳላይ ሲ መመላእታ ታሪክ ህዝቢ ኤርትራ ኢልዎ ብውልቁ። ተጋዳላይ ህዝባዊ ግንባር መመላእታ ታሪክ ህዝቢ ኤርትራ ኢልዎ። ታሪክ ህዝቢ ኤርትራ ኢና ክንድምስስ ዝብሉ ዘለዉ ሕጂ። መን እዮም እዚኦም? ተም ተንበርካኽነት ዘለዎ። ኣበይ ይንብርከኹ ኣለዉ? ኣብዛ ጎረቤትና ደላ። መን ምውሎም ኣለዉ? እዘን ቀይናና ሓሰውቲ ብማሕበር ድምወላ ዘለዋ፣ ሳተን እየን ድምውሎም። መደቀሲኦም፣ ሆቴሎም ኣብ ኢትዮጵያ ገብሮም፣ ገንዘብ ከዓ ሳተን ምውሎም። እምበር ከ ማሕበር ለማኖ ሰሪቖም ኣብ ባንኮም እምበር ንኻልእ እንታይ ከይምውሉ ዓቕሚ የለን። ግዜ እያ ትውዳእ፣ ቀልጢፋ እያ ትውዳእ ተኸረፂት። ስለዚ ንቕሓትናን ውዳቤናን ኣብ ምንታይ ክኸውን ኣሎ? ብፍላይ ኣብ ዲያስፖራ ተጠቀምቲ ፌስቡክ ዘለና። እዚኦም ከምዚ ኢሎም ገዛ ገዛ ዝኸዱ ዘለዉ ውድብ ህዝባዊ ግንባር ካልእ እዩ፣ ህዝቢ ኤርትራ ከዓ ካልእ እዩ። ታሪክ ህዝቢ ኤርትራ ንማንም ሰብ ክንቕንቆ ዝኽእል ታሪክ የለን። ታሪክ ህዝቢ ኤርትራ ብምንታይ እዩ ድምሰል እንድሕር ኢልና፣ ብታሪክ ውድብ ህዝባዊ ግንባር እዩ ድምሰል። ብረታዊ ቃልሲ ክንብል እንድሕር ኮይንና፣ 1961 እንታይ ማለት እዩ? ምጅማር ብረታዊ ቃልሲ እዩ። ቅድሚኡ ግን ቃልሲ ነበረ ማለት ኣይኮነን። ቃልሲ ነይሩ እዩ። ኣቦና ሼክ ኢብራሂም ሱልጣን፣ ኣቦና ወልዳ ወልደ ማርያም፣ ካልኦትን ከቢረን እዚኦም ነይሮም እዮም እኮ፣ ቅድሚኡ እኮ ተመስሪቱ። ብረታዊ ቃልሲ ግን እንኮ ኣማራፂ ዝወሰደ ህዝቢ እዩ። ንምንታይ? ንፀላኢኻ ክትሓክኽ እንድሕር ኮንካ፣ እወ፣ ሞባእ ከፊልና፣ እወ፣ ጽድቂ ክንረክብ ኣለና ማለት ከም ቤተክርስትያን ደቅና ከፊልና ናጽነት ክንረክብ ኣለና። ደቆም ዝኸፈሉላ ኢና ንዛረባ ዘለና እዛ ሃገር እዚኣ። ሕጂ ብንጹር መታን ክርድኣና፣ ደቆም ዝኸፈሉላ ታሪኽ እዮም ወኒኖም እዞም ኣህዛብ እዚኦም። መን እዮም እዚኦም? ህዝቢ ኤርትራ። ደቆም ከፊሎምሲ ታሪኽ ወኒኖም፣ ናጽነት ወኒኖም። ንደቅኻ ዝኸፈልካላ ናጽነትካን ታሪኽካን፣ እዚ ናጽነት እዚ ናጽነትና ኣይኮነን፣ እዚ ታሪኽ እዚ ታሪኽና ኣይኮነን ዝብሉኻ እንድሕር መጺኦም፣ ከምዚ ኣባሽጎ ዝበሎ፣ ንሰበይትኻ ሲ ሰበይትኻ ኣይኮነትን ይብሉኻ። ንሰበይትኻ ሰበይተይ እያ ይብሉኻ። ንህዝቢ ኤርትራ መዋእ ዝኸፈሉሉ ናጽነቱ። ህዝቢ ኤርትራ ንኽነብር መዋእ ደቁ እዩ ከፊሉ። ህዝቢ ኤርትራ ናጽነቱ ንኸምጽእ መዋእ ደቁ እዩ ከፊሉ። እዚ ናጽነት መዋእ ዝኸፈልካሉ ሲ ኣይትጸድቕን ኢኻ ትብሎ ዲኻ ንስኻ? ናትካ ኣይኮነ፣ ንስኻ ጎይታ ናይ ሃገር፣ ጎይታ ናይ ታሪክካ ኣይትኸውን ኢኻ ትብሎ ንሕብረተሰብ? ብየን ዝመጹ እዮም እዚኣቶም? እዞም ተንበርካኽነት ዘለዎም ዕሱባት ደቂ ሃገርን ዘይደቂ ሃገርን ደቂ ማሕበር ለማሎ ትግራይ እውን ኣለዎም። ኩሎም ኤርትራውያን ከይመስለኩም። ብዙሕ ተሪኦ ኢኻ ትርኢ፣ ብፍላይ ኣብዚ ሜድያ። ሓደ እንድሕር ትግራዋይ ኢልካ ስእሊ ኣውፂኻሲ፣ መን ኢኻ ንስኻ ትግራይ ትብሎ? እዚ ወዲ ሓወቦይ እዩ ንዓይ። ካብ ወዲ ሓወቦይ ትብል፣ ባዕሉ መፂኡ እስኪ ይውፃእ። ጓል ሓትነይ እያ። ካብ ጓል ሓትነይ ትብል እስኪ ትምፃእ ባዕላ ኤርትራዊት ተኾይና። ደው ኢላ ትዛረብ ከምዚ ናተይ። በዓለ ጣል ስቐባ ጣል ኣጥርየ ዝበሃል ኣሎ ኣብዚ ሜድያ፣ ሕጂ ክንቆጻጸሮ መታን ክንፈልጦ። ንስኻ ኢኻ፣ እታ ትበሃል ዘላ ወይ ዝበሃል ዘሎ እኮ ካልእ እዩ። ንሳቶም ባዕሎም ከለውስ እስኻ ጠበቓ ናቶም ክትከውን። ጓሳ ጣል ከለኻስ ቀብኣ ጣል ተጥሪ ኣለኻ ማለት እዩ። ንመን ግን እሞ? ንህብን ሃመማን ምስሎም ሓደ፣ ተግባሮም ግን በበይኑ እዩ። በዚ ሕጂ ንሕና ጀሚርናዮ ዘለና፣ ኩላ እዛ ሳፋያ ተሰፊፋ ንመቐለ ትጉዕዘሉ ሰብ ኣላ ኣብዚ ሜድያ። ንመቐለ ትኸደሉ። ኤርትራዊ፣ ኤርትራዊ። ኣብ ኣስመራ ዝተወልደ፣ ኣብ ኣስመራ ዝተወልደ ትግራዋይሲ ኤርትራዊ እዩ ድመስሎ። ኣብ ቤት ትምህርቲ ባርካ ዝተምሃረ ተምሃራይ ትግራዋይሲ ኣነ ኤርትራዊ እየ ድብል። ብኸመይ፣ በየናይ ዓንቀጽ? መንነትካ ትግራዋይ ኢኻ። መንነትካ ክተኽብሮ ትኽእል፣ ክትሕስሮ ትኽእል፣ ግን ንዓኻ እዩ ድምልከት። ባዕልኻ መንነትካ ፈንፊንካ መንነት ናይ ካልኦት ክትናዲ እንድሕር መጺኻ ግን እድካን ኣእጋርካን ጠሚርካ እውን ትምልካ ተጸጊዕካ ኤርትራዊ እየ ክትብል ትኽእል ኢኻ። ኣብ ርእሲ ዋጣ ዋጣ ክትዋጢ ግን ኣብ ርእሲ ሃገራውያን ሃገራዊ ክትከውን እንድሕር ፈቲንካ ተጸሚቕካ ንዓድዋኻ ምኻድ ኣላ። ሲክሚክ ድበሃል የለን። ተጸሚቕካ ንዓድዋኻ። እዚ ሕልና ዘለናዮ ዘመን ሕጂ ዘመንና እዩ፣ ግዜና እዩ። ህዝቢ ኤርትራ ነቒሕሉ፣ ህዝቢ ኤርትራ ተወዲብሉ፣ ህዝቢ ኤርትራ ኸዓ ዓጢቕሉ እዩ። ንመን? ንዘይወዲ ሃገር ምድምሳስ። ንተወልጂ ሓኒቕካ ንጎንደር ምስጓግ። ገለ ገለ ተማጻደቕቲ ኣለዉ ሕጂ። ተማጻደቕቲ ኣሕዋት ኢና ምስ ህዝቢ ኤርትራ ኣብ ገለ ገለ ሩማት ትሰምዕ ኢኻ። በየናይ ዓንቀጽ? ደይ ስንኻ እምኒ ቆርጥመሉ ድበሃል ኣሎ። ኣብ ሓዊ ዘይነበረ ንሓዊ እንታይ ምዃኑ ኣይፈልጦን እዩ። ኣብ ሓዊ ኣትዩ ዝወፀ ሰብ ግን ንሓዊ ጎዳኢ ምዃኑ ፈልጦ እዩ። ገለ ገለ ኣላ ኣርሒቓ ዝነበረት፣ ንርሑቕ ዝሰፈረት፣ እንታይ እሞ ኣለዎ ኣሕዋት ደይ ንኸውን፣ እንታይ እሞ ኣለዎ መሳኺን፣ ደይቲ መንግስቲ እዩ ከምዚ ገይርዎ። ኣብ ዓይንኻ ዘሎ በሰር ከይረኣኻ ኣብ ዓይኒ እናማትካ ክትርኢ ትኽእል ኢኻ። ኣብ ህዝቢ ኤርትራ ዝወረደ ግፍዒ ብኣካል ዘይረኣየ ሰብ ከዓ ኩሉ ሻዕ ክመጻደቕ ይነብር እዩ። ኩሉ ሻዕ ክመጻደቕ ይነብር። ምስሉይነት ይዘራረብ። ዋላ ምሁር ይኹን ዋላ ሓላፊ ይኹን ኣነ ብሓንጎለይ ወይ በተሓሳስባ ናተይ ኣብቲ ሓዊ እንድሕር ነይረ ንዓይ እቲ ሓውስ ማይ እዩ ክብለና ኣይክእልን። ኣብ ህዝቢ ኤርትራ ዝወረደ በደል፣ ኣብ ህዝቢ ኤርትራ ዝመጸ በደል ማእለያ ዘይብሉ መስካሕካሒ ብህዝቢ ትግራይ። ብህዝቢ ትግራይ ንብረቱ ተዘሚቱ፣ ዕሑኡ ተዘሚቱ፣ መሬቱ ተዘሚቱ፣ ገንዘቡ ተዘሚቱ፣ መንግስቲ ኣይኮነን። ንፖለቲካ ሃልኪ ክትዛረበሉ ትኽእል ኢኻ። ንሓቅነት ፖለቲካ ግን ኣይኮነን። ፕሮፓጋንዳ ካልእ እዩ፣ ንሓቀኛ ፖለቲካ ግን ካልእ እዩ። ህዝቢ ኤርትራ ማለት እንታይ እዩ? ህዝቢ ኤርትራ ንፈተውቱ ለዋህ፣ ንጸላእቱ ከዓ እንድሕር መጺዎ ግን ነብሪ። ዝተሳቐየ ህዝቢ ኣለና። ብመን? ብጎረባብትና ኩሉ ግዜ ዓመት ዓመት ብናይ ደቡብ። የመናውያን ኣሕዋትኩም እዮም ኢሎምና ኣይፈልጡን እዮም፣ እዞም ከምዚ ዓይነት ፕሮፓጋንዳ ዝነፍሑ። ሱዳናውያን ኣሕዋትኩም እዮም ኢሎምና ግን ኣይፈልጡን እዮም። ጅቡቲ ኣሕዋትኩም እዮም ኢሎምና ግን ኣይፈልጡን እዮም። እዞም ከምዚ ዓይነት ዝመጻደቑ ሰባት የለኩም። ምሁር ይኹን ዘይምሁር ዘይተማሃረ ይኹን ዋላ ብዛዕባ የመን ኣልዒሉ ምሁር ትዛረብ ሰሚዐ ኣይፈልጥን እየ። ኣብ መንጎ ኤርትራን የመንን ዘሎ ጉርብትና ኣለና። ኣብ መንጎ ኢትዮጵያን ኤርትራን ዘለና ካብ ጉርብትና ሓሊፉ ኣብ ኣሕዋት ኢና ደዋፍርዎ ግን እንታዎት እዮም እዚኦም? እዞም ተንበርካኽነት ዘለዎም ኣህዛብ እዮም። ገሊኦም በሊዖም ዝርስዑ ኣለዉ። እዚኦም በሊዖም ዝርስዑ እንታይ ይገብሩ? ካልእ የምፅኡልካ ሕጂ። ንሕናን ተጋሩን ብቋንቋ እውን ኣይንራኸብን ኢና። እንድሕር ደሊኹም ዋላ ብቋንቋ ኮፍ ኢልካ ምስ ትግራዋይ ተረዳዲእካ ቋንቋ ኣይትወፅን ኢኻ። ምናልባት ጓሳ ዝነበረ፣ ሓረስታይ ዝነበረ፣ ኣብዚ ናይ ከባቢ ምዕራብ ባድመ ዝዓበየ ትግራዋይ ነዊሕ ዝገበረ ክትሰምዖ ትኽእል ኢኻ። ካብታ ዓዶም መበቆሎም ዝመፀ ግን ብቋንቋ እውን ኣይትረዳዳእን። ከይተረዳዳእኻ ከምዛ ናይ ዶችን እንግሊሽን እያ ማለት እዩ። ነዚ ሕጂ ኩሉ ሻዕ ንሕና ክንፈልጦ ዝደኣለና፣ እዞም ተንበርካኽነት ዘለዎም ሰባት ቀለልቲ ሰባት ኣይኮኑን። ሰባት ከምልኹ ግን ሕጂ ብፁዓን መሲሎም ክኸዱ ከለዉ፣ ገለ ሃገራውያን መሲሎም፣ ገለ ትሕተ ሃገራውያን። እንታይ ግን ክንገብር ኣለና? ንቕሓት እዩ ሕጂ። ንሕና ኣብዚ ሰዓት ዘለና ንቕሓትና ክብ ክብል ኣለዎ። ታሪኽና ታሪኽ ህዝቢ ኤርትራ፣ ታሪኽና ታሪኽ ህዝባዊ ግንባር፣ ነዚ ታሪኽ ኣይኮነን፣ ምዉት ታሪኽ እዩ። እዚ ናይ ስቕ ኢልካ ናይ ሸፋቱ ታሪኽ እንተኢሎምኻ፣ መን እዮም ከምኡ ዝብሉኻ? ጸላእትኻ እዮም። ንዓኻ ድድንግጹልካ ሰባት ኣይኮኑን። እዞም ሰማያዊት ባንዴራ ሒዞም ብፍላይ ለንቀነ ዝዘሩ ዘለዉ፣ ህዝቢ ኤርትራ ክትነቕሓሎም እዩ ዝግብኣካ። ንታሪኽና ደምሲሶም ታሪኽ ናይ ደቡብ ከጽድቑ ዝሓድሩ እንታይ ታሪኽ ኣለዎም ደኣ ካብኡ ድሕነና? ታሪኽ ኣለዎም ኢሎም እኳ ምስኦም ዝሓድሩ፣ ምስኦም ዝመኽሩ ዘለዉ? ክንፈልጦ ዝግብኣና፣ ብፍላይ መንእሰይ፣ ብፍላይ ንኡስ ወለዶ፣ ንታሪኽ ህዝቢ ኤርትራ ደምሲሱ ካልእ ታሪኽ ክምህረካ ዝመጸ ሰብ ካብታ ዘለዋ ገዛ ውጻእ በልዎ። ንሕና ጸገም ኣለና፣ ሽግር ኣለና፣ እወ። እታ ሽግርና ስነ ሓሳብ እንድያ ፍልልይና፣ እወ። እዚ ስነ ሓሳብ ከምዚ ከምዚ ጎዲልና ኢልና ኣብ ነንሕድሕድና ጥራይ ኢና ክንጠማመር ዘለና። ንርእሲኦም ተንበርኪኾም ንዓና ከንበርክኹና ከኣ ከይደቀሱ ሓድሩ ኣለዉ ገዛ ገዛ። መሃየኦም ክኽፈሉ ጥራይ እዩ። ወርክሾፕ ይበሃል እዚ፣ ትፈልጥዎ ዲኹም ኣብ ዓድና? ወርክሾፕ ይበሃል። ከይድካ ናይ ሓደ ሕክምና ጎስጓስ ትገብር፣ ናይ ሓደ ገለ ትኽፈል ኢኻ ብሰዓታት። እቲ ደሞዝካ ዘይኮነስ ካልእ ብሰዓታት ትኽፈል። ወላ ተማሃራይ ኩን ወርክሾፕ እንድሕር ወፊርካ ቀኒኻ ምዝገባ ወይ ገለ ወይ ከዓ ጎስጓስ ናይ ዓሶ ገለ መለ እንድሕር ወፊርካ ቀኒኻ ትብል ትኽፈል ኢኻ። እዚኦም ወርክሾፕ እዮም ዝኸዱ ዘለዉ። ጀርመን እንድሕር ውዒሎም ሎማዓንቲ ወርክሾፕ ክኽፈሉ እዮም። ሎማዓንቲ መ100 ድየን ክበፅሖም፣ ከ200 ንዐን ክመናጠሉለን እዮም። ፅባሕ ከማን ስዊዘርላንድ ክኸዱ እዮም። እሶም ከማን ወርክሾፕ ክወስዱ እዮም። ኣብ መንጎና ኣትዮም ፋሕፋሕ ከብሉና፣ ንታሪኽና ደምሲሶም ካልእ ታሪኽ ከምፁልና ተኾይኖም፣ ንወያናይሲ እንታይ ኢኻ ትብሎ? ፕረዚደንት ኢሳያስ ኣፈወርቂ ኢኻ ክትብሎ ማለት እዩ። ኣነ ካብ ብመሰረቱ ክንፈልጦ ዝግብኣና፣ እቲ ተንበርካኽነት ዝበሃል ኮምፕሊትሊ ንዓና ኣየገልግለናን። ተንበርካኽነት እንተሎ ባህልኻ ድህስስ እዩ፣ ሓድነትካ ድድምስስ እዩ፣ ሃገራውነትካ ድድምስስ እዩ፣ ንቕሓትካ ድድምስስ እዩ። እዚ ብምሉእ እዚ ተንበርካኽነት እዩ። እዚኦም ሕጂ ዕሱባት እዮም። ምእንቲ ምጽወታ ትካቦ ዝበሃል ኣሎ፣ ንኸብዶም ከዕብዩ። ገለ ካብታ ሃገር ንዘለኣለም ዘይትምለስ ኣላ። እዚኦም ከኣ እንደገና እንታይ ክገብሩ እዮም? ኣናፊለስ ሞስኪቶ ኢልናዮም ኢና ቅድሚ ሕጂ። ኣናፊለስ ሞስኪቶ እንታይ ማለት እዩ? ኣንስተይቲ ጣንጡ። እሰይ ዓሶ ተመሓላልፍ። ተባዕታይ ነኺስካ ገለመለ ሕያዋይ ምስኪን እዩ። ኣናፊለስ ሞስኪቶ እንተ ነኺሳትካ ዓሶ ተትሕዘካ። ዓሶ እንድሕር ክትሕዘካ ኮይና እንታይ ክትገብር ኣለካ? ጣንጡ ከይትበልዓካ፣ ላምስያ። ላምስያ እንተዘይብልካ እንታይ ማለት እዩ? ሃገራዊ ንቕሓት ተዘይብልካ እዩ። ሃገራዊ ውዳበ ተዘይብልካ ዝመፀት ጣንጡ መፅያ ክትነኽሰካ ትኽእል እያ። ኢሳያስ ዲክታተር እዩ ትብለካ፣ ሄኖክ ዓጋመይ ክትብለካ እያ፣ ወዲ ተንቤን እያ ክትብለካ። መንነት እያ ትዕድል ባዕላ። ንርእሲኦም ደቂ ተንቤን እዮም። ንርእሲኦም ደቂ ዓድዋ እኮ። ንርእሲኦም ልኡኻት ናይ ማሕበር ለማኖ ትግራይ እኮ እዮም። የማነ ክስቶ ከምዚ እዩ፣ የማነ ኣብ ወለዶ ዋፈሩ። መን ሂብዎም ሓላፍነት? እንድሕር ላምስያ ዘይጸንሓካ፣ ሃገራዊ ንቕሓት እንድሕር ዘይጸንሓካ፣ ውዳበ ተዘይጸንሐካ፣ ንዓኻ ሕጂ እንታይ ገብራኻ? ልክዕ እቲ ሰብ ዝደርፍዎ ደርፊ ኸኣ ትደርፍ። ዳውን ዳውን ዲክታተር ትብል። እዚ ናይ ሸፋቱ እዩ። ቀደም ኣይፈለጥናዮን። ክመጹ ከለዉ ናጽነት ብጌጋ ተቐቢልናዮ ናጽነት። ዋ፣ ሰማእታትካ ኣሕዋትካ ዝኸፈልካሉ ብጌጋ ዝቕበል እዩ ናጽነት። 80,000፣ 90,000 ሰማእታት ዝኸፈልካሉ ናጽነት ብጌጋ ኢና ተቐቢልና፣ ሓቂ መሲልና እዚ ናጽነት ዝድብለካ መን እዩ? እቲ ብኽሳዱ ተጠውዩ፣ ተረጊጹ፣ ካብታ ሃገር ተሓኺኹ ዝወጸ ናይ ደቡብ ጎረቤትና እዩ ድብል። ሃገሮም ኣየድሓኑን፣ ህዝቦም ኣየድሓኑን። ንዓና ከድሕኑና ግን እንታይ ገብሩ? ወርክሾፓት ሰዱ። እዞም ድብለኩም ዘለኹ ሓደሽቲ ድመስሉ፣ ሓለይቲ ድመስሉ ነታ ባንዴራ ሰማያዊት ሒዞማ ድጎዩ። እዚኣ ናይ ሸፋት እዮም ድብሉኻ። ነዚ ኩሉ ደም ተኸፍለሲ ናይ ሽፍትነት ይብልዎ ነዚ ደም እዚ። ነዚ ኩሉ ደም ተኸፍሎ እዚ ናይ ሽፍትነት ይብሉኻ። ናይ መን ሽፍትነት ኢኻ ትግብር? ናይ መን ደኣ ባንዴራ ከተምጽእ? ታሪኽ ንሰርሕ ኢና ሕጂ ይብሉኻ። ዓይነት እዮም እቶም ታሪክ ዝሰርሑ። እዞም ንብለኩም ዘለኹም ክልተ ብዕራይ ሓንቲ ዒሉ ዘይዕሉ። ካብዚኦም ሰማይ ዝሃገርኩም ሲ ሃገር ክመርሓ ስትራፍ ኣራእሶም ክልተ ብዕራይን ሳልሰይተን ዒሉ ኣይሕልውን እዮም። ብኸምኣ ኸ እዮም ዓብዮም። ሓንቲ በትሪ ላም ድመርሐ የለ ድሓለወ የለ። ከማን ሳን ከማን ምሕደራ ኣለዎ። 100 ላም እንድሕር ኣልየን፣ 200 ላም እንድሕር ኣልየን፣ ንዐን ደመሓድረን ሰብ ኣመሓዲሩ ይኽእል እዩ። ክልተ ብዕራይ ሓንቲ ዒሉ እኮ እዮም ከመሓድሩ ዘይክእሉ። በጀክአን እውን ኣይፈልጡን እዮም፣ ርእየምን እውን ኣይፈልጡን። ንዐአን ከመሓድሩ ዘይከኣሉስ ንህዝቢ ኤርትራ ታሪክ ክሰርሕሉ ከዓ ጎይሉ ኣሎ። እዚኦም ትሕቲ ሃገራውነት እዩ። ተንበርካኽነት ዘለዎም እዮም። ከይንንብርከኽ ግን ሓደራ። ንሕና እንታይ ክንከውን ኣለና? ንሕና ንሕና ኢና። ምእንቲ ትካቦን ምጽወታን ኣብ ትሕቲ ዝኾነ ይኹን እግሪ ኣይንንብርከኽን ኢና። መን እዩ እዚ ከምኡ ዝበለ? ኣቦናን ኣዴናን ወላዲናን ፈጣሪናን ውድብ ህዝባዊ ግንባርን ህዝቢ ኤርትራን። ውድብ ህዝባዊ ግንባርን ህዝቢ ኤርትራን ንዓና ዝፈጠረ እዩ። ንፈጣሪና ኣይንኽሕድን። ንፈጣሪና ነኽብር እምበር ኣይንሕስርን። ንፈጣሪና ንሰግድ እምበር ኣይንጸርፍን። ኣይንነግደሉን ከኣ ኣይንሕስወሉን ኢና። ንዓና ተተመሲሎም ነፋሒቶ ሕጂ እውን ኣይዕርፉን እዮም። ኩሉ ግዜ ከምኡ ንብሎ ኢና። ሞይቶም እንድዮም። ካብ ፓልቶክ እግሪ እግሪ ናይ ሰማያዊት ባንዴራ ሒዝካ ዓዲ ዓዲ ምኻድ ተጀሚራ ኣላ። ሻንጣ ሒዝካ ሕጂ እዚኣ እንዳልካ ትኸይድ። ሎማዓንቲ ኣኼባ ኣላትና፣ ከምዚኣ ሎማዓንቲ ኮንፈረንስ ኣላትና ኢልካ በዚኣ ትሰድድ። መን እዮም እዚኣቶም? ኣብኡ ኣትዮም ንብሄራትና ደይውክል እዩ እቲ ኣኼባታቶም። ንብሄራትና ይውክል እዩ። ካብዘን ትሽዓተ ብሄር ክልተ ብሄር ከማን ኣይትረክብን ኢኻ። ኣይትረክብን ኢኻ። ናይ ኤርትራ ከምኡ ጌርካ ትብሎ። እዚ ናይ ማሕበር ለማኖ ትግራይ ጥራሕ ኢኻ ክትብሎ ትኽእል። ንብሄራትና እንድሕር ዘይውክል ኮይኑ፣ ወላ ተቃውሞ እውን ክትብሎ ይትኽእል ኢኻ። ኣብቲ ቅዋም ናይ ናህና ቅዋም እኮ ኣሎ እኮ። ኣብቲ ቅዋም ዘሎ እንተወሓደ ሓሙሽተ ብሄር ክውክል ኣለዎ ብል። ሓሙሽተ ብሄር። እንተወሓደ ሓሙሽተ ብሄር። ካብ ሓሙሽተ ስትረፍ ካልኣይቲ ብሄር ዘለዎ ኣብዚ ገዛ ገዛ ዝኸዱ እዛ ባንዴራ ተሰኪሞማ ሰብ የለን። ወዲ ዓደይ፣ ዓደይ፣ ሓወይ፣ ሓትነይ እንዳበልካ እዩ ምኻድ ዘሎ። ሓትነኻ ብፅሓያ ንግደት ኣለዋ። ሓትነኻ እንድሕር ተሸጊራ ገንዘብ ሓግዛ። ብሓትነኻ ምሲልካ ወይ በሞኻ ምሲልካ ግን ውድብ ኣይትተክልን ኢኻ። ብኸምኡ ኸዓ ውድብ የለን። ንዓና ንኤርትራውያን ከዓ የኽስረና እምበር ኣየኽስበናን። ትሕቲ ሃገራውነት ክንብል ከለና ኩሉ ግዜ እንታይ እዩ? ሃይማኖት፣ ኣውራጃነት፣ ዓዳውነት፣ ወገንነት። ተንበርካኽነት ክንብል እንድሕር ኮይና እንታይ እዩ? ባህሊ። እዞም ንብሎም ዘለና ሕጂ ተንበርካኽነት ንብል ዘለና። ባህልኻ፣ ታሪኽካ፣ ሓድነትካ፣ ንቕሓትካ፣ ውዳቤኻ፣ እዚ ብምሉእ ይድምሰስ። ነዚ ደምሲስካ ካልእ ክትፈጥር እንድሕር ትኽእል ኮንካ፣ ኣብ 21 ክፍለ ዘመንሲ ሓዳሽ ሃገር ክትፍጠር እያ ኢልካ ትሓስብ ማለት እዩ። ኣህጉር፣ ኩለን ኣህጉር ዓለም ኣስማት ኣለወን። ኣብ 21 ክፍለ ዘመን ግን ካልእ ታሪኽ ትሰርሓለን ግን ኣይትኽእልን። ናይጀርያ ናታ ታሪኽ ኣለዋ፣ ኢትዮጵያ ናታ ታሪኽ ኣለዋ፣ ሱዳን ናታ ታሪኽ ኣለዋ፣ የመን ናታ ታሪኽ ኣለዋ። እንድሕር ደሊኹም ኣብቲ ጎግል ኣቲኹም ታሪኽ ናይ ሓንቲ ሃገር ኣንብቡ። ነቲ ዓለም ዝሰነደቶ ታሪኽ፣ ታሪኽ ክንድምስስ ኢና ዝብሉ እንድሕር ኮይኖም፣ በዚኣ ለቆታ ትመስል ሰማያዊት ባንዴራን ሻንጣን ሒዝካ ትኸይድ፣ ነዚ ዘይነቕሐ ሕብረተሰብ ከኣ ደድሕሬኻ መተዓልልቲ ትገብሮ። ኣይንዕልልን ኢና ግን ምስ ዝዓበዱ፣ ኣይንነፍስና ግን ምስ ዝነፈሱ፣ ምስ ተንበርካኽነት ዘለዎም ግን ኣይንንብርከኽን ኢና። ንሕና ንሕና ኢና ሕጂ። ምእንቲ ትካቦን ምጽወታን ኢልና ናይ ዝኾነ ይኹን ገጽ ርኢና ክንብርከኽ ዘይንደሊ ኣህዛብ ኢና። እንኮ ካብ ዓለም ኤርትራ ትበሃል ሃገር ካዚኣ። ኣዴታትና ዋዕሮ ኣናብር እየን፣ ኣቦታትና ኣናብስ እዮም። ካብዚኦም ዝተወልደ ሕብረተሰብ ልመና ኣይደሊ፣ ታሪኹ ክትንክፈሉ ዝደሊ ሰብ የለ፣ ባህሉ ክህስሰሉ ዝደሊ ሰብ የለ። ኣንኳን እዚኣቶም እቶም ገዛእቲ ኢሎም ዝመፁ በዓል ጣልያን በዓል እንግሊዝ ነቲ ባህልና ምስ ረኣይዎ ኣይተንከፍዎን። ከምዚ ዓይነት ባህሊ ንሕና ንደሊ እምበር ከመይ ጌርና ክንትንክፎ ኢሎም እዮም ከይዶም። ዝመፀ ገዛኢ ናትና ባህሊ ዝደምሰሰ የለን። ሕጊ እንዳባ ኣለና፣ ባህሊ እንዳባ ኣለና። ንዑ ዝደምሰሰ ገዛኢ የለን። እንግሊዝ መፅዩ፣ ጣልያን መፅዩ፣ ደርጊ መፅዩ፣ ዝቀየረ የለን። ሃይለ ስላሴ መፅዩ፣ ኣይቀየረን። እዚኦም ዘይቀየርዎ ገዛእትስ ንሕና ኸ ኣሕዋትኩም እኳ ኢና፣ ነዚ ታሪኽ እዚ ደምስስዎ፣ ናይ ሸፋቱ እዩ። ቅድም ነዚኣ ክትኣምኑ ኣለኩም እዮም ዝብሎ። ዝኣመነ ብሴፍ ዝኸሓደ ብሴፍ። ኣበይ ኮንካ ኸ ክትህት? ኣበይ ኮንካ ኢኻ ክትከትት? እንታይ ትገበረ መንእሰይ እዚ? ስለዚ ምናልባት ኣብ ገለገለ ሜድያታት ትርኢ ብብዝሒ ገለመለ ተኸታተልቲ ብምሉእ ማሕበር ለማኖ ትግራይ ብምሉኦም ማሕበር ለማኖ ትግራይ ኣብቲ ናይ ሚድያ ናይ ኤርትራውያን ኣትዉ። ናይቶም ተቃወምቲ ዝበሃሉ እንተልዮም ማሕበር ኤርትራዊ ግን ኣብዚ ሰዓት እዚ እንታይ ኮይኑ ኣሎ? ነቒሑ፣ ተወዲቡ፣ ዕጥቁ ኣደልዲሉ እዩ። ሕጂ እውን ኣብ መንጎና ኣትዩ ከባእሰና ዝኽእል ዕሱብ ወይ ተደናጋጺ ኣይክህሉን እዩ፣ ክህሉ ከኣ የብሉን። ንሕና፣ ንሕና ንበል ኩሉ ግዜ። ሕጂ ንሕና ደቂ ኣቦታትና ኢና፣ ንሕና ደቂ ኣዴታትና ኢና። ኣዴታትና ዘይከም ካልእ በትሪ ኣትሒዘን ዘፈራ ደቀን ታንኪ ሒዞም ዝመጹ ደቀን ኢና ንፈልጥ። ኣብ ኲናት ሂም ጂም እንዳተባህለ ጥሕኒ በጽቢጸን ውጉኣተን ዘልዕላ ኣዴታትና፣ ኣብ ገበለአን ውጉኣት ሰማእታት ዝቐብራ እየን ኣዴታትና። ኣዴታትና ኣብዚ ተቆኒነን እየን ምስጢር ሃገር ዘመሓላልፋ። ኣቦታትና እዮም ምስጢር ሃገር ጌታቸው ዶ ኣንዳርጋቸው እንዳተባሃሉ መገዲ ንጸላኢ በየን ከም ዝጥዕሞ ዘይኮነ ንደቆም በየን ከም ዝጥዕሙ ዝሕብሩ እኮ እዮም። ካብዚ ዝተወልደ ሕብረተሰብ ካልእ ታሪክ ከተምጸሉ ኣይትኽእልን። ልዕሊ ታሪክ ህዝባዊ ግንባር ታሪክ ኣሎ ብዓለም እንተኢልኒ ከማን ሓሳዊ ኢኻ ብላ ኣነ መዳናገሪ። ተንበርካኺ ኢኻ፣ ዕሱብ ኢኻ፣ ሙስሉ ኢኻ። ምእንቲ ከብድኻ፣ ምእንቲ ትካቦ ምጽወታ ህዝቢ ንኤርትራ ክትፈታተን ኣይትሓስብን ኢኻ ምበልኩ ኣነ። ስለዚ እታ ባንዴራ ሰማያዊት ሒዝኩም ትኸዱ ዘለኹም፣ ብኣኹም ክደናገር ዝኽእል መንእሰይ ኤርትራ እንተሎ፣ ኣብ ሆስፒታል ኬድካ ኣእምሮ ቸክ ምግባር ጥራይ። ኣብ ሆስፒታል ኬድካ ናይ ኣእምሮ ጸገም ኣጋጢምዎ ኣሎ። ደድሕሪ እዞም ባንዴራ ሒዞም ዝኸዱ ዘለዉ ኣንድነታውያን እዮም እዚኦም ከኣ። ወዲ ወልደ ገባ ክትብሉኒ ሕሸኒ ኢሉ። ወዲ ደርጊ ክትብሉኒ ሕሸኒ ኢሉ። ወ ሕሾ ንዑዳ እንዳቡኡ እንዲ። ቅድም ቀዳድም ታሪክ ህዝባዊ ግንባር ደምስስ ዝብል ስነ ሓሳብ ወያነ። ቅድም ቀዳድም ስነ ሓሳብ ህዝባዊ ግንባር፣ ህዝባዊ ግንባር ደምስስ ዝብል። ንምንታይ? ንሃገር ኤርትራ ክትቋጻጸር ተኾንካ እዚ ስነ ሓሳብ እዚ ዓለም ኣይትውንኖን እያ። ዓለም ብ100 ዓመት ብምዕባለ ፖላሶታት ሓሊፋትና፣ ንሕና ብ100 ዓመት ሓሊፍና ኣለና። ብምንታይ? ብንቕሓትን ውዳበን፣ ብስነ ሓሳብ ህዝባዊ ግንባር። ስነ ሓሳብ ህዝባዊ ግንባር ናይ 40 ዓመት ሓሲቡ ዶ ኸይድ? ወያነ ክፈርሱ ምዃኖም ቅድሚ 6 ዓመት ተዛሪቡ። ወያነ ክፈርሱ ምዃኖም። ግዜ ዝመረረ እንተመረረ፣ ዝነውሐ እንተነውሐ ግን ሰውራ ኤርትራ ኣብ ረብሓና ኢሎም ቀደም ኣብቲ ኣንጭዋ ጠበቕ እንዳበልዑ ከለዉ ዝተዛረቡ ነቢያት እዮም ናትና መራሕቲ። ሕጂ ነዚኦም ኣብዚ ከምዚ ዓይነት ትሕተ ሃገራውነት ዘለዎም ወይ ተንበርካኽነት ዘለዎም ንኣህዛብና ነኺሶም ከየልሙሱልና እንታይ ክንገብር ኣለና? ነፍሲ ወከፍ ኤርትራዊ ሓላፍነትና እዩ። ጎረቤትና ኹን፣ ቆልዓ ኹን፣ ወዲ ኹን፣ ጓል ኹን፣ ሰበይቲ ኹን ክንነቅሕ እዩ ዘለና። ኣብ ነንሕድሕድና ምስ ንካበር ኩሉ ሻዕ ድልዱላት ንኸውን። እዚ ተቃዋሚ ደጋፊ ግደፍዎ። ዝደገፍናዮ የለ፣ ተቃዊሞም ዘንቅዕዎ ፖላሶ የለ፣ የለ። ከም ተቃዋሚ ኣይፈልጦም፣ ንሕና ኸኣ ከም ኣፍቀርቲ ሃገር ኢና ንሕና። ንህዝብና ስለ ዘፍቀርና፣ ታሪኽ ህዝባዊ ግንባር እውን ናትና ታሪኽ ኢልና ስለ ዝዓቀብና ተዘይኮይኑ ካልእ ዝገበርናዮ ነገር የለን። ኣሕዋት ኢና፣ ተጋጊና መጺና፣ ሰማእታት ጠሊምና፣ ብረትና ኣቐሚጥና ኢና፣ ነፍሲ ወከፍ ካባይ ጀሚርኩም። ጥልመት እዩ እዚ፣ ክሕደት እዩ እዚ። ናይ መን? ናይ ሰማእታት። ዓወት ንሓፋሽ ኢሉ ሰማእታት እንድሕር ክኸዱ ኮይኖም፣ ንሕና ኸኣ ኣቐሚጥና ኢና መጺና። እዚኦም እንታይ እዮም ዝበሃል? ንሕና ተንበርካኽነት ዘለና ኢና። ሕጂ እዚኦም ኣብ ክልተ ኢና ንኽፈል። ተንበርካኽነት ዘይብሎም ከ ክሳብ ብህይወት ዘለኹ ኣለኹልኪ ኢሉ ኣብ ግንባር ተረተር ባድመ ዘሎ እዩ፣ ኣብ ዓልቴና መረብ ዘሎ እዩ፣ ግንባር ቡሬ ዘሎ እዩ። እቶም ተንበርካኽነት ዘይብሎም ውድብና ውድብ ህዝባዊ ግንባር እስቲል ስጋዕ ሕጂ ኣሚኖም በቲ ንቕሓቱን በቲ መገዱን ዝጓዓዙ ዘለዉ ሓይልታት ምክልኻል ኤርትራ እዮም። መሪሕነትና እውን እስቲል ስጋዕ ሕጂ ቀዳድ ጫማን ቀዳድ ክዳን እንዳገበሩ ዝመርሑ ዘለዉ ኣቦታትና እዮም። ተንበርካኽነት ዘይብሎም እዮም እዚኦም። ተንበርካኽነት ዘለዎም ከምዚ ኸማይ እዮም። ሕድሪ ሰማእታት ጠሊሙ ብረቱ ደርብዩ ዝመጸ። ሓንቲ ግዜ ተጋጊና ካልኣይ ግዜ ከይንጋገ ግን ክንጸንዕ ኣለና፣ ክንተብዕ ኣለና፣ ክንነቅሕ ኣለና፣ ክንውደብ ኣለና። መፍቶ ነዞም ንሪኦም ዘለና ማሕበር ለማኖ ትግራይ ከይንኸውን ነፍሲ ወከፍ ኣብዚ ሓድሽ መድረኽ ሓድሽ ህይወት ክንምስርት ኣለና። ሓድሽ ህይወት ክንምስርት ኣለና። ኣብ ነንሕድሕድና ኢድን ጓንትን ክንከውን ኣለና። ኣነ ተቃዋሚ ነይረ ደጋፊ። እንታይ ካብ መዓስ ኢኻ ተቃዊምካ ከ እንታይ ኣምጺኻ? ብመልሓስ ተቃዊምካ ብመልሓስ ደጊፈ ካልእ ሕቶ የብሉን። ብባላ ድድገፍ ውድብ የብልና። ተቃዊምካ ካ መልሓስካን ጎማ መኪናኻን ዝወዳእካ እምበር ካልእ ሓንቲ የለን። ደባእስካ የብልና። ዋላ እዛ ሕጂ ንሕና ንድግፍ ኢና ንብል ዘለና ብ10 ኢድና እኮ ጠቂዕና ኢና። በቲ ዝኣበስክዎን ዝበደልክዎን ሕድሪ ሰማእታት ዝጠለምክዎን እቕረ ግበሩለይ ኢልካ እኳ ኢኻ ትፍርም። ካልእ እንታይ ኣለዎ? ካልኣይ ግዜ ከይጋገ ኢኻ ትብል። መንግስቲ ሰማይ ሕጂ ከማን ውዱባት ክንጸንሕ ግባእ። ዘይተንበርካኺ ክትከውን ሓላል እዩ ንዓኻ ኸ፣ ዋላ ብውልቂ። ዘይተንበርካኺ እንተኾንካ፣ ካብ ሓብትኻ፣ ካብ ኣዴኻ፣ ካብ ኣቦኻ ዘይትጽበ ማለት እዩ። ዘይተንበርካኺ። ኣነ ኣነ እየ ክትብል ኣለካ። ብምንታይ? በቲ ንስኻ ተመንጭዎ፣ በቲ ንስኻ ትሰርሖ፣ በቲ ንስኻ ትዓዮ። ኣነ ኣነ ኣይኮንኩን ክትብል ተኾንካ ግን፣ በዚ የማንካ ተሪኢኻ፣ ከምዚ እኳ ደይገበረትለይ ሓትነይ፣ ከምዚ እኳ ደይገበረለይ ኣሞይ፣ ከምዚ እኳ ደይገበረለይ ኣኮይ ትብል። ተንበርካኽነት እዩ ዝኾነ። ሃይማኖት ኦርቶዶክስ ቀይርካ ካቶሊክ ክትቀይር ኢኻ፣ ካቶሊክ ቀይርካ ጴንጤ ክትቀይር ኢኻ። እዚ እንታይ እዩ? ተንበርካኽነት እዩ ዝኾነ። ነቲ ዘለኻዮ ዕላማ እንድሕር ሒዝካ፣ ንስኻ ኩሉ ግዜ ንስኻ ኢኻ ትመስል። ኣነ እዚኣ ኣነ ክመስል ኣይክእልን እየ። ኣነ ጅግና እየ፣ ኣነ ኮነሬል እየ፣ ኣነ ከምዚ እየ፣ ኣነ በርኪተ እየ፣ ኣነ ተጋዲለ እየ። ከምኡ ዝብል ውድብ ህዝባዊ ግንባር ስነ ሓሳብ ኣይመሃረና። ጌርና እምበር ጌረ ኣይብሉን እዮም። ጌርና እምበር ጌርና ኣይብላን እየን ኣዴታትና። ስጋብ ሕጂ ዝባነን ቆልዓ ደይሓዘላሉ፣ ስጋብ ሕጂ ማህፀነን ቆልዓ ዘየንበራሉ ኣዴታት ከም ዘለዋና ትርስዑ ዲኹም? ትርስዑ ዲኹም? እዘን ኣብዚ ዲያስፖራ ኣብ ጣልያን ዘለዋ መንበሪ ገዛ ደይብለን ትርስዑ ዲኹም? ሃገረይ ሽልማተይ ክብላ ወርቀን ቀንጢጠን ደረክባ ኣዴታት ኮይን ዘለዋና። እዚአን ዝሰርሐኦ ታሪኽ ካልእ መን እዩ ክፍንጣሕ ኢልኩም ኣክንዲ ንጣበቕሲ ካልእ መሲልና ህዝባዊ ግንባር ኮ ሽፍታ እዩ፣ ህዝባዊ ግንባር ኮ ከሓዲ ከምዚ ከምዚ ተበልና። እሳቶም እዮም ሰረቕቲ፣ እሳቶም እዮም ሸፋቱ። ዘይተኣደነ ሚልዮናት ገንዘብ ሰሪቅካ መጺኻ ገለ ፋይናንስ ነበረት፣ ገለ ሰብ ቀቲላ ድመጸት እያ። ነብሰ ገዳይ ኣይትኣቱን እያ ኣብታ ሃገር። መተዓልልቲ ክረኽቡ ደልዮም ሰማያዊት ባንዴራ ተኸዲኖም ንሕና እኮ ንለውጢ ደሊና ንመጻኢ ብሩህ ደሊና። እንታይ ብርሃን? ናይ ምንታይ ብርሃን እዮም ደልዮም? ጸልማት ንደሊ ኣለና ክትርጉምዋ ነይሮም። ዳርክነስ እያ እምበር እዚኣ ብራይትነስ ዝበሃል ኣነ ሪኤ ኣይፈልጥን። ብራይትነስ ካብ ናጽነት ኤርትራ ንላዕሊ ብራይትነስ የለን። ተሰዲድና እወ ትርጉም መሰደዲና ክንፈልጥ ኣለና። እቶም ንምሃር ክንምሃር ኣለና። እቶም ንሰርሕ ክንሰርሕ ኣለና። ዝተጸገሙን ዝተሸገሩን ስድራ ቤትና ከኣ ከምቲ ባህልና ከኣ ንሓግዝ። ህዝባዊ ግንባር ገንዘብ ሃቡና ኣይበለና፣ ገንዘብ ሓግዙ ኣይበለ፣ ነብስኹም ኩኑ። ነብስና ክንከውን ጥራሕ እዩ ዘለና። እዚ ናይ ጸጋም ናይ የማን ተባሂልካ ፍልልይ ክመጽእ የብሉ። ኩለን እዘን ዘለናየን ጸጋም የማን ተባሂለን ኣለወን እኮ፣ ግን ተባኢሶም ኣይፈልጡን እዮም፣ በጺሖም እዮም። ንዓና ግን ከባእሱና ከይደቀሱ ሓድሩ። ምእንቲ ትካቦ ምጽወታ ተባሂላ እዚኣ ከላ ኤርትራ እኮ ከምዚኣ፣ ኢትዮጵያ እኮ ከምዚኣ፣ ከምዚ እኮ እዮም፣ እዞም መራሕቲ እዚኦም እኮ ከምዚኦም፣ ሰብ እንዳቀተሉ እዮም መጺኦም። ሓንቲ መጽሓፍ ወጺኣ ኣላ ናይ የማነ ተኽለ ገርግሽ። የማነ ተኽለ ገርግሽ ብህዝቢ ኤርትራ ድድለ ሰብ እዩ። 10,000 ሰማእታት ንጸላኢ ሂቡ ደረሸነ ሰብ እዩ። ናይዚ መጽሓፍ ከንብቦ ትረፍ ኣነ እንተትረኽቦ ብክርቢት ገይረ ከቃጽሎ ጥራሕ ይደለኒ። ንዕኡ እውን እንተንረኽቦ ክነቃጽሎ ጥራሕ ይደለና። ዕድሚኡ ሙሉእ ክወፁ ዘይክእል ዓዘቕቲ ደኣ ኣተወ የማነ ተኽለ ገርግሽ መጽሓፍ ናይ የማነ ተኽለ ገርግሽ ገሊጽዎ እዩ ታሪኽ ህዝባዊ ግንባር ዝብሉ ኣለዉ። ከመይ ገይሩ ክገልጸሉ ንሱ? ተጋዳላይ ህዝባዊ ግንባር ተኾይኑ ንሱ ሽፍታ እዩ። ሽፍታ ስለ ዝኾነ ድዩ? ሽፍታ ስለ ዝኾነ ድዩ ንስኸ ነቲ መጽሓፍ ናይ ሽፍታ ደንብቦ ድለው? ሕጂ ኩሉ ግዜ ክነቕልበሉ እንድሕር ዘለና መጀመርያ ገበነኛ እንታይ ኾን ጻድቕ እዩ ዝመስል። ዙባብዑ ሲ እንታይ ብሎ ውኻርያስ ጻድቅ ክትመስል ዙባብዑ ተኣስር ዝበሃል ምስል ኣቦታትና። እዞም ኩሎም እዚኦም መድሓርሓርቲ ሰብ ቀቲሎም ዝመፁ ብህይወት ዝሕተቱ ኣብ ሃገረ ኤርትራ ብገንዘብ ዝሕተቱ መተዓልልቲ ክረኽቡ መፅሓፍ ተሓተሙ መፅሓፎም ንዖም ኣብ ገፆም ደርቢሎም። ታሪክ ህዝባዊ ግንባር ዝስንዶ ሰብ ይፈርሕ ከም ናይ ሃዋርያ። መፅሓፍ ቅዱስ ኣይተሓትመን ኢኻ ካልኣይ ግዜ። ንታሪክ ህዝባዊ ግንባር ክስንድ እየ ድብል ሰብ ብዓቕሙ ኣብቲ ሃገር ከወፍለዎ ዝደለና ኢኻ። ብጥንቃቐ ከማን። በርከ ዘይተነግረ እምበር ዘይተገብረ የለን። ዘይተነግረ እምበር ዘይተገብረ የለን ኣብ ህዝባዊ ግንባር። ህዝቢ ኤርትራ ዘይሰርሖ ታሪክ የለን። ህዝቢ ኢና ንብል ዘለና ብዓብዩ። ኣብ ገበላ ኣዴታትና ሰማእታት ዝቐበራ ከም ዘለዋ ትፈልጡ ዶ? ሰብኣየን ንሳተንን ክልቲአን ስልያ ኮይነን ዘይራኸቡ ምዃኖም ትፈልጡ ዶ? ከምዚ ዝገበራ ኣዴታት እዩ። ሕጂ ኣብዚ ፌስቡክ መብዛሕትኡ ኣምፂኻ መሸቀጢ ተባሂሉ። ኣብቲ ፌስቡክ ናቶም እተው ሰንዓፈ፣ ዓዲ ቀይሕ፣ ሰገነይ ትብሉኻ። ክንደይ ዓዲ ጀጋኑ ዘይረብሑ ሰባት ክፃወትሉ ኣስማት ትም ኢልና ክንርኢ የብልናን ከማን። ብፍላይ እቶም ኣብቲ ከባቢ ዝዓበኹም ተለኹም ክትቃወምዎም እዩ ዝግባእኩም። ሓደ መሽላጥ ሳሕሳሕ ዓጋመሲ ኣነ ወዲ ሰገነይቲ እየ፣ ወዲ ዓዲ ቀይሕ ይብለካ። ስፍራ ጀጋኑ እዩ እዚ ስፍራ እዚ። ነዚ ዘይፈልጥ ኤርትራዊ፣ ነዚ ዝኽሕድ ኤርትራዊ የብልና። ክንደይ ዋዕሮ ኣዴታትና ክንደይ ቅያ ዝተሰርሑ ሃገር እዩ። ክንደይ ዋዕሮ ጀጋኑ ኣቦታትና ክንደይ ቅያ ዝሰርሑሉ ዓዲ እዩ። እልፊ መሽላጥ ወዲ መሽላጥ ግን ኣምፃ ኣቢልካ ኣብቲ ፕሮፋይል ናትኩም ብዙሓት ኣለኹም። ሰገነይቲ ደሰን ዓፈር እንዳበልኩም ትፅሕፉ ብን ድበልኩም ደቂ ማሕበር ለማኖ ትግራይ። እቶም ትፈልጥዎም ከ ናብቲ ውሽጦም ኣቲኹም ክትርእይዎም ግባእኩም። ብታሪኽ ኣቦታትና ከሽካዕልሉ፣ ብታሪኽ ኣዴታትና ከሽካዕልሉ እንድሕር ክንርኢ ኮይና ጠጠወል ክንብሎም ይግባኣና ንሕና ኢና። ንሕና ከይጠዓመና ክሓልፈልና ክእል እዩ። ብድሕሬና ዘለዉ ደቅና ግን ሰላምን ራህዋን ቅሳነትን ክንገድፈሎም ኣለና። ግዴታና እዩ። ግዴታና እዩ። ፍቕሪ ክንገድፍ ኣለና። ሓድነት ክንገድፍ ኣለና። ግዴታና እዩ። እቲ ድመፅእ ዘሎ ወለዶ እዞም ንቕመጠሎም ዘለና ቀዳማይ ዓለም ተባሂሎም ኣቦታቶም በዚ ቀንዲፎም ኣይረኣይዎን ነዚ ፓላሶታት እዚ። ከይዶም እዮም። ዕድሚኦም ኣኺሉ። ብድሕሪኦም ግን ደቆም ፅቡቕ ነብርሎም። ንሕና ኸ ከምኡ ኣቦታትና ገልዳሕ ብለው ስጋዕ ሕጂ 40 ዓመት 50 ዓመት ተጋዲሎም። ንሕና 15 ዓመት ተገዲልና ኢልና ናይ ኣገልግሎት ገለ ዓመት 2 ዓመት ኣገልጊላ ኢላ ፈንጠርጠር ትብል ኣለና። ዕድሚኦም ሙሉእ ስጋዕ ሕጂ ኣለዉ ክዳን ሚሊታሪ እምበር ጥዑይ ክዳን ተኸዲኖም ዘይፈልጡ። እሳ ከማን ኣብ ዓመት ሓንቲ ግዜ ትመፅእ ክዳን። እሶም ኣየማረሩን። ስለዚ ኣብዚ ኩሉ ግዜ ክንጥቀመሉ ዝግብኣና ንሕና ንታሪኽና ኩላህና ተሓተቲ ደይኮናስ ሓተቲ ክንከውን ኣለና። ሓተቲ። ወዲ ዓዲ ክስታይ ኣበይ ዓድኻ? መን ኢኻ ንስኻ? መን ኢኻ? ኣብዚ ድምርፅ ከይፈትወና ኢልኩም ምስልዩነት ኣይትግበሩ። ኣብዚ ሜድያ ዘይተኣደኑ ማሕበር ለማኖ ትግራይ ንሓድነት ህዝቢ ኤርትራ ዘይኮነ ንሓድነት ህዝቢ ኤርትራ ንምብታን ዝተላእኹ ኣለዉ። ምስኦም ከዓ ሓደ ክልተ ደቂ ሃገር ከዓ ከምዞም ንሪኦም ዘለና ኤርትራውያን እዮም ተባሂሎም ሰማያዊት ባንዴራ ሒዞም ዝኸዱ ኣለዉ። ቀጠፍቲ ብህይወት ሕተቱ እሶም ኣብ ኤርትራ ይኣትዉን እዮም። መታዕልልቲ ሲኖም እንታይ ዳ ክገብሩ? ዋላ ንስቶም ከማን ኣብ ገዛ የእትዎም እዮም ዝበዝሑ። ስለዚ ካብዚኦም እንታይ ክንመሃር ኣለና? ንሕና እዚ ተንበርካኽነት ዝበሃል ጥቕሚ ከም ዘይብሉ፣ ዘይተንበርካኽነት ከዓ ንዓኻ ሰብ ኮይኑ ሙሉእ ሰብ ዝገብረካ እዩ። ዘይተንበርካኽነት ሙሉእ ሰብ፣ ሙሉኣት ሰባት ክንከውን እንድሕር ኮይና ክንብርከኽ የብልናን። ንሕና ንሕና ክንመስል ኣለና። ንሕና ንጎረቤትና ክንመስል ኣይንኽእልን ኢና፣ ኣይንደልን ኢና ከዓ። ንሕና ንሓያላት ክንመስል ኣይንደልን ኢና። ናቶም ሓይሊ ንዕኦም ይኹን። ናትና ሓይሊ ክነመንጩ ኣለና። ሓይልና ኣብ ሓድነትና፣ ሓይልና ኣብ ጥምረትና፣ ሓይልና ኣብ ጽንዓትና እዩ። ከምኡ ከዓ ክንገብር ኣለና። እዚ ልዕል ቢልካ ብዓድታት ምፍልላይ ማሕበራት ይግበር ኣሎ፣ ገለ መለ፣ እዚ እውን ክውገድ ኣለዎ። ውዲት ኣለዎ እዚ ኸማን። ኮሎግዛይ ድብል ማሕበር፣ ኮሎግዛይ ሰራየ ድብል ማሕበር፣ ሓማሴን ድብል ማሕበር የለን ኣብ ኤርትራ። እዚኦም መን እዮም ድሕልኩሞም? እዚኦም ከዓ ማሕበር ለማኖ ድምውልዎ ዝተለኣኹ ሰባት እዮም። ኣብቲ ሃገር ክምለሱ ዘይክእሉ ናይ ቆልዓ ሰበይቲ ገንዘብ በብ10 ቅርሺ ንወርሒ ከኣርዩ ዝገብርዎ እዩ። በብ10 ቅርሺ ንወርሒ ቀላል እንድያ እንዳበሃልካ ናይ ቆልዓ ሰበይቲ ገንዘብ ምእራይ እዩ። ብክልተ ሰብ ሰለስተ ሰብ ኣብ ባንኪ እቲኻ መብልዖ ክጥዕሞም እዩ። እዚ ኸማን ኣይትእመኑሉ። ከይመውት ኢልኩም ገለ መለ 10 ቅርሺ ንወርሒ ተዋፅ ኣለኹም። ጋሕ ድበለ ጋሕ በል። ኤርትራዊ ሞይቱ ግን ኣብ ዓደይ ዓደቦ ኣይቅበርን እዩ። ኣይትሰከፉ። ኮሎግዛ ይኹን ሓማሴን ይኹን ሰራይ ይኹን ባህሊ ኣለና። ነዚ ባህሊ ክድምስስዎ እዞም ሰብኣዊ መደርያ አንድነታውያን ንሪኦም ዘለና ነዚ ባህሊ ናትና ክድምስሱ እዮም ዝደልዩ። ባህሊ ግን ኣለና። ኣብ መገዲ ወዲቑ ዝረኸብካ ኤርትራዊ ፍርቂ ህይወትካ ሂብካ ኢኻ ተፋንዎ። ከምኡ ባህልና እዩ። ነዚ ባህሊ እዚ ክድምስሱ ከይደቀሱ ዝሓድሩ ግን ዕሱባት እዮም። ነዚ ከዓ ብፍላይ ደቂ ኣንስትዮ ዓገብ ክትብላ ኣለክን። ኣንስቲ ዕብይ ድበልክን ኣብቲ ማሕበራት ክትከዳ ይብልክንን፣ ኣብቲ ኣኼባታት ክትከዳ ይብልክንን። ብዘይ ጓል ኣንስተይቲ ውራይ ስለ ዘይፅብቕ ኣብኡ ገፅክን ኣይትኺድኦ። ንስኻትክን ኩሉ ግዜ እንታይ ክትገብራ ኣለክን? ከምቲ ናይ ኣዴታትና ዋዕሮ ኩና። ናይ እምነ ተኽለ ኢልክን ግበራ፣ ናይ ሚካኤል ኢልክን ግበራ፣ ናይ ኣንስቲ ከም ዕቁብ ኣምሲልክን ብኡ ከዓ ተኺልከን ከዓ 15 ከዓ ንሰማእታት ትሕግዛ። እዚ እቲ ንዓና ደኹርዓና፣ እዚ እቲ ንዓና ደኺደና። ተንበርካኽነት ዝበሃል ግን ወጊድ። ዕሱባትን መደናገርትን ኩሉ ሻዕ ተንበርከኽትን ተመፃወትን እዮም ክመስሉ ዝደልዩ። ንሕና ግን ኣይኮነን፣ ከምኡ ዕበይና። ኤርትራዊ ዓዲ ኣምሓራ ተኸይዱ ንትግራዋይ ይስርሕ እምበር ኣብ ትሕቲ ትግራዋይ ሓንቲ ወርሒ ከማን ኣይሰርሕን እዩ፣ ኣይግዛእን እዩ። ስለዚ ደይ ናይ ኣቦታትና ኣይንምሰል። ንሕና ንሕና ኢና። ንጎረቤትና ደሎ ንብፀጋምና ደሎ ከዓ ካልእ ኣይንኹን። ኣይ ምስ ትግራይ ኣሕዋት ኢና ትብሉ ዘለኹም ሓደ ክልተ በሊዕኹም ትርስዑ ከዓ ኣሕዋት ኣይኮንናን። ኣሕዋትና እንተትኾኑ ኣዴታትና ብሳንጃ ክቅደዳ ከለዋ፣ ኣቦታትና ብክሳዶም ተሓኒቖም ክሞቱ ከለዉ ኣዝማድ ድዩ ዘይብልኩም ኮይኑ ወይ ኣርሒቅኩም ዲኹም ትሰፍሩ ኮንኩም ተማፃደቕቲ ወይ እውን ካብኦም ዲኹም ትውለዱ ኮንኩም ከምኡ ኢልኩም ትማፃደቑ ኣለኹም። የመናውያን ኣሕዋትና ኢልኩም ኣይትፈልጡን ኢኹም። ሱዳናውያን ኣሕዋትና ኢልኩም ኣይትፈልጡን። እቶም ከምኣ ትብሉ እንታይ ደኣ ድፍልልይ ኣሎ ምስ ትግራይ ዘለና ሕውነት እንታይ ኣለና? የብልናን ሕውነት ምሶም። እኳ ደኣ ንሳቶም ገና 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 ንህዝቢ ኤርትራ ክኽሕስዎ 100 ዓመት ክወስደሎም እዩ። ኣብ ልዕሊ ህዝቢ ኤርትራ ዝገበርዎ ገበን ህዝቢ ትግራይ 100 ዓመት ገና ክሒሶም ኣይጸግቡናን እዮም ንዓና። ንሓና ተዘሚተን፣ ንብረትና ተዘሚቱ፣ ገንዘብና ተዘሚቱ፣ ገዛውትኻ ተዘሚቱ። እሞ ኸኣ እንዳሰሓቐ ትግራዋይ ደድሕሬኻ እዚ ኤርትራዊ እንዳበልካ ስጋዕ ናዝሬት ስጋዕ ዓደምሓራ ቋንቋ ላህጃ ናይ ኤርትራ ዘይፈልጥ ገዛ ገዛ ከይዱ ዝሰጎገ ህዝቢ ትግራይ እምበር መንግስቲ ትግራይ ኣይኮነን። ንኢትዮጵያ ምልእቲ መንግስቲ ትግራይ ኣይፈልጣን እዩ፣ ብጀካ ህዝቢ ትግራይ። ገዛ ገዛ ከይዱ እዚኦም ከምዚኦም እዚኦም ከምዚኦም ኢሉ ገንዘቦም ክዘምት ዝሰደደ ህዝቢ እዩ። ንህዝቢ ትግራይ ሕጂ ፕሬዚደንትና ከምዚ ኢሉ፣ ፕሬዚደንት ዝዛረቦ ካሊእ እንታይ ደኣ እንታይ ክብል ደሊኹም ዋላ ፕሬዚደንት? ኣብ ካልእ ኣይተሽርፍዎ፣ ኣብ ካልእ ኣይተተርጉምዎ። ፍልስጤምን እስራኤልን፣ ጀርመንን እስራኤልን ኢና ግን ንሕና። ገና ኸኣ ገና ማሕበር ለማኖ ትግራይ ብትንትን ኢሎም ክፉኦም ከይረኣና ኸኣ ክንድቅስ ኣይንኽእል። ስለዚ ኣብ ከምዚ ጥራይ ክንኣምን ዘለና፣ ኣብ ሓድነትና ንእመን። ኣይትማጻደቑ። ሓዊ ናይ ኢትዮጵያ ኣይክዕወናን እዩ። ሓዊ ናይ የመን ክዒና ንዓና እንታይ ጌርና ድዩ? የመን ተበታቲኖም እንታይ ጌሮምና ንዓና? እስኪ በሉ፣ እንታይ እዮም ጌሮም ንዓና? የመን ብትንትን ኢሎም ርእሲኦም ምሽ ተበቲኖም እንታይ ገብሩ ንዓና? ኢትዮጵያ ካብ ዓለም ዝገዝእዎ ዝለመንዎ ኣጽዋር ብትን ይበሉ። ንዓና ክጸልወና የዋህነት እዩ። ክንደይ ግዜ ክንጽሎ ብኢትዮጵያ ንሕና? ክንደይ ግዜ ዘይተጸለና? ስድራ ቤትና ስጋዕ ሕጂ ዘይተረኸባ ፋሕፋሕ ድበል ኣላ። ተባታቲኑ ስድራ ቤት ፈቐዱ። ገለ ገንዘቡ ተዘሚቱ ተጸሊሉ ሽዕን ሽዕን ድመት ኣሎ። ገለ ኣደ ደይብላ ቆልዓ ኣላ። ገለ ኣቦ ደይብሉ ቆልዓ ኣሎ። ብህዝቢ ኤርትራ ግን ኣይተሽካዕልሉ እቶም ከምኡ ትብሉ። በሊዕኹም ክትርስዑ ንስኹም ደቅሱ። መበቆል ኣለኩም፣ ኪዱ መቐለ ኪዱ። ኣብ ከምኡ ኣይንእመን። ንሕና ንሕና ኢና። ሕጂ እውን ድመፀ እንተመፀ ተፃብኦ ብኢትዮጵያ ደው ክንብል ግን ሓላፍነትና እዩ፣ ግቡእና እዩ። ውዳቤታትና ክሕይል ኣለዎ። ንቕሓትና ክብ ክብል ኣለዎ። ሕጂ እውን ሃገር ትደሊ ተኮይና ተወዲብና ክንፀንሕ ኣለና። ሰብ ሓንቲ ግዜ እዩ ዝፍጠር ኣብዚ ዓለም፣ ካልኣይ ግዜ ምፍጣር የለን። ከይፈለጥካ ትገብሮ ጌጋን እናፈለጥካ ትገብሮን በበይኑ እዩ። ከይፈለጥና መፂና ባሕርን ሰሃራን ክንደይ ሰብ ኣጥፊእና ዶ? እወ። እቶም ድሒንና ዘለና ሕጂ ኸኣ ካልእ ሰብ ክንመስል ኣይኮነን። ህዝብና ክንደይ ኣብ ባቡር ኣቱ ኣሎ፣ ኣብ ቀላይ ጥሕል ኣሎ፣ ካብ ፖላሰ ጸድፍ ኣሎ፣ ነንሕድሕዲኡ ሰብ እተሓራረድ ኣሎ። ብዛዕባ እዚ ኣይንዛረብን? እንታይ እዩ እዚ ከምዚ ዘምጽእ? ካበይ ዝመጽእ ሳዕቤን እዚ? ካብ ዓቕሊ ጽበት፣ ካብ ጭንቀት፣ ካብ ስራሕ ምስኣን፣ ካብ ናብራ ምኽፋእ እዩ። ኣብ ዓድና ሰበይቲ ተሓሪዳ ተቐቲላ ሰሚዕና ኣይንፈልጥን ንዕድሜና ሙሉእ። ካብ ኣቦታትና ታሪኽ እውን ሰሚዕና ኣይንፈልጥን። እዚ ሕብረተሰብና እዚ ወሪድዎ ከሎ ግን ካልእ ክነምጽእ። እዚ ስለምንታይ እዩ ወፂኡ እንድሕር ኢልና፣ ብሰንኪ ማሕበር ለማኖ ትግራይ። መንግስቲ ትግራይ ኣይትበሉ። ህዝቢ ኤርትራ ተልካ መንግስቲ ኤርትራ ሓደ ኣካል ኢና። ኣብ ሓንቲ ሳንቲም ኣይትፈላልዩ ንህዝብን ንመንግስትን። ንህዝቢ ኤርትራን ንመንግስቲ ኤርትራን ክትፈልዮ እንድሕር ኮንካ፣ ቅድም ንህዝቢ ትግራይ ከዓ ክትፈልዮ ኢኻ ማለት እዩ። ንህዝቢ ኤርትራን መንግስቲ ኤርትራን ግን ሓደ ኣካል ኢና ንብል ዲና? እወ። ልክዕ ህዝቢ ትግራይ መንግስቲ ትግራይን ሓደ ኣካል እዮም። ኦሮሞ እንዳመተ፣ ኣምሓራይ እንዳመተ ዓገብ ኣይብሉን። ስለምንታይ? ኤርትራ ንብረቱ ገንዘቡ እንዳዘመተ ከሎ ዓገብ ኣይብልን። ስለምንታይ? ንግስነት ትግራይ 26 ዓመት ካብኡ ትነውሕን እያ። ወዲኣኻ። ሕጂ ዓገብ ትብልሎም ንስኹም? ዓገብ ንብለሎም ንሕና? ኣኸለ። ኣኸለ ህዝቢ ኤርትራ፣ ንሕና እሳቶም እንዳተቓጸሉ፣ እሶም እንዳሞቱ፣ ንሕና ኸኣ ለምለም ኮይና ኣለና። ሳላ መን? ሳላ ጽኑዕ ህዝቢ ኤርትራ፣ ሳላ ጽኑዕ መንግስቲ ኤርትራ። ኣብ ዲያስፖራ ዘለና ኸኣ ንጽናዕ፣ ንትባዕ። ወሽለኽለኽ ንግደፎ። ትግራዋይ እዩ፣ ጎረቤተያ፣ ሰበይተያ፣ ሓትነያ፣ ኣብ ሰበይትኻ ካልእ እዩ። ሰበይትኻ ትግራዊት ተኾይና፣ ናይ ሰበይትኻ መንነት ንዓኻ ጠቕመካ ተኾይኑ፣ ነታ ናይ ኤርትራ ሕኽኽ ኣቢልካ ንመቐለ ኢኻ ክትከይድ ኣለካ። ኤርትራዊት ዋላ እንተኾንክ ምስ ሰብኣይኪ ኣይትማጻደቂ። ዝመረጽክዮ መንነት መሪጽካ ምኻድ እዩ። ኣብ መንጎኹም ኣቲኹም ሕድሪ ሰማእታት ፋሕፋሕ ክተብሉልና ኣይትፈትኑ። እቶም ከምኡ ትብሉ ትማጻደቁ ኣለኹም። ገለ ኣባሓጎኹም ሓትነኹም ትውለድ ትኸውን። ከምዚ ኣቦና ስብሓት ኤፍሬም ዝበሎ ግን ገለ እኳ ክንደይ ኣላ ኢልዎ። ክላሙ እንታይ እዩ ሕውስውስ ዘይተብሎ ኣሕዋት ኢና በሊዓ ትርስዕ ኢልዎ። እቲ በሊዑ ዘይርስዕ ግን ገና እዛ ኩርምትና ክንሕዛ እዩ ዘለና። ክንደይ ጨጓራ ዳንጋ ዝተኸፍሎ፣ ብሰንኮም ክንደይ ስድራ ቤታት ፋሕፋሕ ዝበላ፣ ብሰንኮም ክንደይ ንብረት ተዘምተ። ሕልፍ ሕልፍ ኢቱ ስጋብ ተሰነይ ባሮንቱ ንብረትና ድዘመተ፣ ንብረትና ድዘመተ መን ድዩ? ህዝቢ ትግራይ እኳ እዩ። ኢሳያስ ዝሓረሰ መለስ ዝሓፈሰ እንዳበላ ከበሮ እንዳሃረማ መንከሽከሽ ከይተረፈ ዘሚቱ ዝኸደ ህዝቢ ትግራይ እኳ እዩ። ሕጂ ኣብ ህዝቢ ትግራይ ክትንብርከኹ ወይ ንህዝቢ ትግራይ ክትመጻደቁሎም ትፍትኑ ዘለኹም፣ ዋላ ኣነ ምሁር እየ በለኒ፣ ትምህርትኻ ኣብ ገዛኻ ምስ ሰበይትኻ ጥራይ ይብሎ ኣነ። ትምህርትኻ ኣብ ገዛኻ ምስ ሰበይትኻ። ስቓይ ህዝቢ ኤርትራ ዘይረኣኻ ብመጽሓፍ ጥራሕ ደንበብካ ከይትኸውን ወይ ደንበብኪ ከይትኾኒ። ከምኡ ኢልኩም ትመጻደቁ ትጽሕፉልና ኣብዚ ገለ መለ ዘለኹም ከምዚ ምምጽዳቕ ዝበሃል የለን። እቲ ድመረረ ድኸፍአ ህዝቢ ትግራይ ኣብ ልዕሊ ህዝቢ ኤርትራ ዝበደሎ በደል ክንርስዖ ኣይንኽእልን ኢና። ድርሳዕ ታሪኽ ከዓ ኣይገበሩልናን ህዝቢ ትግራይ። ምስ ህዝቢ ትግራይ ገና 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 እሶም ጸኒቶም ተስካሮም ዋላ ተበላዕና ኣይንዕርፍን ኢና። ግን በዓላቶም እዮም። ውድብና ውድብ ህዝባዊ ግንባር ኣብ ኮረሻ ስልጣን ኣቐሚጥዎም። ንህዝባዊ ግንባር እንታይ ፈድዮሞ ትፈልጡ ኢኹም። ህዝብና ህዝቢ ኤርትራ ጠስምን መዓርን ደዕጠቐ ንወያነ ብሽም ትግራይ ትግርኛ ተዛረብቲ ተባሂሉ ኩሉ ዶባት ዘሎ ከይዱ ከባቢ ባድማ ከይዱ ስጋዓቲ ድበሃል ስጋዕ እንዳሊሎ ምላሽ ሳላ ህዝቢ ትግራይ ተሰኒቑ ውድብ ማሕበር ለማኖ ትግራይ ውድብ ናቶም ማለሊት እንታይ ድብል ወያነ ወያነ እንታይ ማለት እዩ? ወይ ኣነ ማለት እኳ እዩ። ወያነ ማለት እኮ ወይ ኣነ ወይ ኣነ ኣብቲ ኩናት ምስ ኣተው ወይ ኣነ ወይ ኣነ ድበልዎ እኳ እዩ። ወያነ ብኡ ተጠሚቖም ካልእ ትርጉም ዘለዎ ከይመስለኩም። ወያነ ማለት ኣብ ኩናት ኡይ ምስ ኮነ ወይ ኣነ ወይ ኣነ ወይ ኣነ ምስ በሉ ብኡ ወያነ ተጠሚቖም ካልእ ትርጉም ዘለዎ። ወያነ ማለት ወይ ኣነ ማለት እዩ ብትግርኛ ናትና። ስለዚ ሕጂ ንሕና ኩሉ ግዜ ንሕና ንኹን ነዞም ተመጻደቕቲ ሰባት ከማን ክነለልዮም ኣለና። ኣብዚ ሜዳታት ኣለዉ መዓት ዘይተኣደነ ማሕበር ለማኖ ትግራይ ሓንሳእ መዛምራን ይኾኑ ላይክ ግበሩልና ብሉኻ ሓንሳእ ጻድቃን መስሉ። ነፋሒቶን ትግራዋይ ንሓደ እዩ። ከም ነፋሒቶ ሕብሮም ክቀያይሩ እዮም፣ ግን ክትነቕሓሎም ኣለና። ከይጸልኣኒ ዝበሃል ገለ ከምዚ ከይብለና ኣይትስርሑ። ሓደ ዋላ እኳ ውልቂ ትግራዋይ ተረኺብኩም ትግራዋይ ኢኻ ንመቐለኻ ካልእ የለን። ሲክሚክ ዝበሃል ነገር የለን። ብሃገረ ሰማዕታት ክንፃወት ኣይግባኣናን። ብሃገረ ጀጋኑ ክነሽካዕልል ኣይግባኣናን። ብሃገረ ሰማዕታት ምስሊነት ዝበሃል ኣይስራሐናን። እንደየላ ኣቦኣን ኣዲኣን ከይረኣየት ኣብዚ በይና ትነብር ዘላ እንደየላ ድዕብያ ስኢና ብሃገረ ኤርትራ ተጓሒፋ ዘላ ብሰንኪ ማሕበር ለማኖ ትግራይ እንደየላ እምሮ ኣስሒታ በይና እንዳተዛረበት ትኸይድ። መንግስቲ ኣይትበሉ ግን ህዝቢ እዩ። ህዝቢ ኤርትራ መንግስቲ ኤርትራ ሓደ ኣካል ምዃኑ ስለ ዝፈልጥ ህዝቢ ትግራይ መንግስቲ ትግራይን ሓደ እዩ። ሓደ እንተዘይከውን ነይሩ ዓገብ ምበልዎ ንወያነ ዓገብ ምበልዎ። ሓደ እዮም ግን ውላዶም እዩ። ተሓጒሶም ኣምሓራይ ሞይቱ ስሕቁ ቆማል ኣድጊ ብልዎ፣ ኦሮሞ ሞይቱ እሱ ከማን ሻንቅላ ይብልዎ። ሓደ ኣካል ስለ ዝኾኑ ትግራዋይ ሞይቱ ከምኡ እምበሉ መስለኩም? ትግራዋይ ተቐቲሉ ትግራዋይ ትሚሉ ሓድር ድዩ? ኣይሓድርን እዩ። ሓውን እዩ። ኣምሓራይ ግን ኣይንታይ እዩ? እቲ መንግስቲ እዩ ዝቐትሎ ዘሎ። ኣምሓራይ እንተተቐትሎ ነቲ ትግራዋይ ግን እዚ መንግስቲ እዚ ምበለ ትግራዋይ። ሕጂ ፈላሊና ክንሪኦ ኣለና። ፈላሊና ክንሪኦ ኣለና። መንግስቲ ትግራይን ህዝቢ ትግራይን ሓደ ኣካል እዩ። ኣምሓራይ እንዳመተ ይግባይ ኣይበለ፣ ኦሮሞ እንዳመተ ይግባይ ኣይበለ። ሓንቲ መዓልቲ ሰላማዊ ሰልፊ ሪኢኹም ትፈልጡ ትግራይ? የለን። ስጋዕታ ናይ መጨረሻ ሰዓት ዕርበቱ ትኣክል ትግራዋይ ኩሉ ሻዕ ከምዚኣ እዩ ሕኒን ይብል። የለን ግን ሞይቶም እዮም። ስለዚ እዚ ይመስል ናይ ሎሚ ምሸት። እቲ ተንበርካኽነት ዝበሃል ከምዚኦም ደይ ሃገራውያን ተመሲሎም ወይ ከዓ ኣንድነታውያን ንታሪኽናን ባህልናን ደምሲሶም ገዛ ገዛ ሰማያዊት ባንዴራ ከይዶም ኣኼባ ትገብሩ ዘለዉ ንቕሓት ከድልየና። ከይትቐርብዎም ገጾም ድምፅማፆም ከማን ኣይትረኣይዎም። ብፍላይ ንኣሽቱ ጓሓፍዎም። እዚኦም ኣብታ ሃገር ዘይተኣደነ ኣጣፋፊኦም ነብሰ ቅትለት ፈጺሞም ድመፁ ኣብዚ ጻድቕ ቦኻርያ ጻድቅ ክትመስል ዝባብዑ ተኣስር። እዚኦም ጻድቃት ክመስሉና ኣይደልን እዮም። ታሪኽና ንዓና ኩርዓና፣ ታሪኽ ህዝቢ ኤርትራ እዩ፣ ታሪኽ ውድብና እዩ። ውድብና ካብ ውድብ ህዝባዊ ግንባር ንውድብ ህዝባዊ ግንባር ክንስዕር ኢልና ካብ ነተን ወርክሾፕ ክረኽቡ ገንዘብ እምበር ካልእ ዓቕሚ የብሎምን። በዚ እዚ ይመስል ናይ ሎሚ ምሸት ኣርእስትና። ተንበርካኽነት ማለት ታሪኽካን ባህልኻን ደምሲስካ ምስ ናይ ካልእ ምስ ትኸይድ፣ በሊሕን ንፉዕን ከለኻ ናትካ ብልሕን ንፍዕን ረሲዕኻ ናይ ካልኦት መሲልካ ምኻድ። እቲ ዘይተንበርካኽነት ግን ኮለል ከይበልና ውድብና ውድብ ህዝባዊ ግንባር፣ ህዝብና ህዝቢ ኤርትራ እንታይ ኣጣሚሩ ከም ዝኸይድ ባዕልኹም ግለጽዎ። ስለዚ ሓንቲ ጥዕምቲ ሙዚቃ ገይረ ክፋነወኩም እየ። እሳ ስጋዕ ድፋነወኩም። ኩሉ ግዜ እንታይ ኢና ንብል? ስለ መን ኢና ንዛረብ ዘለና? ብዛዕባ መን? ብዛዕባ ሃገር ኤርትራ። ሃገር ኤርትራ ክውን ድገበረ መን እዩ? ውድብና ውድብ ህዝባዊ ግንባር። ኣየኖት ሒዙ? ነዞም ንሪኣ ዘለና ባንዴራ ምእንቲ ልእላውነትናን ምእንቲ ናጽነትናን ዝተሰውኡ ሰማእታትና እዮም። ንዖም እንታይ ክንብል ኣለና ኩሉ ግዜ? ክብርን ሞጎስን ንዕኦም ይኹን። እሶም ሸፋቱ ክብልዎም ከለዉ ክብርን ሞጎስን ንዕኦም ይኹን። ስንኩላትና ምንኣስ ሰማእታትና ስለ ዝኾነ ንዖም ከዓ ሓበን ሞሳ ይሰምዓዮም፣ ይግብኦም ስለ ዝኾነ ከዓ። ወትሩ ዓወት ንሓፋሽ። ቅድሚ ምዕጻወይ ግን ሙዚቃ ከጋብዘኩም እየ፣ እንተ ሓንቲ እንተ ክልተ። ኣይንውረድ ኣሕዋተይ ኣይንውረድ፣ ንጠርነፍ ኣሕዋተይ ንጠመር፣ ኣየምሲ ሕልናና ንምከር፣ ንጸዋወር ኣብ ዘለናዮ ሃገር፣ ሰናይ ባህልና ንዓቅቦ፣ ናብ ምስላ ባነድምቆ። ኣይንቑረር ብጾተይ ኣይንቑረር፣ ንጠርነፍ ኣሕዋተይ ንጠመር፣ ኣየምሲ ሕልናና ንምከር፣ ንጸዋወር ኣብ ዘለናዮ ሃገር፣ ሰናይ ባህልና ንዓቅቦ፣ ናብ ምስልና ባነድምቆ። ክንደይ ኣሎ ዝነብር፣ ክንደይ ኣሎ ብሕቱ፣ ህይወት መሪሩ ወፍታ፣ ክንደይ ህይወት ሰዓት ሓደ ኩልና ክሕርብቶ መገዲ፣ ሳንሕዋት ነሳልዮ ክዓቢ፣ ኣጽዋር ገድሊ ስኒትና እዩ ነይሩ ቀንዲ። ኣለም ጎልያድ ከቢሩ ስኒት ዋልታ ዓጢቑ፣ ነበልባል ዘቓመ ሓይሉ ወይ፣ ነቲ ዒረ ከም መዓር፣ ነቲ ጸላም ከም ብረት፣ ተፈቲኑ ከም ወርቂ ዝደመቐ ስኒትናዩ ናይ ትምክሕቲ ጸዋራት ዘቕሃም። ኣይንቑረር የሕዋተይ ኣይንቑረር፣ ንጠርነፍ የሕዋተይ ንጠመር፣ ኣየምሲ ሕልና ኣይንቀር፣ ንዘዋወር ኣብ ዘለናዮ ሃገር፣ ሰናይ ባህልና ንዓቅቦ፣ ናብ ምስልና ባነድምቆ። ኣይንቑረር ብጾተይ ኣይንቑረር፣ ንጠርነፍ የሕዋተይ ንጠመር፣ ኣየምሲ ሕልናና ንምከር፣ ንዘዋወር ኣብ ዘለናዮ ሃገር፣ ሰናይ ባህልና ንዓቅቦ፣ ናብ ምስልና ባነድምቆ። ክንደይ ኣሎ ዝነብዕ፣ ክንደይ ኣሎ ብሕቱ፣ ህይወት መሪሩ ወታ፣ ክንደይ ወይ ሰዓት ሓደ ቁርና ክሕርብቶ መገዲ፣ ሳንሕዋት ነሳልዮ ክዓቢ፣ ኣጽዋር ገድሊ ስኒትና እዩ ነይሩ ትቐንዲ። ኣለም ጎልያድ ከቢሩ ስኒት ዋልታ ዓጢቑ፣ ነበልባል ዘጣመ ሓይሉ ወይ፣ ነቲ ዒረ ከም መዓር፣ ነቲ ጸላም ከም ብረት፣ ብረት ተፈቲኑ ከም ወርቂ ዝደመቐ ስኒትናዩ ናይትን ብትግባሮም ዘቓም። ስኒትናዩ ናይትን ብትግባሮም ዘቓም። ስኒትናዩ ናይትን ብትግባሮም ዘቓም። ታንኪዩ። መርከብ እዩ ሰዲድልና እዚኣ። ኣዚና ነመስግኖ ንብጻይ መርከብ፣ ኣዚና ነመስግነካ። ሓንቲ ክውስኸኩም እየ። ንኹላህና። ኤርትራዊ መንእሰይ ኣብ ሰንደቕ ኣዴኻ፣ ኤርትራዊ መንእሰይ ኣብ ሰንደቕ ኣዴኻ፣ ስራሕ፣ ተማሃር፣ ተመራመር፣ ንዓኻ እያ እዛ ሃገር፣ ንዓኻ እያ እዛ ሃገር፣ ንዓኻ እያ እዛ ሃገር፣ ንዓኻ እያ ኤርትራ፣ ንዓኻ እያ እዛ ሃገር፣ ንዓኻ እያ እዛ ሃገር። ንስኻ ኢኻ ኩሉ ግርማስ ምዕባለ ናይ ኤሪትራ ተስፋ፣ ፈጻሚ ተኣምር፣ ሓያል መንኮርኮር ንቕድሚት ጭማ፣ ተማሂርካ ብቐቦ ኣይሰዓር። ናይ ምዕባለ ጉዕዞ ምስ ግዜ ተቓዳደም፣ የዕቢ ፍልጠትካ ነገራት መንእሰይ ናይ ለውጢ ዓድሪ፣ ስራሕ፣ ተማሃር፣ ተመራመር፣ ንዓኻ እያ እዛ ሃገር፣ ንዓኻ፣ ንዓኻ እያ ኤርትራ፣ ንዓኻ። ፍልጠተይ ጸጋ ዘይፈርስ ናይ ዘላለም ሃብቲ፣ ርሑቕ ኣይኮነን ክትበጽሖ ሰማየ ሰማይ ጠፈር ከዋኽብቲ። ምስ ዝማሬ ዓስቢ ኤሪትራና እፎይ ኢላ ተዕርፈሉ፣ ኩሉ ነብሳ ኢላ ብጸወታ ዝባና መንእሰይ ናይ ለውጢ ዓይኒ፣ ስራሕ፣ ተማሃር፣ ተመራመር፣ ንዓኻ እያ እዛ ሃገር፣ ንዓኻ፣ ንዓኻ እያ እዛ ሃገር፣ ንዓኻ። ላላይ፣ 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 ላሎይ፣ ላሎይ፣ ላላይ፣ ላሎይ፣ ላላይ፣ ላላይ፣ ላሎይ፣ ላሎይ፣ ላላይ። ኤርትራዊ መንእሰይ ኣብ ሰንደቕ ኣዴኻ፣ ኤርትራዊ መንእሰይ ኣብ ሰንደቕ ኣዴኻ፣ ስራሕ፣ ተማሃር፣ ተመራመር፣ ንዓኻ እያ እዛ ሃገር፣ ንዓኻ እያ እዛ ሃገር፣ ንዓኻ እያ እዛ ሃገር፣ ንዓኻ እያ ኤርትራ፣ ንዓኻ እያ እዛ ሃገር፣ ንዓኻ እያ እዛ ሃገር። ንስኻ ኢኻ ኩሉ ግርማስ ምዕባለ ናይ ኤሪትራ ተስፋ፣ ፈጻሚ ተኣምር፣ ሓያል መንኮርኮር ንቕድሚት ጭማ፣ ተማሂርካ ብቐቦ። ኣብዚ ዓለምና ናይ ምዕባለ ጉዕዞ ግዜ ተቐዳደም ልዕሊ ፍልጠትካ ነገራት መንእሰይ ናይ ለውጢ ዓይኒ ስራሕ ተማሃር ተመራመር ንዓኻ እንዳተዓገ ንዓኻ ንዓኻ እያ ኤርትራ ንዓኻ። ፍልጠተይ ውልጠካ ዘይበርስ ናይ ዘላለም ሃብቲ ርሑቕ ኣይኮነን ክትበጽሖ ሰማየ ሰማይ ጠብል ከዋኽብቲ ምስማር ዓስቢ ኤሪትራና እሞ ኢላ ተዕርፈሉ ብኩሉ ነብሳ ክኢላ ብምጽወታ ዝባና ትብል ጅግናኹም ከይብለካ ደፊረ ጅግንነት ናትካ ምሳኻ ተፈጥረ ምሳኻ ጅግናኹም ከይብለካ በዓል ሕድሪ ጅግንነት ናትካ ታሪኽ መስካሊ ታሪኽ መስካሊ ታሪኽ መስካሊ መስካሊ። ዘይብጻዕ ነገር የለን ስራሕ ብጻዕሪ ዘይከኣል የለን ኣብ ትሕቲ ፈጣሪ ንስኻ ክብረታ ንስኻ ባሕርሳ ንስኻ ኣራይ ንስኻ ተስፋ ኣታ መንእሰይ ስራሕ እሞ ተማሃር ተመራመር ኣታ መንእሰይ ተመራመር ንዓኻ እያ ዝሃገር ንዓኻ ንዓኻ እንዳ ኤርትራ ንዓኻ እንዳ ዝሃገር ንዓኻ እንዳ ኤርትራ ንዓኻ እያ ዝሃገር። ዘይብጻዕ ነገር የለን ስራሕ ጻዕሪ ዘይከኣሉ የለን ኣብ ትሕቲ ፈጣሪ ንስኻ ኢኻ ለውጢ ንስኻ ኢኻ ሓይሊ ንስኻ ኢኻ ትንፋስ ንስኻ ጎልመቲ ኣታ መንእሰይ ስራሕ ተማሃር ተመራመር ኣታ መንእሰይ ኣታ መንእሰይ ስራሕ እሞ ተመራመር ንዓኻ እያ ዝሃገር ንዓኻ ንዓኻ እያ ዝሃገር ንዓኻ እያ ኤርትራ ንዓኻ እያ ኤርትራ ንዓኻ እያ ዝሃገር ንዓኻ እያ ኤርትራ ንዓኻ እያ ዝሃገር ንዓኻ እያ ኤርትራ ንዓኻ እያ ዝሃገር ንዓኻ እያ ኤርትራ ንዓኻ እያ ዝሃገር።